راحي مركسهم نطفئ نغيسهم نحجز كيفرسهم عبيدنا يزلو سرايهم تفوسهم عبيدنا يزلو عبيدنا يزلو عبيدنا حدش ديون عانا ويهويتا فخر واج قدامو اندرا عزر جيت مالتما سكرو سكرا حليلهم يقولون ادفقوا إريترا أبي أبي الله بجزي أبي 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 الله بجزي أبي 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 نبركو إينهم حسابهم مدني الساعات معرضت ستمنو قلايو بزعبت وحوين نليلهم قريو كاب زخر رحيقهم قوقيرهم بلايو الفتواتهم عبيدنا عميو حيدتهم كنت عرقيرهم ذن عاسو حيدهم كيبهم حج عليهم نسفرسو عبيدنا يوزلو إلا وانتقاسو عبيدنا يوزلو سرايهم تفوزو الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو ودي يتصورتا بريوز السعر كواج واج وي هويتا يبلالو جنا يبلالو مري سكتر عقلي قريب يوقوه عبيدنا يوزلو إلا وانتقاسم عبيدنا يوزلو سرايهم نفوس الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو وسنو مأكلو برد حيرك تزبلو كم تزدينا يوم ولا مساقلو أورينا مدر بايتاي تصقر مالو نصنع حسبية عقلي تأمقيتنا حدا عطلال كرعاتنا عبيدك يوزلو عبيدكم بصلاة عبيدك يفوت صحيكم عبيدك يوزلو عبيدك بصلاة عقلي يفوت صحيكم عبيدنا يوزلو ودي يتصورتا بريوز السعر كواج واج وي هويتا يبلالو جنا يبلالو مري سكتر عقلي قريب يوقوه عبيدنا يوزلو إلا وانتقاسم عبيدنا يوزلو سرايهم نفوس الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو وسنو مأكلو برد حيرك تزبلو كم تزدينا يوم ولا مساقلو أورينا مدر بايتاي تصقر مالو نصنع حسبية عقلي تأمقيتنا حدا عطلال كرعاتنا عبيدك يوزلو عبيدكم بصلاة عبيدك يفوت صحيكم عبيدك يوزلو عبيدك بصلاة عقلي كم يفوت صحيكم عبيدك يوزلو عبيدكم بصلاة عبيدك يفوت صحيكم عبيدك يوزلو عبيدك بصلاة عقلي كم يفوت صحيكم عبيدك يوزلو عبيدكم بصلاة عبيدك يفوت صحيكم اوكي سلام سلام تخاتلت نايز channel كمل لخم كما تكونوا صبوك تكونوا ناي وتر تمليتنايو again welcome نابز program ناتنا كبلوكم يفتو لومي كلتا غاش متيوم الله حدا سب دما كمتصنايو introduction كننا وحي كونان thank you everybody سيراك كما دما دانيال انكو عبدحن مصاخم كما يكنيكم مسكبا كما تو نقبر سلام سلام جورجو سيراك كما تغني مرحبا داني سيراك كما مرحبا جورجو داني كما يغنيهم صباح الله alright نحن بالي
تدروس كاكتو متيلو Welcome تدروس انكو عبد الحمد مساخا Thank you everybody is here تدروس maybe كما يكنيخا قربس كمس زم ማሕበረሰብና ኣላልየና ምክንያቱ ኣነ እውን ብዙሕ ኣይፈልጠካን እየ ነይረ ከማይ ዘይፈልጡካ እውን ሓደ ክልተ ክህልው ይኽእሉ እዮም ዌልካም መጀመርያ ድማ ኣብ ሚት ኣለኻ ቴድሮስ ሚት ኣለኻ ሰላም ስማዕ ዘለኹ ሕጂ የስ ትስማዕ ኣለኻ الراي مرحبا حاو درار كلكم احوات بزلكم بزي قاطامي نزي عدل بمفقاتك لباو مسغانا يقرب تسفا قبر سمعك كله لمكن انتينا نبلو بشودن طرع بتي اب غنبوت السنه نبلو ازي بزح محبره وغدايات ممرقتا تمهرو مرعتا سلازلو قال حدا وراينا بكالي خنبل غريتا دونغي تدروس غويتوم بهال عباي شودني ابز حلفه قدم 4 عامات كم حصان اب شودناتي اب مسارع محبراتنا مسارع كوماوي نتفتات زعابخو بو كم عدلنيا خوينا استقسكسكو اب حقف حزباو غنبار وداب حزباو غنبار اب قدام زعابخو يخاب قيحت عنبابا جميره استفلالي ودباوي هاجراو سراح ما خنتف صنحه سواكل مسلني غزي يوسد بتام صبوق نفسኻ ናይ ነፍስና ኣተታቢልካ ኢንትሮዳክሽን ምግባር ድማ ነቶም ናሽቲ ኩሉ ግዜ ጽቡቕ ኣብነት እዩ ብፍላይ ምስቲ ባህልና ስለ ዝኸይድ እምበር ኣብዚ ዝመፁ ኣጋይሽ መቸምቶም ተኸታተልትና ትፈልጥዎም ኢኹም ቴድሮስ ኣብ ሚት ባውርዳ ነፍሲ ወከፍና ድማ ዘረባ ምስ ወዳና ኣብ ሚት ነፍስና እናገበርና ኣብ ሚት እናገበርና እንተኸይድና እቲ ነቶም ሰባት ኤክስፒሪየንስ ጽቡቕ እዩ ኦኬ ቴንክ ዩ ቴድሮስ የቐኒየልና ጽቡቕ ዝኾነ ኢንትሮዳክሽን ጌርካልና كون لعلك كبهال مخالق نحن كالق قطم خن حتى كاينا ناي مجمريا مخفتي حتى ناي لومي بتزلو هلو كنتات مخنجمر لومي اب عالمنا حدا فليزي بلا قطامي كوين زلو اسرائيل ምናልባት ተኸታተልኩም እንትኾንኩም እስራኤል ኣብ ልዕሊ ኢራን መጠነ ሰፊሕ መጥቃዕቲ ገይራ ኣላ ብዙ ፅልዋ ክህልዎ ዝኽእል መንጎ ክልቲአን ጥራይ ዘይኮነ ካባና ርሑቕ ኣይኮነን እቲ ጂኦግራፊካዊ ኣቀማምጣናቶም ستراي دي كونه دما حوتي اب غربيتنا له تحتو اسرائيل نبي قصات كي تخل سلازي مجمريا نناتكم تعزبتي ابزارس زي ببناتكم كل زي مسناي سكيورتي حتى ناي زوبانا اتا هيسكا سلازخونه تكداي بوسكا كنجمر معناتو صاتكم ونت كنتات تعزبوا سلازلهم بدانيل نجمر انا بسيراكي راح جمري لازم anyway جميل الله thank you وانا بحكي هلو كنتات على مچم معلتي صباح معلتي ون انتخم دمص ابدي نغمتلو كنتات يدلو غليغا وان فوتوس دينا نابوي صنيحون كبال خلي مالتي من انا اسرائيل نا ايران انقله اجي تقند قداسي كم تخلاتنا زينا نكاتاتل دلنا يدقصل دلو كنتاتيو اسرائيل تي كنتات بأسخ يمص خلو نكليراو حيل خيحاز خلو اوشتي عامد رو نحنسا اوشت 2 ورحيا اوشت 5 ورحيا اوشت 3 عامات تقالات يقالالص يغن ابزند حلفا قربا بارحسي حدا ነገር ተቀየረ ነገር አለሞ እንዳበሉ ቅድም ሕጅንኩም ትገብርዎ ነይሩ ሃሪሞም አለው ብናይ ኢራን መገድደሎ ከዓ بتناتم قالالصا بريمتيف سترايك مالتي ولا 5 اسرائيل سامعلو مالتي اسرائيل دايمر ايران تنكيفاتهم ايكونن ايران كا تنكيفاتنا ديكونس حدا معلت قال لك يتكبر نيوكليراو حيل ترا حيزا قندي قدايات نحنا نكون ابتناي نتاني حزب ولا مدرخا اذن غبره دلناون نعنا طرح لنا يكوننا نزو زوبانا لنا ناون يلو ناي سوريا ناي لبنان تقيسو سالاتي حيلتات نتغيره جساتن بس منغستاتناتن دلدلو مقدي حجي خمسه انفت ايراني سخاتكم ون حزب ايران وانت العلم بال مالتي سخاتكم انصار حزب ايران ديكون ناس انصار منغست ايراني ناخذ كل غزي خمي درجاتي وقخ العال كل هاجرات نبري خمو بحال بمقدي بايران كا عصفا ملسخم دهو كلتيو كنهبينا اب حصر زبله زغيراتو دل اسرائيل قال زبلتي كلاتنا نصبيه مالتي
حجيت أبتي نعنا خم إيرترا نقدر سلوخنا أبتي صلوا منادانا بسعودي نيمن دصلوا صلواتاتي مالتيو ناي سعودي تخينو I think بحصر دبل بزي درجة الشركة نا إسرائيل كتبلها تخيلي خام مخنياتو تي أمانجو كاب إسرائيلن أمانجو كاب إسرائيلن كاب إيران حدي مرصو تبهالو سعودي سي إسرائيلن كمرصو بتناي سوني شعاد بهالالو بتناي زوبانا حيل دي تعصف الله مالتيو ناي إيران حيل خا تي بفراكسي دقبروه بلبنان خنا بسوريا خون جغا بيمن مالتيو نحن خا قربت يمن يا يمن كاتهم حث خا من هذا أبتنا يجازمس مس دحر إيران بسهر متجلد أرجع مقصلتها أتصابعتنا إيران كتب لهم تخليها حجي أبزا ساعات زياون مجلس وعلى ما وصيما له تمحتي كم زت خوينوس نحنا ونقبر لنا جلز بليو بزخا أمريكا خلته مالت الذي تي مدرخ نايكون لاتن بزا أمريكان حتى تحرم إسرائيل كتحجز إيران ولا دايركت تلتري هرماتا أنصارات خونا له بحد وجل السعودية تكالا خلوا زي ترامب قيدوا تقبل رسم معات ون أبقمة اتي خامالتي جزء كله كي أغلنا خا هجي تي إثيوبيا تقبل دلا نغيب حردون موت وادو نقول خا نزغيب حرس بوجنو تنخف نجار الله مالتي إذا كان indirect لذا أمبر direct الله بهلاك اللي ناي كله إيرترا خا زي لو مدة يكون خا كرمي ناس جمير كاد حر ناس دل عمتات زي زوبا ما أكلاي مبرأ كاب كم زي ساد حيني فلتني حجي عريان عبيت حجرات لتخوصل له هذا يكون نمبر كل جزء قوت مسكوني مالتي حجي أبتقوت له خنا له استراتيجيكوي محزنة تدليها إيرترا خا هاجر أقداسي هاجر محزنة تدلي هاجر سكونيا مالتيو لذي تيلو لو نتح أخبيرو غير حاجز انتي يخبر امنتي شركات كله هي دايركت الإيرترا دملكتا نجر ولا تريكونه تجديدات قبر نجارات كله خلق الله حجز تخونه خينم ما أكلين هذا لنا نتخونه تحت جن إيرترا كل جزء أقداس قبره تي زوبا سلام كله خلوا راح يكون ناس قوت كله يا خمان مليس إيرترا قداس تخونه ما لازم تجي بوليتكس نابي كم ساعات كورينا سكزم حوات كادو لوه نسمع ما خو خاسكه هدش حسب تمزح Thank you, Danny. I think it بعبي تقيس كاجن على نتايم بالكو قرب تعتون كن كير لكم كيب لكم إيرترا أبزح جزء لنا يزوبانا ويونتي استراتيجيكا كمان طاناتنا أبجمت إتيخا توددر دما ندير بفلا يحوت متقع تقبر كوينو ويون زخانة نجار كقبر تقينو أنا بغتا كتسألوا الناس خذ زوبا قبل المخانو أتي ناي أمريكا أكايدا يقول ناي إسرائيل أكايدا يقول ناي كمونتي إمارات بتكبابينا تتقاملو زلا حد ليجيتيمسي نايتي عفدق بحري دو ولدو بدحر مقار جاز قبر زلو نوعو عم مدفع زحجز فتر زلو كنت هاد بفلا يدما زحجز قبر زلو متكعتي أي قبر رويز بلانا بعوت ناي إسرائيل كزازة من دحر قينو ني نتنياهو قبل التنة تيبو زودة عند دحر قينو تكوينات كم تسب الوصف أنه دانيال تبقر كايو زي نملو تزوبا حد عبي مفتحين قبرو لنا إيران تدخلوا كبابنا مع كلاي مبرق ربي شازل لها قرية سلازي إيران تعالينا لكم الترجيم تعالينا لكم نحنا undisputed خوانز ودا درنا زي بلنا بوس نايز كبابن نحنا هنا إسرائيل أبتبلو له درجة يحجون وكوز ودا درا لأن إيران ساكندو أي شجرته من جن generally نتنياهو complete domination نايت زوبا كرغاغس كلو نا أمريكا هجمن دما بومسوت لقي بزخيت سلازخونه نعنا بخميكس الونا يخلاب زحجز لنا مدرخ سيراك مهنياتو إيران حنت كابتنت باور بالانس مقبار أقداسي ترازي نبر هاجر سلازخونت الإنترنتي ستيبل يلن دحري يختاو هينو كاد سبق أصل بطعمي أقداسي وان ندبر لنا حدثي كابزي وقع كان مزوقع مجمرة إسرائيل أب قازا كايدا وقع أب قازا تعويتنا أيبولون كعوتها يكونون يمنيرهم أب إيران كعوتهم الكا مزراب
تخبابي زي مفلات رايو خون دخل مخنياتو كم عينت وقت عوات يدخلنها 13 كيلومتر تراحي أنزلوا هاجراتين بزيت رتر إسرائيل ناي أمريكا دقف وسخكا ناي آير ناي روحو تتوكاسي صبر التنتالوا حجي نبحاتكم كأن مصاي صار متكعتي ناي إيران ونب إسرائيل زن بجمير له سلازي تي علامة نيكلر خيت بومب خيت معبل زبل ما مخنيتاي يمكن if anything is زغبر زلو حجتهم serious analysis زغبرو foreign affairs الحلفة إسرع عمد subscribe قبله foreign affairs زلو تدنك أمام زارب زلو إذا سناي بحكي وتسيد كم تسخل ديو مزول دلو هنياتو بزيت رتر كم تمالز زغبرو زمزلو سمون تقصيل بزح نجر خبالاشي بزح نجر كهاسي تي محسيتها بقندو نب حزب إيران أنا بصراحة ناي بتروليوم كله على إسرائيل زي خيدر لخني إيران مس أمريكا عند صراحة حجتي حزبي مستي منقص بفلايب كم زي عينت كنتات كم تسخلو كاباناز قدوديم وهي كمانايم مخنياتو نتي منقصن عتم كدعت كله خليهم أبزنا بتن كوينهم دسور تزيلو نمنقصنا عتم أبدقوهم كهت كيرولهم ذي قبلوا حزبهم إيران سلازي تي عوض انتايو تعود تبلو خنرينا جن زوج بقلل كوتا دخل يكونن حادك هاي تحجي زم أناليسيس قبرو عبيتي زبلو زلون تايو إيران تكبر حدا بعلا بقطات قبرو إز دروج أميراتو زلاي خالد بزم هوتز بالكام قربتنا تقبرو خالد بسوريا خوينا تقبرو بزح نقرات كله خيديو نعانا من الباش كم إيرترا هم هاجر متن تبقى أربع خصلو نازخل تبقى هوتي زقبر نقاري زقبرو نقاري أبو وير أهو بهالي نبر if anything نعانا حما نقرات يقولون حما صعب كن سهل مخنياتو السم متقعتو خبرو خلو تمهوتي زخون تكون هاجر مركبة بسلام كتسجل تدليا أبقى ما قبل بحري أب نائرة رعد مثل هم يمزقور نائرهم حلو في كذا سازي من الباش حدا يوهات أبزي قدمنا زلوا أمزي نحن تحسيتهم بسلام خي if anything انت أقلنا قرر له نحن تتكلم تريكون تحسيتين خوينا مخنياتو نحن كده اليوم باتين داتواقو بتخاء خال أي كده اليوم زم عبيت هاجرات بالو مخنياتو بخلتي وجن دحري حما نقرر له مركب عايش كتنقاس أصينه نظام هوتوي دبدبوهم يوم عبيت خستاي جرم جن مسائلات اليوم زي قللتي خبيت برات نبلو نحنا بخوم جرم بزح انكفاتات قبل اليوم مها بخلتي وجن يتغير بحر قوم تقاتمو من ركبت نقاس أصير لأن هذا سبيعهم فلتوا يوم عبيت بهالاجرات سلزي if anything نحنا زسق نجارات يدلن جن أبغى بيتك وهلو أيدلنها مخناتو نخلو لسنا إنشرانس لاين برا خبرلو نخلو نجارات صباح يكون سلزي أنا بزح زسق في برنامج بهالاي تزوج زي أبحث كذي دو كلهم مخناتو 13 كيلومتر تماتيتك زقبروا أي كهرلوني يعني Thank you سيراك ناي بحق صبوق I think the audience نادناهم كم زعينت reassurance أقداسيو هجي كم تتولى زلقة right now تي ballistic missiles ناي إيران أب تل أبيب أفكال علامات ناي إسرائيل كور جميع رقم زلو نرلنا زد مانتي at least بميديا dominant هاي كم زخونة ملو معتي كزارب وزوعلو at least balance كتحز خلي ومالت تيراك زبالك ولا حنتك وشغل زخل هيكون انتهي حجاب زي أمريكا بمنقدي بريزنتا دقي معاون بمنسوق ذاته زيناتا نحنا يلنا لون زي عم إيران إسرائيل نزقبر زلويو نحنا ناي سلام كم كوننا نفتن زلنا دونالد ترامب كسلام ناي سلام مراحية كونز دل قلق يزبل زلو أجي أبو we all know تدرس تكونتات كلنا فليتنا لنا أمريكا intelligence sharing planning at every level of سكينات إيد كم زلوا هر كل أساس تستك عملوا زل إسرائيل ناي أمريكايو بس قديفنا إذا كنتات زي تحوتي دي سعر مخانو فريتو دونالد ترامب أمين له
ናይ ሊብያ ኩናት ዝተበገሰ ኣይተወደአን ኩሉ ነገር ክውዳእ ከም ዘይክእል ርእይዎ ኣለዉ እዚ ሕጂ ንኤርትራ እንታይ ኣድቫንቴጅ ይፈጥረላ ክኸውን ስፔሻሊ ኤርትራ ምስ ሕጂ ዝኩሉ ብድሆታት ናይ ሬጂም ቼንጅን ብላብላን በዲሃ ኣብ ሕጂ 2025 በፂሕና ኣሎ ኣብ ዘለና ናይ ኣሜሪካ ምኻ ብጎረቤትና ናይ ኢትዮጵያ እውን ፅብሒልና ክንሪኦ ስለ ዝኾና እዚ ኩነታት ርሱም ኩናት ካብ ሳክት ናይ ምፍርራህ ኩናት ኣብ ርሱም ኩናት ዝእተወሉ ዘሎ ንኤርትራ ምስና ዓመታት ተዳልያትሉ ፀንሐት እንታይ ዓይነት ብድሆ እንታይ ዓይነት ዕድላትን ክፈጥረላ ይኽእል ኸውን ምክንያቱ ነፍስ ወከፍ ብድሆ ብግምጣሉ ከዓ ዕድላት ከም ዘሎ ምፍላጥ የድሊ ከከም ምድላዋትካን ከከምቲ መድረኹን እዩ ስለዚ ነዚኣ ብኸመይ ምራእኻያ ቴድሮስ የቀኒለይ መቸም ሓደ ኣብ መጀመርያ ክብሎ ዝደሊ እዚ ጀነራል ዌስሊ ዝበሃል ኣብ ዝሓለፈ ብተደጋጋሚ ሰሚዕና ኣለና ሓደ ናይ ኣሜሪካ ጀነራል እዩ ንዑ እውን ብጣዕሚ ዝገረሞን ዝደንፀውን ሓበሬታ መፂዎ ነይሩ ኣብ ፔንታጎን ኣብ ዝኸደሉ ከም ንዝክሮ ማለት እዩ ብዙሕ ግዜ ርኢና ኣለና ኣብ ውሽጢ 5 ዓመት 7 ሃገራት ናይ ስርዓት ለውጥታት ክካየደለን ውጥን ወፂሎ ኢሉ ይገልጽ ነይሩ ዝሓለፈ እዚ ናይ ስርዓት ናይ ምቕያር ወይ ሕብረተሰባት ናይ ምህማሽ መደብ ብናይ ኣሜሪካ ጀነራላት ወይ ናይ ሆክስ ዝበሃል ክቐርብ ተፈቲኑ እምበር ብመሰረቱ ኣብ ብዙሕ እዋናት እውን ከም ዝተገልጸ ናይዚ ናይ እስራኤል ሓይሊ ጥሩፍ ሓይሊ ውሽጢ እቲ ሕብረተሰብ ወይ መንግስቲ ወይ ፖለቲከኛታት ናይ እስራኤል ከም ውጥን ኣቕሪቦሞ ዝነበሩ ምዃኑ ክንዝክር ዘድልየና መስለኒ እዚ ንሕጂ ኣብ ዝተፈላለየ እዋናት ንኢራን ንምህራም ተፈቲኑ እዩ ኩለን እዚአን ክልተን ሃገራት ኣብቲ ዞባቲ ከም ዞባውያን ሓይልታት ናተን ሓይሊ ናተን ፅልዋ ናተን ክዕቅባ ክፍትና ፀኒሐን እየን እዚ ተደናጉዩ ዝፀንሐ እዚ ኩናት ክውላዕ እንድሕር ኮይኑ ብሓቂ ናብ ከምኡ ገፁ ናብ ሰፊሕ ክንየው መጥቃዕቲ ናብ ሰፊሕ ኩናት ክኸይድ እንድሕር ኮይኑ ተደናጉዩ ዝፀንሐ ውጥን ናይ ስርዓት ነታንያሁ ወይ ናቶም ንሱ ዝውክሎም ኣካላት ናይ እስራኤል ኮይኑ ይስምዓኒ እዚ ተደናጉየ ኩናት እዩ ከምዚ ዝረአናዮ መወዳእታ ስርዓት ናይ ወይ መንግስቲ ናይ እዚ ናይ ሶርያ ወዲቁ ተማዊጡ ክከላኸል ፀኒሑ ኣብ መወዳእታ ዘይኮነሉ እዋን ከይዱ ሊብያ ጠቂስካ ፀኒሕካ ካልኦት ሃገራት ናይ ሱዳን ኩነታት ናይ ካልኦት ክንከታተለው ዝፀናሕና ኢና ስለዚ ሓደ ክበሃል ዘለዎ ኮይኑ ይስምዓኒ መቐፀልታ ወይ ተደናግዩ ፀንሐ ውጥን ኮይኑ ይስምዓኒ ኣብዚ ጉዳይ ድማ እቲ ዓንዳሪ ስጉምትታት ዝወስድ ዘሎ እቲ ናይ እስራኤል መንግስቲ እዩ ናይ ኣብ ፍልስጤም ኣብ ጋዛ ኣብ ገለ ንሪኦ ዘለና ኣዝዩ ኣሰቃቂ ኣብዚ ዘመንና ኣብዚ መዋእልና ክኸውን ዘይግብኦ ህልቂት ናይ ደቂ ሰብ ክንየው ዝኾነ ዓሌት ክንየው ዝኾነ ሃገራትን ፖለቲካን ሰብኣዊ በደል ብፍላይ ተበዲልና ብዝብሉ ኣይሁዳውያን ኣብ ዓለም ከም ዝበደል ወሪድና ብዝብሉ ከምዚ ዓይነት ክረአ እንከሎ ካብቲ ዘተዓዛዝብ እዩ ምናልባት ቅድሚ ኣርእስተይ ምምላሰይ እዚ ናይ ዩክሬን ይኹን ናይ ጋዛ ኩነታት እንታይ እዩ ዕርቃን ናይ ምዕራባዊ ደንበ ዘውፅአ እዩ ነዚ ምዕራባዊ ደንበ ዲሞክራሲ ሰብኣዊ መሰላት ገለ ዝብል ናቶም ፅውፅዋያት ክንሰምዑ ፀናሕና ከም ተሓለቕቲ ክቐርብዎ ፀንሑ ብሓቂ ርኢና ኢና ዕርቃኖም ኣውፂዎም ከም ዘሎ መወዳእታ ረብሓ ድማ ረብሓ ብረብሑ ናይ ሰብ ፍሉይ ረብሓን ምዃኑ ርኢና ኣለና ማለት እዩ ከም ንእሽተይ ከም መእተዊ ማለታት ኣክፋ ሓቢለ ክሪኦ ደልየ ንኤርትራ እንታይ ፅልዋ ኣብ ኤርትራ ኣብ ዞባና ንሕና መሰረታዊ ናይ ኤርትራ ኣዕኑድ ኣብ ዞባዊ ፖሊሲ ኣብ ዞባዊ ዝምድናታት ሓደ ውዱን ዝኾነ ባላንስ ዘለዎ ጎደቦ እዩ ክበሃል ፀኒሑ ሓይሊ ናይ ስዑድያ ኣቦትኡ ክህሉ ናይ ግብፂ ኣቦትኡ ክህሉ ነፍሲ ወከፍ ሃገርን ሕብረተሰብን ኣብቲ ቦታ ውዱን ዝኾነ ቦታን ፅልዋን ክህልዎ ዝብል እዩ ነይሩ እቲ ካልእ ድማ እዚ ርጉእ ጎረቤት ጎደቦ ናይ ሽርክነት ጎደቦ እዩ ቀፃሊ ክስራሓሉ ፀንሐ ኣብ ውሽጢ እዚ ኤርትራ ሓንቲ ናይ ኦፍኮርስ ንበይንኻ ደሴት ሰላም ኮይንካ ክትነብር ኣይትኽእልን ኢኻ ግን እቲ ረብሓ እንተለዎ እዚ ኩነታት እዚ
ብዙሓት ክቐርብዎ ዝኽእሉ ሓደ ድልዱል ሓይሊ ከም ዘሎ ርጉእ ሓይሊ ከም ዘሎ ስለ ዝተረጋገፀ ብቐፃሊ ነዚ ክሻምውልካ ክደልዩ ይኽእሉ ኮኑ ኣባኻ መፂኦም ምናልባት ከምዚ ዝጠቐስኩሞ ንስኹም እውን ዘን ቁጠባዊ ዞባ እዩ ኣገዳሲ መስመር ማያት እዩ እቲ ውሑስ ዝኾነ ቦታ ድማ ብመስመር ማይ ወይ ማያዊ ክሊ ኤርትራ ናይ ምሕላፍ ኩነታት ክመፅእ ክእል እዩ እዚ ከምኡ እውን ኣብቲ ፖለቲካዊ ፀጥታዊ ኩነታት ንኤርትራ ከም ሓንቲ ኣትራክቲቭ ወይ ሓንቲ መሻርክቲ ጌርካ ብየማን ብፀጋም ናይ ምቕራብ ዕድላት ክህልዎ ይኽእል እዩ ኣጠቓላሊ ግን ንሕና ውሽጢ ንደልዮ ዘለና ርጉእ ጎደቦ እዚ ዞባ ቀይሕ ባሕርን ኣጠቓላሊ እዚ ዞባ እዚ እዚ ሬጅን እዚ ኣብ ሰላም ክኸይድ እሞ ካብ ሰላም ተረባሕቲ ክንከውን እቲ ቀፃሊ ድልየት ዕላማ ኣብ ከምዚ ሕንፍሽፍሽ ብሓቂ ልምዓት ከተረጋግፅ ንብዙሕ ረቋሒታት ማለት እዩ ቀሊልካ እውን ኣብኡ ኢንሹራንስ ይድይብ መራኽብ ብኡ ኸዳ ይፅገማ ኩሉ ካልእ ዝሓለፍናዮ 20-30 ዓመታት እንታይ ዓይነት በሰላታት ኣብ ልምዓትን ኣብ ምዕባለን ከኸትል ፀኒሕብቲ ዞባ ንሪኦ ስለ ዘለና ዕድላት ክህልዎ ክእል ይኸውን ግን በዳኢ ኩነታት እዩ ስለዚ ስዕት ቂሸት መባል እዩ ዘድሊ ቴንክ ዩ ቴድሮስ ፅቡቅ ዝኾነ ታሪካዊ መሰረት እውን ሂብካና ሕጂ ንመለስ ናብቲ ዞባና ፅንሒልና ክንሪኦ ስለ ዝኾና እስከ እቲ ቀንዲ ኣርእስትና እውን ፅምዶ ስለ ዝኾነ ምናልባት ኣብ ብኩነታት ናይ ፅምዶ ክንሪኦ ከለና ለንቅነ ብዛዕባ ፅንሒለ እውን ከሪየ ሓደ ቪድዮ ፅምዶ ዝብል ካብ ሓሳብ ኪኖ ሚድያ ኪኖ ገለ ናብ ህዝቢ ወሪዱ ህዝቢ ንህዝቢ ስምዒታትካ ብዘተናኽፍ መንገዲ ብሓደ ክፃወት ክስዕስዕ ክድሰት ርኢና ኣለና እዚ ድማ ምናልባት እቲ ፅምዶ ዝነበሮ ወላ እውን ነቲ ፅምዶ ዝቃወም ዝነበረ ሰብ ቁሩብ ነቲ ኣረኣእያ ናቱ ንከምዚ ዓይነት ስምዒት ክትዲስካስ ኣንፃሩ ንክትሰርሕ እውን ክብድ ዝበለሉ ደረጃታት እዩ ድመፅእ ዘሎ ስለዚ እቲ መንግስቲ ቦገን ኤርትራ ይኹን ቦገን ኣብ ትግራይ ዘሎ ነቲ ዘሎ ፅምዶ ክንምንታይ ሲሪየስሊ ሒዞሞ ዘለዉ ኮይኑ ይስማዓካ ዳንኤል ማለት ኣይኖ ብድሕሪ መጋረጃ ድፊት ከም ዘሎ ግን ፎርማሊ ወይ እውን ኦፊሻሊ ክደፍእዎ ከም ዘይፍትኑ ወይ እውን ክኸውን ከም ዘይድለ እዮም ዝገብሩ ዘለዉ ግን እዚ ንሪኦ ዘለና ቀፃሊ መዓልታዊ ንጥፈታት ፕሮግረስ ናይቲ ፅምዶ ከመይ ትሪኦ ኣለካ ጀነራሊ እንታይ መፍትሒ ከየምፅእ ኸውን ትብሎ ምስቲ ኣብ ዞባና ዘሎ ፀገማት ኣብ ግምት ኢትኻ ብፍላይ ምስ ኢትዮጵያን ኤርትራን ዝግበር ዘሎ ኩነታት ማለት እዋ ካብ መጀመርያ እታ ፅምዶ ክትብል ከላሲ ሕጂ ሓደ ሓድሽ ምዕራፍ ክንኣቱ ኣለና ሽርክነት ፕራግማቲክ ዝኾነ ሽርክነት ኣብ ክውንነት ዘለዎ ዝተመርኮሰ ክንገብር ኢና ክበሃል ከሎ ተቐዳማይ ንዳር እምበር ሽርክነት ኣብ መሪሕነት ሕወሓትን መንግስቲ ኤርትራን ኣብ ሓይልታት ምክልኻል ኤርትራን ናይ ትግራይ ቲዲኤፍን ገለ ክበሃል ፀኒሑ ማለት እዩ ኣብኡ ዳኒ ምናልባት ነዚኣ እንተደይ ሰሚዕኩማ ሓንሳብ ከስማዓኩም ብሓቂ ደስ ተብል ስለ ዝኾነት ኣነ ክሰምዓውን ደስ ስለትብል ንስምዕዋ እሞ
ቀጽልታኒ ኣነ እኳ ብዙሕ ግዜ እንድርያ እታ ቪድዮ ግን ኣዝያ ደስ ትብለኒ ቪድዮ ረ ብሓቂ هو انا نزيا انا خالق تمساسل فيديو بزي ابز ثالثي خرد انا نالسي انتي دبل حساب دقيمو دقاقيمو مصان له من يخفلي ومنير نحن ساكو كلتين انا باس كلنا كان معرض بتصحكا نتي قداي اي نو نادي حريت كنملا سايندلن مقد سلام قلب بحلال لكن بفلات مالسي بهندبت تعنقف كتفلالي يكون الخبز كاب ناصنت ኤርትራ ዘይተዋሕጠሎም ጀሚርካ እቲ ድሓር ደምፂ ኩነታት ምስ መፀ ምናዳ ድሓር ዋላት ናይ 98 ሽግራት ምፃእ ናይ ዶብ ሕቶ ገለ እሱሲ ተው ተገደለ ክሳብ ድሕሪ 2 ዓመት ድሕባይ 2000 ፍታሕ ድኽእል ነገር ነይሩ ስለዚ ኣብ መንጎ 2000ን ክሳብ ዛ መዓልቲ ደላ 15 ዓመትንሲ ኣይ ሰላም ኣይ ውግእ ዝዓይነቱ መገዲ ሒዝካ ንኤርትራ ምእንቲ ከተውድቓ ዝተገብረ ስጉምቲ ዝተገብረ ህልኽ ኣብዚ ውፅሕ ኣሎ ማለት እዩ ሕጂ ከምዚ ድርቂ ነይሩ ጥሜት ነይሩ ሕጂ ማይ ወቂዑ በቃ ተመስገን ኢሎም ዋ እንቋ ሓለፈሎም ትበሃል ነገር ኣይኮነን ስራሕ ኢልካ ተገበረ እዩ ብመዓልትታት ክንቆፅሮ ከለና ዳርጋ 10,000 መዓልትታት እዩ ድመፅእ ኣሎ ስለዚ መዓልቲ ሓደ ሰብ ሓደ መራሒ ክውስን ኣለዎ ትቐፅል ላ ኸማ ኢላ حجي اوف كورس ايرتراوينا نا ايرترا نجر سلا دملكتنا سلا سمعنا نا ايرترا صبغ الله نمبال قليل ግን ተሓቂ በኢትዮጵያ ድመጽ እዚ ህዝብታት እዚ ሲ ንሙሉ ኢትዮጵያ ህዝቢ ኣኪብካ መጺኻ እዚኦም ሻዕብያ እዮም እዚኦም ጸላእትኩም እንዳበልካ ግበር ጸንሐይ ማለት እዩ ፋይናል ኩነታት ኣምጽይዎ ኣሎ ይገድስኒዩ ንምንታይ በይናይ ከም ድመጻና ከም ናይ ስኽራን ኣይኮነን ሕጂ ከም ዝኹሉ 10 ዓመት ከም ድሓለፈ ጌርካ ምእማጥ ኣይኮነን ግን ካብዚ ሓደ ክድመሃሮ ዝግባአና ሲ ቀሊል መራ ነዚ ህዝቢ ኣብ ቀዳምነት እቲኻት እንተዳ ጌርካ ቀሊል ግን እቲ ተገበረ ጌጋታት ብዙሕ ስለ ዝነበረ ማለት እዩ ድኾነ ኮይኑ ግን ኣብታ ጽምዶ ንመለስ ጽምዶ ከም ትብሎ ድፈተንኩ ናይ ስትራቴጂካዊ ናይ ውድብ ናይ ሰራዊት ጽምዶ ናይ ተኣቢ ክገብሮ ድፍትን ዘለውን ኮሎጌና በቃ ከይፈተነ ከሎ ከም ዘይፍትና ምግባር ተገብረ ናይ በሓቂ ብልሕት ተሓወሶ ሞኻ ቅድማ ባይታ ምስተገብረ ድሓሪና ጎስጓስን ገለን ጌርካ እስክትሰብ ከኣኽርዶ ምእንቲ ነቃልሖ ዘለና ማለት እዩ ስለዚ ነቶም ነዚ ስትራቴጂ ትመረፁ ናይ በሓቂ በላሕቲ ሰባትን ሰላም ዘምፅእ ምዃኖም ስለትገብሩ ብመናዳቶም ኤርትራውያን መራሕትና ዘኹርዒ ማለት እዩ ግን እቲ ሕጂ ፅምዶ ስትራቴጂካዊ ምሕዝነት ዘይኮነት ውፅኢት ፅምዶ ሽዑታ ኣብዛ ትብላ ዘለኻ ማለት እዩ መን እሞ ነዚ ንፃሩ ክኸውን ፅምዶ ሰላም እዩ ኢንፋክት መጀመርያ ፅምዶ ክንብል ከለና ስንታ ሰላም ከመ ናይ ተሓዛኒና ነርና ማለት እዩ ሕጂ ከዓ ኣብታ ክብድ በለት ደድሕሪያ ተኸይድ ማለት እዩ ፅምዶ ሰላም ኢንፋክት ውፅኢት ፅምዶ ሰላም እዩ ዲቪደንድ ናት ኢና ንርኢ ዘለና ማለት እዩ ውፅኢት ሰላም ከተኸይኹ እንታይ ክኸውን ዕባለ ውፅኢት ሰላም ብዙሕ ነገር ውፅኢት ሰላም ማለት ተወሓደ ዋላ ሳልሳይ ኣካል መፅኡ ነዚ ህዝቢ ይዋጋዮ የጥቃዮ ገለዳ እምበር ንሕድሕዱ ግን ንሕና ኣይ ደባእሲ የብልና ሓደ እቲ ጉዳይ ደባእስ ዋላ ሓንቲ የብልና ካልኦት ክጥቀሙልና ኸ ኣይነፍቅድን ዝብል እንተዳ በፂሑ ብጣዕሚ ዓቢ ምዕባለ እዩ ግን ዝኽበሃል ከሎ እዚ ዞባ ክንብል ከለና ነቲ ሆርን ኦፍ ኣፍሪቃ ወይ ኢትዮጵያ ኤርትራ ጥራይ ኮንጎስ ዋላ ነዚ ኤርትራ ትግራይ ዘሎ ብዙሕ ዕሽነት ተፈፀመሉ ዝሓለፈ 150-200 ዓመት እዩ ስለዚ ተስፋ ኣሎ ትሕዝነካ ትግዳይ እዚአን ኣዴታት ባዕለን ከይደን ዋላ እንተደይ ተዋግኣ ደቀን ክርዳኣ ደቂ ሕሊፈንኦ ዘበናት ማለት እዩ ኩለን ተሓቲትካየን ተሓደ ወፊሩ ኣሎ ተሓደ ተሰዊኡ ተሓደ ከዓ እንድዕ መለሰኒ ዝኸውን ተሓደ ድሃ የብሉን ተሓደ ተሰዲዱ ተሓደ ጥሒሉ እዩ ወረአን ኮይኑ ፀኒሕ ማለት እዩ ሕጂ ናይ ሓቂ ሓደ ዓብይ ድሓለፈ ፕሮባብሊ ዋላ ድሕሪ ናፅነት ኤርትራ ጥራሕ ደይኮነስ ዋላ ቅድሚ ናፅነት ኤርትራ እውን ንዘበናት እንድሕር ተመሊስካ ድድምሰሰሉ ኣብ ሓድሽ ነገር ንበፅሓሉ ኮይኑ ስማዓካ ሪጋርድለስ ናይ ኢትዮጵያ ናበይ ክኸይድ እዚ ታክቲካል ናይ ኣበይ ሎም መዓልቲ ከም ዘገብር እዩ ፅባሕ ከም ዝኸፈራርሓና ኢል ዋላ ኪኖ ሓሊፉሲ ኣብ ጥልቕ ዝበለ ሰላም ዘበግስ ተኽእሎታት ኣሎ ሓፃርያ ዘበግስ ኣበጋግሳ እዚኣ ግን እዞም ሓደሽ ወለዶ እዞም ሕጂ ድመፁ ዘለዉ መራሕቲ ነዛ ሰላም እዚኣ ቀዲሞም ተኻልእ ነገሮም ካልኣይ ተገይሮሞ ብዙሕ ተስፋ ኣሎ ማለት እዩ ግን ከም ኤርትራ ከም
ولا بوليسات ناي منغست ኤርትራስ ካብቶም ኣብዚ ጌጋ ኣለዎ እዚ ክእረም ኣለዎ ኢልና ዓዊልና ንቃወም ሰባት ከይተረፈ ኣብዛ ጉዳይ ኣተሓሓዛ ናይዛ ዶብ ካብ ትጅመር ክሳብ ዛሎም መዓልቲ ሓንቲ ጌጋ ከማና ኣላ ይብልኒ ካብቲ 97 ولا ቅድሚ 98 ዘሎ 97 እታ ኩነታት ከላ ከይትመጽእ ተገብረ ፈተነ ድሕሪኡ ነቲ ሰላም ምቕባል ነቲ ናይ ኣልጀርስ ኣግሪመንት ምቕባል ኣብ ሕጋዊ መገድታት ምኻድ መርትዖታት ኣምፂኻ ምግባር ن10 ዓመት ዝኸውን ዓቕሊ ጌርካ ጸኒሕካ ወላ ሰራዊት ኢትዮጵያ ኣብ ሉላው መሬትና ሆሎ ተጸቢኻ እጅውን ዝግበር ዘሎ ውሕልነት ተሓወሶ ናይ ባሕቲ ከመ ኤርትራዊ ዘኹርዕ መገዲ ዘሎ እዚ ከዓ ዓብ ክረዲት እውን ንኤርትራ ኢና ክንባብ ሰዓት እዚ ናቲ ኤርትራ ሃገር ኤርትራ ነዚ ከተተግብር ትኽእል ኤርትራ ሪስክ ወሲዳ እውን ነዚ ሰላም ዝቀዳምነት ትህቦ ዘላ እሞ ስለዚ ሙሉእ ግበሮ ቴንክ ዩ Thank you ዳኒ በጣም ጽቡቕ ምናልባት ሲራክ ኢኻ መስለኒ ኔክስት ሲራክ ዲ ወላ ቴድሮስ one of you anyway እንታይ ክብል ደልየ እቲ ንሪኦ ዘለና ሓንቲ ሕቶ ኣላ ብዙሕ ግዜ ትመላለስ ኣብቲ ቦታ እቲ ዳርጋ ክሳብ ሕጂ እውን ብፍላይ ብወገን ትግራይ ወገን ኤርትራውን እቲ ግለሰባት እኳ ተቃውሞ ክትብሎ ይትኽእል ግለሰባት ዝብልዎ ነገር እንተሎም ሓደ ዓቢ ስጋት ንኤርትራ ከስግእ ዝኽእል እንኮላይ ንተጋሩ ከስግእ ዝኽእል ስለ ዘሎ እዩ ትጽምዶ ብሸበትበት ዝግበር ዘሎ ተተቢልካ ነፍስኻ ንምድሓን እቶም ክልቲኦም ህወሓት ካብ ፖለቲካ ንኸይወፅእ ዝኸዶ ዘሎ ጉያ ዝተሓወሰ እዩ ወገን ኤርትራውን መንግስቲ ኤርትራ ብኩሉ መገናት ንዝመፆ ዘሎ ተጻቦታትን ፈተናታትን ንምምካት ከኽእሎ ዝኽእል ዝገብሮ ዘሎ ስልታዊ እምበር ብዘላቕነት ወይ እውን ስትራቴጂካሊ ንነዊሕ ዝጠመተ ዕላማ ዘለዎ ጽምዶ ኣይኮነን ዝብል ኣዘራርባ ዳርጋ ወላ እኳ እቲ ናይ ህዝቢ ጽምዶ ቀስ ብቐስ ከህስሶ ዝኽእል እንተኾነ ዳርጋ በቲ ፖለቲካል ኤሊት ናይ ኣብዪ ኣሕመድ ዘሎ ብፍላይ ስትሮንግሊ ፑሽ ዝገብርዎ ዘሎ እዩ ወላ ካብቲ ናይ ኤርትራ ወገን እውን ደንበ ተቃውሞ ዘሎ ሰብ ዝጥቀመላ ስነ መጎት እያ ከመይ ትሪኣ እዚኣ ምስ እቲ ጽምዶ ምስ ታሪኻዊ ኣካይዳ ናይ መንግስቲ ኤርትራ እውን ኣብ ግምት ኢኻ ሲራክ ሓደ እቲ ከምኡታት ትበሃል እንድዩ ንዓና ከም ሃገር መጠን ኣብ 1994 እቲ ሃገራዊ ቻርተር ኤርትራ ተጻሒፉ ወፂኡ ቅድሚኡ ዝስራሓሉ ዝነበረ እዩ ካብተን 6 ዓንዲ ዘሎ ኣብቲ ሃገራዊ ቻርተር እታ ሓንቲ ዞባውን ኣህጉራውን ምትሕግጋዝ እያ ትብል ሕጂ እቲ ምትሕግጋዝ እንታይ ማለት እዩ ጽምዶን ኪዳንን እዩ ዘስምዕ ጽምዶ ቀዳማይ ደረጃ እዩ ንዓና ሕጂ ይኮነን ሓድሽ ነገር ኣይኮነን ኣብ ግዜ ሰውራ ምስ ተፈላለዩ ሓይልታት ናይ ኢትዮጵያ ብገለ ዓይነት መልክዓት ጽምዶታት ነይሩና ክሳብ ናጽነት ንበጽሕ ዳሕረይ እቲ ጽምዶ ከምቲ ዝድለ ኣይከደን ምክንያቱ ዕዳን ስኽራን ናይ ሓሳባት ኣብ ኢትዮጵያ ማዕቢሉ ኣብ ኩናታት ኢና ኣብቲ ናይ 98 ብድሕሪኡ ኣብዚ ናይ 2018 ጽምዶ ይኮ ተገይሩ ምስ ፌደራል ስርዓት ኣብ ኢትዮጵያ ዘሎ ጽምዶ ተገይሩ እቲ ጽምዶ ናትና ነዊሕ ዝጠመተ እዩ ነይሩ ነዊሕ ከዓኒ ኣብ መጨረሻ ሰላምን ርግኣትን ኣብቲ ከባቢ ሃኒፅካ ምዕባለ ምንርግጋፅ እዩ ነይሩ እሳ እውን ኣይተረድእዋን ኣብ ኩናት ኣትዮም ዳሕረይ ብድሕሪኡ ሕጂ ከዓ ኣብ ካልእ ጽምዶ ንምርሕ ኣለና ሕጂ እቲ ጽምዶ ንዓና ስትራቴጂካዊ ምርጫ እዩ ንካልኦት ኣካላት ከም ታክቲክ ክርእይዎ ክእሉ እዮም ንሕና ግን ስትራቴጂካዊ ምርጫ ማለት ከዓኒ ኩሉ ግዜ ክንፈቲና ንምንታይ ኢና ከምኡ ንብል ፈቲና ፀሊእና ምስ ዘንጎረባብቲ ሃገራት ኢና ክንነብር ስለዚ እቲ ሓንቲ ክትገብራ ትደሊ ኣብቲ ጽምዶ ኣብተን ሃገራት ነፍሱ ክኽእል ዝኽእል ኣእምሮ ከመሓድር ዝኽእል ስርዓት ንኸተምፅእ ክትሓባበር ክትክእል ኣለካ እንተዘየሎ ሰላም ክንረክባ ይንኽእል ኢና ኣብቲ ከባቢ ንሕና ሰላም ኮይና እዚ ደሴት ሰላም ኢና ገለ ፅቡቅ እንድዩ ግን ኣይኺደካ ንነውሕ
يترفدو ناي هاجرنا سيسجر بحر خيدناون ناي يمن كسب كندي تصلون ناخذ كنزرارب صنحنا سيدي إذا استراتيجيكاو من رجعنا عنا توم حاجز ديليا إيرترا قال زبلو يوهاتي انتا خمزول بايتا تشريسهم دي فلتيم نحنا كو اب 98 كلتشعكو تاز حيلت زنبرت إثيوبيا وجينا تواجينا مكيتنا سعرنا زوصانا حزبنا سلازي نمنتايو خدلينا ناي زخونه يكون اكل حاجز مو خابز مدرخزي اتا إثيوبيا تبهال هاجر أرلادي ايلاند تبهالت سلازي توم كوموز حسبو if anything كابز صمدو زياده ربحتي حزب تግራይ مخنياتو حزب تግራይ نحنا سلازلنا تي فدرال منجسي ايدو فروم نخوني مسانا اندحر ترى يقوم كن قدم حج انت هم زقاطمن فلتنا كلتشحن اسران كلتن سلازي نحنا اب يترفتو مسحنتي مزاي إثيوبيا مسكلته حالتات اب زوبانا زلوا ناي موقع عقم دفن ناي مقبر هاجرنا عقم زلنا بخوم عينت أيكوننا نتمت من أنت سلام بالسجننا نيلنا إذا صمدوا خالد تمسيهم كوتم قالوا كفالتنا إثيوبيا وكوخاتوهم مخنياتو أمي جرش السلام كنركم دحرخوينا بملو إثيوبيا بحال دولو هاجر بخمينا ملك عز البزي قدس سلام كله خلالو سلزي بخوم عينت ترى يحايش مثلا مخنياتو زم حدا فريحهم دو قال انتي زارو خمسة لو يفلتني ويكا نافلوتو زي عين سواتهم زبوقنا سكفيلن تقند ديليت سلامن معبالن تراي thank you تام تبق سيراك next هتو صمدك نبل كلنا إيرتران تግራይን እዮም ዝጸምዱ ዘለዉ እዚ ማለት ድማ ትግራይ ክሳብ ሕጂ ኣካል ናይ ኢትዮጵያ أبي أحمد ما كليرلي نتي صمدو زبحال كم سقاتي زريو زلو مخنياتو اتي بسير ترادس أمد زلو حيله هو حتى غني بس أبي أحمد أبت السيم قص ويون أب حدا عينت مرقص زلو يكون ويون زردارو زلو حيلتاتا يكونون سترا يدي يكون دما اتمقم معنا بوليتيكا ناي تقرايون نفسو زخالي أقام زفتري كنبل نخلينا سلازي متأن تتصمدو نحيا لزخده أنا هزب ركبات كل عيني سراويت وين أبقى يراقبوا خمسة لون رلنا كل عيني بوليتيكاوين ما راح تركبات أبقى لنا تنتقاتيمو الزنا قرات الزنا أبي نبي قص يدفع خون تبل تدرس زيوم هزب زيوم ناب سلام كيدوم يم بقى كبر زخلي اللندي كبل ويس نتيك قبرو زحسب ويس زهك انزول نجر كالتيف نخ قبرو كدفع فوق يخل بخالاي قص دما محبرسب عالم نزج امونغو حزب زغبر زلو بخماي كترغمو يخولو صبو ነገር ይዝግበር ዘሎ I mean if you care about this ሰላም ርጋትና ይዞባ ብላብላ ነቃላት እኳ ወቃቂት ካና የምትቃም ክለት አለ እንዴ ግን እቲ ሰላም ክግበር ከሎ ግን ስቃት ይድፍጠር ስለዚህ ስቃት ኮይኑ ድስማው ኃይልሎ ለንቀነ ደማቲ አምባሳደር አሜሪካ አረኖ እንታይ ይህውጽ ኣሎ ጣሊ በግልጽታት ደውጽ ዘሎ ኣብቲ ኢትዮጵያ ልከከምቲ ኣቢ በተሓደ ይዛረብ ጀነራሎም በተሓደ ይዛረብ ፎሬን አፌርስ በቲ ይዛረብ ነናቶ ማይክሮፎናት ይዘለዎም ሕጂ እዚ ሕጂ ዝኽየት ዘሎሲ let's say ሰለስተ ወርሒ ካብ ሕጂ ኣበናይ ቦታ የብፅሐና ኸውን ትብል መቸም መጻኢ ክትንበብ ኩሉ ሻዕ ከቢድ እዩ ንኣብይ ናብቲ ህጉሙ መሊሱ ይደፋፍኦ ዝኸውን ወይ ይገትኦ ዝብል ክልቲኡ ከም ተኽእሎ ዘለዎ መስለኒ ብመሰረቱ ኣብይ ናይ ዕግርግርን ናይ ኩናትን ኣጀንዳ ሒዙ እዩ ተበጊሱ እዚ ኣጀንዳ እዚ ናቱ ድዩ ናይቶም ለኣኽቱ ኩሉ ሻዕ ብድሕሪት መን ኣሎ ኢልካ እውን ክትሓስብ ስለ ዘለካ ነዛ ኣጀንዳ እዚ እንተሰሊጥዎ ከተግብረሉ ዝኽእል ዕድላት ክፍትሽ እዚ ዘሎ ናይ ሰላም ናይ ጽምዶ ሓይሊ ህዝቢ መሰረቱ እናተዓወተሉ ኣብ ዝመፀሉ ናቱ ደስፐሬሽን ክዓርግ ይኽእል እዩ ኣብ ደስፐሬት ኣክት ክኸይድ ይኽእል እዩ
ብኡ መንፅር ድማ እዚ ናይ ፅምዶ ሓይሊ ናይ ትግራይ ናይ ኤርትራ ጥራይ ኣይኮነን ኣብዚ ዝተፈላለዩ እዋን ምስ ህዝቢ ዝተፈላለዩ ኣካላት ህዝቢ ኢትዮጵያ ምስ ኩሉ ካብ ኦሮሞ ጀሚርካ ናይ ኣምሓራ ናይ ዓፈር ናይቶም ዝተፈላለዩ ኣህዛብ ኢትዮጵያ ብዝሓለፈ ታሪክና ቀፃሊ ንሰላምን ሽርክነትን ክንፀምድ ነባሪ ናይ ኤርትራ መግለፂ እዩ ኤርትራ ኣብቲ ሃገራዊ ቃልሳ ይኹን ኣብ ድሕሪ ናፅነት ኤርትራ ዝተኸደ ጉዕዞ ቀፃሊ ንሽርክነት ዘሚርና ንሰላም ክንዝምር ኢና ፀኒሕና ምናልባት ክንየውቲ ደቡባዊ ዘሎ ሕንፃፅ መሻርክቲ ስኢናሉ ዝፀናሕና ጉዳይ ኮይኑ ይፀንሕ ስለዚ ኣብይ ክኸይድ ይኽእል እዩ ናብቲ ክዕንድረሉ ክፅለለሉ ዝፀንሐ ተልእኾ ማለት እዩ ስለዚ ገታኢ ክኸውን ይኽእል ዘይገታኢ ድሕሪ 3 ወርሒ ኣበይ ክኸውን እዩ ኢልካ ክትንበብ ምናልባት ኣፀጋሚ እዩ እቲ ሓደ እዚ ናይ ፅምዶ ሓይሊ ጠጠው ክብል ኣይኽእልኒ እቲ ወሳኒ ኣነ ኩሉ ሻዕ ወሳኒ ሓይሊ ድማኒ ኤርትራ ስለዝደኸመት ድዩ ካልእ ክበሃል ዝብሉ ወገናት እንተለዉ ኤርትራ ኩሉ ሻዕ ዕርፋ ምስ ኣፅኒዐት እያ ዕርፊ ኤርትራ ፅኑዕ እዩ ቀዳማይን ወሳንን ናትና ውሕስነት ሓይልና እዩ ኣብ ሓይልና ኣብ ርእስና ተመርኪስናን ሓይልና ደሪዕናን እንኸዶ ቃልሲ ዕርፍና ኣፅኒዕና እንኸዶ ቃልሲ ውሕስነትና ኣረጋጊፁሎ ዓወትና ስጋብ ሕጂ ዝኸድናዮ ናይ መኸተ መስርሕ ዓወቱ ኣብ ሓይልናን ኣብ ውሽጥናን ስለዝተኣማመና እዩ ስለዚ እዚ እቲ ቀዳማይ ድርዒ ኮይኑ ይስማዓኒ ካልኣይ እዚ ንብሎ ዘለና ንሕና ምናልባት ፅምዶ ሕጂ ነፍሲ ወከፍ እዋን ዕድል ክትመፅእ ከላ ንሰላም ቀዳማይ ንሰላማዊ ጉዕዞ ሰላማዊ ናብራ ንሰላማዊ ሽርክነት ንናይ ልምዓት ሽርክነት ፃውዒትን ፃዕርን ዝገብር ኤርትራዊ ሓይሊ እዩ ሕጂ ስጋት ስለ ዝመፀካ ፀገማት ስለ ዘለካ ጥራይ ኣይኮነን ኩሉ ሻዕ ንሕና ን80 ዓመታት ኣብ ዕግርግርን ፀገማትን ፀኒሕና ኣለና ኣብ ቅድሚ ሕጂ መደባትካ ድራር እንታይ ትብል ነርካ ንሕና ንከምዚ ዝተፈረድና ዲና ንከምዚ ዲና ተረጊምና ኣብ ከምዚ ዲና ክንነብር ስለዚ ናይ ፍርህን ዘይፍርህን ጉዳይ ዘይኮነ ወይ ተፀጊምካ ዘይኮነ ሰላም ስትራቴጂካዊ ምርጫ እንተኮይኑ ኣብ ዝኾነ እዋን ኣብ ይሕመቕ ይፀብቕ ኣብ ዝኾነ እዋን ነቓዕ ንሰላም ነቓዕ ንሽርክነት ክትረክብ ከለካ ዕድል ነቲ ዕድል ክትጥቀመሉ ነባሪ ንክኸውን እዚ ናይ ሽርክነትን ናይ ሰላምን ጉዕዞ ድማ ናይ ህዝቢ ክኸውን እንከሎ ህዝቢ ንህዝቢ ከምዚ ንሪኦ ዘለና ሕጂ ክፃመድ እንከሎ ክራኸብ እንከሎ ውሕስነቱ ይዓቢ ማለት እዩ ሙሉ ኣይከውን ይኽእል ግን ውሕስነቱ ይዓቢ ስጋብ ሕጂ ኣህዛብ ኣይኮኖም ክህምሹ ፀንሑ ነቲ ኤርትራ ትደልዮ ኤርትራ ክፅውዑ ፀንሐት ቀፃሊ ንነባሪ ንርጉእ ጎደቦ ዝብል ፖሊሲ ናይ ኤርትራ ድሌት ናይ ኤርትራ ቃልሲ ናይ ኤርትራ መስዋእቲ ናይ ኤርትራ ንዕኡ ዝዳረግ ነባሪ ዝኾነ መሻርክቲ ስለ ድስኣን ፀንሐ እዩ በቲ ካልኣይ ወገን ማለት እዩ እዚ ኤሊታት ክንብሎም ንኽእል ድላይና ንብሎም ስለዚ ኣብይ ኣሕመድ ናቱ ስርዓት ኣብ ደስፐሬሽን ክቕፅል ክፍትል ይኽእል ይኸውን ለባም ክፃወት ሓያል ክፃወት ይኽእል ይኸውን እታ ኣብ ናይ ጠርሙዝ ገዛ ኮይኑ ክድርብዮ ዝፍትን ዘሎ እምኒ ምናልባት ኣበይ ክትዓልብ እያ ድሓር እንታይ ዋጋ ከምፅእ ይኽእል እዩ ንዕኡ ዘሕምቕ እምበር ንዓና ዘሕምቐና ኣይክኸውን ኣብ ትሕቲ ዝኾነ ይኹን ኩነታት ግን ከምቲ ዝተባህለ ን80 ዓመታት ንሕና ካብ ውሉድ ወለዶ ኣነ ሕጅስ ራብዓይ ወለዶ ወደይ ብዛዕባ ፀገማት ናይ ዝዞባ ይሰማዕ ኣሎ ራብዓይ ወለዶ ኮይኑ ኣሎ ካብ ኣቦሓጎይ ኣቦይ ኣነ ርኪበስ ወደይ እውን ቴድሮስ ኣብ ከለኹ ክኸልፈካ ፅቡቅ ጌርካ ክትምልሳ there is also ሓደ reflection ኤርትራ ዘድልያ ኮይኑ ዝስማዓኒ እውን 40 ዓመት ወይ 50 ዓመት ወሲድልና ኣሎ the same ruler after ruler መንግስቲ ድሕሪ መንግስቲ ኣብ ኢትዮጵያ ይመፅእ and then we pay the price ስለዚ ናይ ሓንትላ ናይ ኣልበርት አንስታይን ጥቕሲ if you do the same thing you should never expect different results ስለዚ at some point see
maybe it's us ክንብል ክንክእል ኣለና ንሕና ንነፍስና ጥራይና ክንቋፀር ንኽእል እምበር ኣብ ኢትዮጵያ ዘሎ ኩነታት ኣብ ሱዳን ዘሎ ኩነታት ኣብ ሶማሊያ ዘሎ ኩነታት this is beyond our control ምክንያቱ ሓደው ከምዚ ናትና ኣካይዳ ዘለዎም ሃገራት ኣይኮኑን እዚኦም ሃገራት እዚኣቶም ብመሰረቱ እዚኦም ሃገራት እዚኣቶም ፅዕሪ ፍርዲ ኮነን ግን ክዕረዩ ዝኽእሉ ይኮኑ ኣሚን ኤርትራ ኢናፍ ሪሶርስ የብላ ነዞም ሰባት እዚኣቶም ክትዕርዮም ወይ ከዓ በናቂርካ ዕድልካ ንምግባር ተዘይኮይኑ ኣትሊስት ኢትዮጵያ ሲ ክንደይ ግዜ እያ ኤርትራ ንሽርክነትን ንዞባዊ ኩነታትን ንፅበና በልና ክንፅበ ንኽእል ኣሚን ገለ ክፋል ናይቲ ሕብረተሰብና ዘለዎ ቁጥዐ ኣብዚ ስኻ ትብሎ ዘለኻ ዲፕሎማቲክ ላንጉጅ ዝገንፈለ እዩ ምክንያቱ ወለዶታት ዝቐፀለ ቃንዛ ኣና ከኖት ፎርስ እጅን ኣብዚኣ ኮይነ ድማ ወደይ ኣብ ኤርትራ ወይ እውን መሳትወይ ወሊዶሞም ዘለው ደቆምሲ ሴፍ ዝኾነ ኤንቫይሮንመንት ንክዓብዩ ንክምዕብሉን መድረክ ኣለዎም ክብል ኣይክእልነ ኤግዛክትሊ እቲ ረጂም ኣብ 4 ኪሎ ዘሎ እናረኣኹ ከለኹ ስለዚ ንሳቶም they have no problem regime change ክንገብር ኢና ክንብንቁሮ ኢና በስመራ ዘሎ መንግስቲ ክብሉ they have no problem and the world doesn't give a shit actually ትዕዝነኒ ክፋልካሲ so when are we going to ማእሲና ተንሲና ንሕና serious ዝኾነ conversation ክግበረሉ ዝኽእል እዚ ጉዳይ እዚ ስኢልካ እዚ ናይ ዲፕሎማሲ ቋንቋ ብሓደ ዘንብር ይወ ብኣፍካ ከምኡ ክንብል ኢና መንግስቲ ግንሲ ኣነስ ናይ ብሓቂ እዚ ሕጂ ዘሎ መንግስቲ ኤርትራ ነዚ ኩነታት እዚ ኣረጋጊዎ እንተዘይከይዱ ናቱ ሌጋሲ ፅቡቅ ክኸውን ኣይኮነን ቢካዝ እዞም ሰባት እዚኣቶም ድሕሪ 34 ዓመት ናይ ናፅነትና ልኡላውነትና they still have the guts ትናቶም ዕንደራ ልኡላውነትና እውን ኣብ ምልክት ሕቶ ዝእቱ እዩ ስለዚ ኤርትራ ሲ መኣስያ ኢናፍ is enough ዝበለ ስጉምቲ ክትወስደሉ ትኽእል ሰወር ኮሊፈካ ግን ቢካዝ እቲ ልኡም ዝኾነ ወላ ንሰማዒውን ንምትግባርዩን ፅቡቅ ዝኾነ ዘረባሲ ወላ መንግስቲ ኤርትራ ከምኡ ዓይነት ዘረባን ኣካይዳን ስለዚ ከይድ እዮም ኣዚፍ ኣብ ርእስና ሸይሸይ ዝበሉ ኮይኑ ዝስማዓና ኣነ ኣነ እኳ መጀመርያ ድላዮም ክጉዕሩ ክእሉ እንዲኦም ረጂም ሸንጅ ክበሃል ከኣል ኣንፃር ኤርትራ ዝተገብረ ሸርሕታት ተፃብኦታት ቀዳማይ ረቋሒ ምቕያር ወይ ለውጢ ስርዓታት ኣብ ኢትዮጵያ ቃልሲ ህዝቢ ኤርትራ ሃይለ ስላሴ ብቀዳምነት ብናይ ካልእ ነገራት ኣይኮነን ከይዱ ቀዳማይ ስዕረት ሃይለ ስላሴ ኣብ ኤርትራ ምስ ተረጋገፀ እዩ ኣብ መወዳእታ ፍርከሽከሽ ኢሉ ክኸይድ ዝኸኣለ ዝኣረገ ስርዓት ናይ ሃይለ ስላሴ ናይ ደርጊ ድማ 3-4 ናብዚ ዝረአናዮ ታሪክ እዩ ዝነበርናዮ ታሪክ እዩ ወያነ መፅኡ ናይ ኢህደግ ሓይሊ ነይረ ከምዚ ኮይነ ክብል ይኽእል ስለዚ ኣነ እንታይ ዝብል ንዞባዊ ሰላምን ርግኣትን ከም ዘላቂ ዘዋፅእ ፖሊሲ ክትቃለሰሉ ክሰርሓሉ መሻርክቲ ክደልዩ ብየማን ብፀጋም ምስ ኢትዮጵያ ጥራይ ኣይኮነን ኣጠቃላላ ኣብቲ ዞባ ስትራቴጂካሊ ንሱ ዘናብረና ኮይኑ ይስምዓኒ እዛ ትብላ ዘለካ ኣገዳሲት እያ ንሕና ኣነ እዚ ወደይ ኣብ ሽወደን እዩ ተወሊዱ ኣብዚ እንከሎ ኣነ ክሻቀል እንከለኹ ወግሒ ፀብሒ ዓደይ ክብል እንከለኹ ኩናት መፀ ዶ ኣይመፀ ክብል እንከለኹ ካብ ሽወደን ንኤርትራ ከይደ ኣብዚ ሳዋ ክዕለም እንከለኹ ኣብ ምክልኻል ሃገረይ ኣብ ዝኾነ እዋን ጠጠው ክብል እየ ኢለ ክኸይድ ከለኹ ፅባሕ ድማ ወደይ ግን ክኸይድ ኢለ ቀፃሊ ክዛረቦ እንከለኹ እቲ ቀዳማይ ናትና ጠንቂ ፀገምን ስግኣትን ኢትዮጵያ ወጋዕ ዳጋ ዘይብሉ እዚ ምዃኑ ፈሊጥና ንሶም ተዛሪቦም እቶም ሞትናን ጥፍኣትናን ዝተመነዩ ንሶም እዮም ጠፊኦም እምበር ንሕና ኣይጠፋእናን ኣብ ስርዓታት የዛረብ ዘለኹ ኣብ ህዝብታት ኣይኮነን ህዝብታት ኩሉ ሻዕ ግዳይ ናይ ዓንደርቲ ኣካላት እዩ ኮይኑ ፀኒሑ ብዛዕባ ኣህዛብ ኣይንዛረብኒ ኢና ብዛዕባ ፅምዶናን ሰላምናን ቀፃሊ ክንሰርሕ ኢና ግን ንሕና ኣብ ሓይልን ቆመናን ከድና ኣለና ዋጋ ከፊልና ዶ እወ ኩሉ ዓይነት ኩሉ መዳያ ዋጋ ከፊልና ንኸፍል ኣለና ስለዚ ኣብኡ መሻርክቲ ክንደሊ ናይ ሰላም ከምዚ ኤሮጳ ትሕቲ ካልኣይ ድሕሪ ካልኣይ ኩናት ዓለም ሕጂ ሰኣኽለና ኢሎም ዝፈገዱ ሞ ናብ ጉዕዞ ሰላም መስርሕ ሰላም ሰላሞም ዘናብር ኩሉ ዓይነት ነገራት ዝኸዱ ከምኡ ዓይነት ዝደልዩ ሓይልታት ክመፁ ተስፋዋት ኢና ከምታ
بريزيدنت زبلا ناي أبي منجستي ويسرعات أبز موصلو هزبتات يكون منجستنا نحنا كلنا بعبها هنقفينا نتناي سلام نجارات أين تعسلون ون تباهيلو سلامتاي من انت سلام نقالس علينا جن مزاز بالكايا جن of course نحنا علينا قريت علينا وص علينا نكتاتلو انت لنا سي ابز حلف سامنتات اوارح ناي عنا ناي بسيك ديرا ناي سلام سنبتا قردت ناي وكدبا ناي شعب قالنا تباهله بقصالي هلكيتات كنصمبل هنا قنينا هلكيتات كنصمبل كنذكر زي جينا ابي إثيوبيا زلو بوليتيكا وحيلتات بزوحات نتي زوردولنا وصعان بدلن ايتردومن حدا بدل وجن بمتن زوردو بدلن حسيان انت زي تردو نتي جيغوخ دغمو قدني نحنا جيغاتاتنا هندقم فرودات ايكونن زمس كم زامنون دفلطون دما ازي زلو ايرترا مريحنت نزو وحس ناي مقبار سرح قصالي يسرحلو لحنا فام هو قال اي بهالنيو وحس حيلي تفتر مدرخاون زخونه تصابو بمدرخاوي اغباب تاليو استراتيجيكاو ነገር ድማ ننباري زلاق السلام دما يسرح አሎ ኢለ አምኔ ግን ትትብለን ዘለኻ ንነብሮ ዘለና ፍራስትሬሽን ስለዘሎ ይስማዓኒ ጆርጆ ክወስኻላዶን ይሻባ yes definitely ሲራክ ኮሙ ብዙሕ ግዜ ዝባሃል እንታይ ካል አማራጭ ኣሎ ንሕና ኣነ ኣብ ገዛይ ጎረቤተይ ረባሽ ተኮይኑ ዕረፍቲ ዘይበካ ተኮይኑ ኣቑሑትካ ጥርኒፍካ ገዛ ክትቀይር ትኽእልኻ ንሕና ኮ ሃገሪና ዝመሬት እዚ ክልቲኡ نحاورو تلاقيبو قون خويني زنبر سلازي تحنت زلا مريجا مساتهم بقلم الكع بسلام تنبرلو فيتامين تطايو كلام مرات يلن مهناتو سي سبات بقصال زرزرواي زوم سبات ياتم كم تجيرمنا 50 لومنا هو نفلت اسبيقنا نفلت زخونه يكون قبر زلنا حجين كو وحسنت على 100 مالت كو يكون انت كلام مرات له انت هتقبر هاجر ጥርኒፍካት ወስደት ትኽእልሃ ካብ ተዘላታ ወይ ካን ዓውን ከተስግሮም ዶ ትኽእልሃ ስለዚ ትቃልሲ እንታይ እዩ ቅድሚ ሕጂ ኢትዮጵያ ዝበሃል ሃገር ሓደ ክኸውን ኣሎ ገለገለ ዝበሃል ትምኒታት ነይሩና ሕጂ ከምኡ ዓይነት ትምኒታት ክህሉ ዘሎ ይመስለኒ ግን ኮይኑ በዚ ኢልካ በቲልካሲ ኣትሊስት ብዝዋ ሓደ እተን ምሳና ዝዳወቡ ዘለዉ ኣህዛብ ናይ ቅድን ሰላም ክንገብር ሰላም ክንሰርሕ ንክእል ኣለና ስለዚ ካልእ ኣማራፂ ሲራክ ኣባክ ክልፈካ እንታይ ክግበር ይኽእል ዝብል ሕቶ ሜኒ ክግበር ዝኽእል ብዙሕ ኣሎ ኣሜንቲ ኤርትራ ዝኽተሎ ዘሎ ፖሊሲ ኣነ ከም ዜጋ ክሪኦ ከለኹ for example ትግራይ ናፅነት ይደሊ ኣሎ at least they are promoting for that and ኣብ ኢትዮጵያ እኮ ሓደ ብሻንሬላታት ዝተላገገበት ሃገር እያ for whatever reason عب ادفانتج الله زهجر زيات ادفانتج ناتا دما انترفن الساخت ورك ورا زغل حيل سلازيله شو ناي مودات اثيوبيا بوطقتهم بدخامنتهم يمكن بتاتونو زخلون بر ناي اكسترنال ثريت لزلو ما يكونن هذا سيريس كاب دغمتي وريرو كمزن احنا ليتم معلتن كيدقسنا حضرو زلنا كمتي سراويتنا اب جنبار كوفي لدصبا زلو مخنياتو نتا بوتاز غدفلا معلتي ورارك مص كم زخل سلادفلت اجي تي proportional economic risk زلنا لايك ኤርትራ ታንክታታን ሰራዊታን ደው አቢላ ለይትም ማለትን ዋርዲያ ከተልለዋ በወገን ኢትዮጵያ ዋርዲያ የለን this is not proportional problem እጂ ንሕርከሙ ኮይኑ ንክንደይኻ ነዚ ከነዚ ጸጋም ዝጸርካ ይኽት ከይትኸ and ኣብዚያ 15 ኮይና ክንሪኦ ከለና there is one thing 4 ኪሎ ዝበሃል ፓወር ሴንተር ክሳብ ዘሎ there is no change أمين أبي أحمد سي كما تقول لما تسألنا كم أنجل متيون عالم ولا دناجير نوبل برايس وسيد بلا بلا كابوروما يسو نعم حرات فتيون every part of that society أتى كيلو تأتيو حنت بلاي بوك الله بتمن دغناتهم كل ذكاء على كم فتن أنت مسلا تبيكا إرترات بالكارد تتكميا ساند هرساليتاتك تنبر ساقامت فيك كون تخلي حمزة تدرس بلا مودا تاتهم رجيم ناتهم رجيم تشينج نابير ترامس حسب يوم فيلز جبرو that we know ግን
أنا ناتم مداق ولا حنت ترجم يبلون عي I don't care منقشت هادي مو ولا طفيو ولا أبيت بحنو جو طفيو that's not أنا مفتحي كونن تابوتو زتكا probably كابناي منقشتو تماهيرسي أب انتي بلا الله كاب منقشتو تماهيري يزول زلو هايلا سلاسو زغبرو جيجاي فلطه منقشتو زغبرو جيجاتاتون فلطه ناي ملس جيجاتاتون فلطه انتا تاجيغاخ نسبة إرترا صبغ يروم كمبركو خوي كالون عدل كاللوم سو أنا أنت رقيبات عدل إذا حتوز كم زي الجام جيرة that's why غازا قبره إذا عاد زبل زربا كويد مت سو تيجي كاني يومبر كاله لسلوس زخونه من قد مفتحية لن لازم تاين مالتيو at the end of the day إرترا حدا بولد زخونه وسانك توسنا له كتوسنن كتقبر كم تخلن كا تاريخ صبو زخونه استسند لنا من 4 كيلو تانكتات كاب سالت بقيس 4 كيلو تانكتات كتاتو تخل تخين كا nobody can convince me إرترا قبره تخلني أنا زي وقت قبره دي أكت بجاز يا قلينا عن زاربين غلنا جن التي capability يلن أب إسرائيل حمشتن فانو بعلم بتانك بزي تانك كاتو خمس غلو هو حاتم زي تانك دبر برهان بس يحمز نبرو أي كأل نيوز بلنا نجار ترى إنت يزجن كم استراتيجيك تحسك خلال وسيل كا وسوس نابلكا نايزوبا مرقا ناتبهال تيزجبر زلو ولا تبوق قدوس تغني أملاق صفتو نجار تغني ني تبونا يبرهود زجبر تبوق تغني بس واقع نايتمنى سينا إرتراجن قليل كوينك خونا يكلني أنا pretty very رجعنا من سيز بإرترا أبزاناتي convinced كم زخانة مغنياتو I mean enough is enough مزيا جحمة زخانة هاجر enough is enough إز بإرترا واقع كثير لا كوس خلك I hear your frustration. I think كلنا وردنا frustration. the frustration زي استايكا كقصلي. أجي ما تحازت اللي غيرنا له تي حنساب بعراينا بدبل يبل أرفع حازب بهاليو ده هنيو بهيليو قن تاي مالتيو مستر كنا نترجع ما تلنا ولا أرفع حزنارينا حزنان أين فلتن ماني حزوا دلين فلتن بعراي ماني عارفين فلتن قال خوني حجي أنا قن نزا خناتنا مأسر نهان قبر اللاسي هذا كم زي سراكون دقاقي مد تواصل دقني يحجون ولا دول نافت هاجرا شارتر ترى مثلا التشركنا تدبل كم حدا بوليسي كم كل حزب إرتراوي سامع لي مسلك أون دول يكون هاي مالتيو إرتراسي دسيت هيكونتن مسجورا بتاع عالم تنبرياس لازم مستي أبغربتنا دول خاو كينو حليف كمان هاجراوي دبل ولا هاد ربحا إرترا تمركو سيجن أجي صبو بتحارو كنكا what's the big deal جابان كان ربح عندي هتقبر فيتنام كان ربح عندي هتقبر فيجي كان ربح عندي هتقبر لذي إرترا كتبل ناسي كزاربونا يقبوني قن مس إثيوبيا تقرارنا نجر نحنساب نتي كيفتنا نتي جزانا من انت خسلت أن هاجرنا من انت نسأخت وتس انت هاجرنا هنك على خل قد إثيوبيا قد داينا غيرنا هنحزة تقدرنا له عرفات كان يروم هذا جتا قدامنا ترسي عملتها يكون قنابنا إثيوبيا خمس صغلوا مس إرترا كتحاوسك قدناتي مالتي اجي حدا زله هلا اي اتقدم نبر الشركنات ولا 94 تصحيف هاجر تشارتر 8 نبر زناي قال يوم مس معرب مس امريكا قال يوم مس السوفيتيين نبروا العلامات كا درجه ولا فتي شركنات كما تصخلو حنساب مس سايد مس حاسكا بقى دقه انت خد بهالو هاجرات الله مالتي يوم ايديولوجي لك مالتي بقى نحنا كوميونيزمنا من نامن تشاينا ديا ولا راشيا خا من سوفيتين كا مساينا دلنا خبل كلها درجه دحر شد شورح مساخن دلها خاتكم دحر عمتكم ومساخن دلها خاتكم قال عاب نغير تليمتي مالتي ازي عمتات حالي فحجي ابز دلنا يوان بامريكا تعبل لزمان كنا حبت نبل صنحنا حجي خا مالتاي بولار دخنا عالم متصالو له اجي نز مالتاي بولار دلو عالم زمطن شركنات جن سسري خواصاكاي هو نحنا دعم دقه كانت عندنا فيتنام انت تقبر الله تبلا نغير ايكونت السودان وقال كانت عندي خنيركي كاو غريفكا نا اثيوبيان نا سوماليان رانيا سوماليان اثيوبيان ايرتران مرحتين سلستيم مصيما بس مراف اديس ابا سوماليان دخلوا دشارخلو تمال نير 7 عامات 5 عامات تقبر نغري كناتات مصيو ساتهم حماقات كوينا ما يكونن قال يكونن جن تي تصاوتو شركنات لومي
قدم تناي داني نا تزاربكا قتل just 1 minute كوت يعني قتل جن مجزا خفتنا تناي نبر شركنا تناي قدم كمزي ولا حدار تديبلنا يوم مخنيات تقارينكا نزل ألم حدار تقبر يكونن جن long term relationship ينير أمزي نوحد بالي حنساب سامعك لها قتصل دخل نجاري هو حدث عمد كمان سك خمس تعس قبرين أبز لنا يا حاسب خلله كمزي ذم سينجل نايلوم يوم تقول توس سبيد ديت إن دبها الله كوفت بلنا حمش ديت next سلازي أبزي زبانا مسخاخ تماليو أبي أحمد مشارختنا خوينو أنصار ويانا بحساب عاتقنا دقبرنا حج خا نغرات تغلابيطخا كم خونالو إذا جن كمزي حدا دحفركا وي تغلابتكا وي دفشلكا خطعم يبلن قدناتيو لما عالتي أنا سيراكن تعارقنا لنا أنصار تيدروس عاتقنا لنا حركا أنت تيدروس كامتي منني مساح شكاب لني هاجري حزبي قدامنتي ولا بتهاجراوي اب تشارتر مصيكو تي مرغصينا مسبلفت هاجر تشارتر سلازي إلن تنقصا نطبታት ኣለዋ ንሳኻ ስለዚ ኤርትራ ንረብሓኣ ክሳብ ዝቀደመ ንሰላም ክሳብ ዝኾነ ኩሉ ግዜ ኩርዓት ግብረ ተረብሓ ግን ትቀድም ስለዚ ረብሓ ብምንታይ ብዝኻልእ ከምዚ ኣሜሪካ ግሬት ኣገን ገለ ክብል ከሎ ኣሜሪካ ፈርስት ትብል ኣለዎ ምሽ ኤርትራ ፈርስት ትበሃል ማለት እኮ ኣብ ረብሓ ሕጂ ኤርትራ ፈርስት ቸዝ ዝብል ኣፍታ ከመይ ጌርና ኢና መትሓዝ ንገብረላ ዘረባ እንዲ ደምፃኩም ዘለኹም ስፒድ ዴት እንተደኣ ኮይኑ ሓንቲ ዴት እንኳ ትረፈና ስፒድ ቸዝ ጌም ቸስ ጌም ክትፃወት ከለኻ ከዓ ሽሕ ዝኾነ ተኽእሎታት ኣሎ ኣንፃ ኣቢልካ እምበር እዚኣን ሎም መዓልቲ ተዋፅኣና ኢልካ ገለ ትገብር ናብ ተስዕረካ ድያ ሕማቕ ድያ ትፈልጦ ነገር የለን ምክንያቱ በይንኻ ይኮንካ ትፃወት እዞም ኩሎም ኣካላት እዞም ኩሎም ፖሲቢሊቲስ ከዓ ኣለዉ እሶም ከዓ ፃወቱ ወይ ለከይ እምበር ንሕና ከዓ ትብል ማለት እዩ ሕጂ እዚ ተፃዋቲ ቸስ ጌም መንግስትና እንተዳኢልናዮ end of the day ኣነ ድብሎ ስኹም ትብሎ ብዝሓቂ ኣይክገድስኒ እዚ ቸስ ጌምስ ይፃወተሎ ዶ ከም ግብኡ ከም ኩነታቱ ኣብ ክንዲ ቅድሚ 5 ዓመት ከምዚ ኢልና ተኳሪና ነርና ገለ መለገለ ንፖለቲካዊ ሃልኪልካ ትገብሮ ነገራት ኣለኒ ግን መዓልታዊ ኦኬይ ሎም መዓልቲ ምስ ኣቢ ኮይና ወያነ ካብ መሬትና ከም ድወፅእ ክንገብሮም ኢና እቲ ንዓና ኣምፅሞ ነበለ ትረት ከም ድጎድል ክንገብር ኢና ተወስደልካ ስጉምቲ ነይሩ ግን በይንኻ ትወስኖ ኣይኮነን ኣቢኻ ወይለይ ኣነኻ ናተይ ሽጣር ኣለና ኣነ ኮ ኤርትራ ፈርስት ይኮንኩን ኤርትራዊ ኣይኮንኩን ኣነ ኮ ኢትዮጵያዊ እየ ኢትዮጵያ ፈርስት እየ ክብል ኦሮሞ ፈርስት እየ ወላ ኣምሓራ ፈርስት እየ ትግራይ ፈርስት እየ ድብሉካ ናቶም ገብሩ እዮም ሕጂ እውን እዚ ሽርክነት እዚ ቸስ ጌም ተዳ ኮይኑ ድሕሪ 6 ወርሒ ድዩ ድሕሪ ዓመት ድዩ ድሕሪ 2 ዓመት ድዩ ፍሉጥ እዩ ድሕሪ 5 ዓመት ድዩ ክቕየር ከም ትሑዝ ዶ ትገብሮ ሽዑ ትፃወት ማለት እዩ ሕጂ ከም መደምደምታ ምናዳ መራሕቲ ሃገራት እቲ ብዛዕባ እምበር ኣብ ዓለም ተገበረ ፀብፃብ ሕጂ ንሃለካ ናይ እስራኤል ናይ ኢራን ገለ መፂ ኣሎ እዝን ኩነታት ኣሎ ካይና ንገብር ኢሎም መዓልቲ ደከቡኖ ብናይ ኣሜሪካ ተወሲድናዮ ናይ ኢንቴሊጀንስ ሪፖርት ኣሎ መዓልቲ ነቲ ፕሬዚደንት ዝወሃብ ማለት ዴይሊ ሪፖርት እዩ ድመፅእ መዓልቲ ንዓኣ ትምጥን ድዩ ክገብር ዋላ ወይለይ ቅድሚ ሳልስቲ ቅድሚ ዓመት ምስ ካናዳ እንታይ ተሰሚዕና ነርና ኣይገድስኒ ሕጂ ኣብዛ ሰዓት እዚኣ ባፍታ እንተዳ ተመፂና እቲ ቸስ ጌም ኤርትራ ፅቡቅ ኣላ ክብል ከለኹ ኣነ እቲ ኣፀዋውታ ፅባሕ ስዑዲ ክትከውን ድያ ምስ ኢራን ክትከውን ድያ ምስ ኣሜሪካ ክትከውን ድያ ብደየገድስ ንረብሓ ሃገር እታ ተንቀሳቂሳ ዘላ ፒሲ ንረብሓ ሃገር ትጥዕም ድያ ኣይትጥዕምና እሳ ጥራሕ ማዕቀኒታ ትማል ከምዚ እንድያ ፅባሕ ናብዚ እንድያ ክትከይድ ድበሃል ፅባሕ ከዓ ኩነታት ምስ ተቐየር ሕጂ ኢዶም ኣይተኣስሮም ኒኻ ወይላይ ሕጂ ምስኦም ተፃመድ ኢልኩምና እንዲኹም ፅባሕ ከመይ ኢልኩም እንታይ ትብሉና እውን ኣይክበሃልኒ ምክንያቱ ዕሽነት እዩ ብዕራይ ናብ ዘበለ የብል ማለት እኮ ነቲ ሓረስታይሲ ነፃነት ኢኻ ትበ ዘለኻ ነቲ ዕርፊ ሒዙ ናብ ድላይ ክወስዶ ማለት እዩ ስለዚ ከምዚኣ እንተዳ ጌርናያ ግን እታ ፍራስትሬሽን ሕጂ እታ ኮይና ሰሚዓት ንብርእሰይ እዛ ናይ ቸዝ ጌም ክሓስብ ከለኹ በትሪ ሒዝካ ትመፅና ክትፃወት ኣለዎ ኣንታ ታዲኡ ትገብር ዘሎ በትና እንዶ ዋላ ቸዝ ጌም ገልበጥ ክትብል እውን እኮ ትኽእል ኢኻ but that's not how the game is played the game is ተራ በተራ ሕጂ ኣብዛ ናይ ኣነ ተስፋ ዝገብረሉ ማለት እዩ የብዝሖሉ ኣብይ ኣሕመድ ኣገባብ ከ ኣለዎ ስለዚ እዚ ዝገብሮ ዘሎ ኣብ ሴኪሪቲ ካውንስል ከይድካ ነጥቢ ጌርካ ዋላ ምስ ሽርክነት ምስ ጅቡቲ ዲገለ ጌርካ ኢትዮጵያ ትህውኻላ ኣብ ኣፍሪካን ዩኒየን ድዩ መጀመርያ ሳ ትገብር ገለ ትገብር ሕጂ ሚት ስተብ ክኸውን ይኽእል ሓንቲ ካብኣተን ፅምዶ እያ ስለዚ ኣፀዋውታ ኣይ ቲንክ ብግቡእ ይኽየድ ኣሎ ብዙሕ ሜይቢ
مقلطافر لي خونا إيرترا تقسيل كحقبر تقبو ما قالات أفعلوا بعبي خات قطبا ديو تي حزب خامت إرناف ديو تي حد الناس كامل شمل دالك أكل نايز غيركا صمدو خبال كله صمدو مستقر رقعمي يقولون صمدو مونغ إيرترا وين مالش خدل كم زلوا مقبارك أنا مقباري ما أي نوع أنا وحبي لكم الله خزاز ربا جن let's look at it like بب حدا زقبر وسانة نتنوسان خبينا نطرح عقنا نتقل نبر الزمير كايكون زاد لنا علم كا كلن حجينا بنا إيران إسرائيل إنها جميلة كم أمريكا وهم كخطرية خلا كمان أمريكا وهم كنك أوكي حجينا إسرائيل في إسرائيل لها صباح نقول مس أمونغو سعودن إسرائيل أمونغو إسرائيل سعودن تمرس كان ويليس مس سعودن يا زغل قطبة زغل تريليونات دو إنفستات قبل حسبنا يا إن هذا معلقة أمونغو سعودن قطرن أمونغو سعودن إمارات مرتصر بهالو نجار كأحمد سجلي كلن نناتنين دقبرة زي ناسنا زي أطعمتي أمريكا 8 عامات صلايتنا راشا هل تسوم فتاويتنا دبالك كينو حتصف قدر بالله it depends on the situation طبعا نقول نيبخ قبرته خوينا أبي حمد راشا ما تيم خنصار حلقة خبلوه صقم يقول من ساته no problem أو خان حناون وسخم منيهم مقالستنا سخم منيهم عنات أربنا سخم منيهم دبها النجار يلا أجي كابكم نفسنا الناس أتغيرنا يا frustration ونيلا مالتي thank you okay تي argument ناتكم كله قبول يو politically correct you definitely not نسبة إرترا تعقبو زخل أيكونن why the same عينة arguments سمعوا يتزبة إرترا تي security نايت هاجر حساب حجي كي تدفري قد له but بقمت قالوا تي living condition نسبة إرترا تبعيتا من سيزن أبروز اللي هي ودما بعابيو وتصيت نايتي ካልኦት ሃገራት ኣብ ዙርያና ዝገብርዎ ዘሎ ስለዝኾነ እቲ ዋጋ ጽቡቕ ገይሩ ይርድኦም ኣሎ ሕጂ ክልተ ነገራት ከሪአኩም እየ ሓንቲ እቲ ዘረባ መንታን ሓንቲ ዘረባ ለንቅነ እስከዚያ ስምዑ ላይ ብሓደ ኮይና ሪአክት ክንገብረላ ኢና እዚያ ዘረባ ብዙዎችን ጋብዘናል ኤርትራ ሳይቀር ጋብዘናል አብረን እንስራ ሳይቀር ጋብዘናል ኤርትራ ሳይቀር ጋብዘናል አብረን እንስራ ብለናል ባህር ለሁላችን ይሁን ብለናል የ20 ዓመት ፍጥጫ ይቁም ብሎ መንግስታችን የነበረውን ቁርሾ በመፍታት ወደ ልማት ወደ ኢንቴግሬሽን ወደ ጋራ ተጠቃሚነት ወደ አብሮ መበልጸግ እንድንገባ ኤርትራን የሚጠቀሙ ጥቅም ካለ ከኢትዮጵያ እንዲጠቀሙ ኢትዮጵያም ከኤርትራ እንድትጠቀም በጣም ሰፊ ስራ ተለፍቷል በጣም ባልተለመደ መንገድ የኤርትራና የኢትዮጵያን ግንኙነት ለመፍታት መንግስታችን ረጅም ርቀት ሄደዋል ግን አልተሳካም አብረን እንጠቀም ነው እንጂ የባህር በር ይዤ እናንተን እንደፈለኩ ላርጋችሁ የሚል አስተሳሰብ ስላለ እንደዛ ሳይሆን በጋራ እኩልነት ነው በጋራ ተጠቃሚነት ነው የሆነ ቁልፍ መሳሪያ ይዘህ በቁልፍ መሳሪያ ይሄን ሁሉ ማህበረሰብ ለማሽከርከር መሞከር ልክ አይደለም የሚል ነገር ሲመጣ አሁን ኩርፋያ መጥቷል መወራጨት አለ So the latest ዘረባ ናይ ዚ ፊልድ ማርሻል ናይ ኢትዮጵያ chief of staff you ሕጂ ቁርብት ላይ I'm pretty sure ኩሎም ተረዲኩም ኣለኹም will start with ተረኛ መንየር I don't know እንታይ ግን ክሓትት ደልየ ኣለኹ እቲ ንሱ ዝዛረቦ ዘሎ ኣብ እንግሊሽ እንተተተርጉሙ and ናብቲ international audience እንተተዘርጊሑ which they will do definitely ድንጋጽ ክፈጥር ዝኽእል ኢሞሽን ናይ ካልኦት ሰባት ክትንክፍ ዝኽእል እዩ and I'm always trying to play the devil's advocate ንሕና ከም ኤርትራውያን ንዓና ብዝምችኣና ንዓና ብዝመስለና እንጥራይ ኮና ንሪዮ ዘለና third parties ዝበዝሐ ህዝቢ ዓለም ነዚ ዘረባ እዚ ብኸመይ ይርድኦ እንታይ ዝብል ዘሎ ምስ ኤርትራ ኩሉ ዓይነት ፈተነ ጌርና ንሕና ጂኦግራፊካዊ መራሕናቱ ኣቢ ድማ ኣብ ጂኦግራፊካዊ እስር ቤት ነብር ስለ ዘለና ብኩሉ ተቐርቂርና ኣለና ምስ ኤርትራ بحد نسرح كابانات دولي وتهلو خونيوم قلمله we know حسوت مخانو زي افتك بحرنا يرترا كتقومو كم زي كلو نفلتنا مخنياتو يرترا دقيا كتفعل لهم دعنبر يرترا حبتي مال علاقة متس ايدلينيوم we know that however politika دما بمسرتو اب حسوت ارتيو ساينس يكون politika حسوت كم حقو غير كم مزراب نسبات نقال كتأمن نقال خدمة كتدناقري تي الأمانة بوليتيكا في اللي نيكرنا أفريكان نبي أحمد نجيز زربازي بحدا international audience كتزارب خلقة نيرترا بحدا نسرح بحدا نلمع بحدا نخيد نبلع لنا عن الصومجن مفتحنا هيوتنا حيزوم
عين نفسهم تتقيمهم له كل جزء بالوهم أي نحن تتقيمنا خلينا نربحهم يلهم أبيهمنا سلازي نحن أب جغرافي كاوس ربيتاتنا لنيرنا انتي حاجة زياد لنا له نحن بخمسة خنقص لاين خلينا قلم لمسبلو زعملوا لهم سبعة هيرلون دو نسوز بلو زلوس إيرترا انتي كتجبر مخالات تبلو I don't know بمان كجمر يخل ب كابسيراكن كاب تيدروس يقام مثلا ترنيا مجم ኣብ ዓለም መጀመርያ ክሰምዖ ዝኽእል ክደናገጽ ዝኽእል መሻኪን እዚኦም ክብሎም ዝኽእል ኣይሰኣን ንኸውን ኣብዚ ንገብሮ ዘለና ሓፈሻዊ ዘተ ክንከዶ ዝጸናሕና ጉዕዞ ኢትዮጵያ ንበይና ድያ ወጊኣትና ወይ ብኢትዮጵያ ወይ መራሕቲ ኢትዮጵያ ንበይኖም ድዮም ወጊኦምና ብዙሕ ግዜ ሲ ክድምና ናይ ክድምና ተራ ሒዞም እዮም ጸኒሖም ኩናት ኣይትረየ ድሕሪ ኩናት ዘሎ ረአየ እውን ዝበሃል ኣሎ እንድዩ እዚኣ ውሽጢ እዚ ክንዛረቦ ጸናሕና ዓንቲ ወይ እውን ክትዕልሉ ጸናሕኩም ዘተ ኩሉ ሻዕ ካልኦት ሓይልታት ካብ ንነውሕ መዋእል ኣብ ዝኸድናዮ ናይ 80 ዓመት ጉዕዞ ኤርትራዊ ሃገራዊ ህላዌ ክጻብኡ ዝጸንሑ መሰል ህዝቢ ኤርትራ ዝሓረሙና ምንባሮም ንፈልጦ ኢና ስቲል ኣብቲ ፀወታ ምዛዕ እንተበይ ጆርጆ እንተልዕሎ ዘለዓልካልና ከም መበግስ ርእስቲ ዞባዊ ኣቃውማ እንታይ ጽልዋ ህልዎ መን ኣሎ ኣብቲ ቪሳቪ ኤርትራ እንታይ ፖሊሲታት ኣለዎ እንተን ሃገራት ኢልካ እውን ኣብቲ ክንሪኦ ዘለና ኮይኑ ይስማዓኒ ናይ ደገ ሓይልታት ኣለዉ ንሕና ከም ቀዳማይ ረቋሒ ግዳይ ናይ ደገ ናይ ግዳም ምትእትታው ኣብ ጉዳይ ሃገርና ይኹን ኣብቲ ዞባና ምጽንሑ ርኢና ኣለና ስለዚ እዚ ኣገዳሲ ክነስምረሉ ዘለና ኢትዮጵያ ንበይና ወፊራ ጥራይ ክትወቕዓና ክትወረና ኣይሓሰበትን ናቶም ጥሙሕ ሃልዎም ኣይሃልዎም ጥዑይ ሕሙም ይኹን ግን ኩሉ ሻዕ ኢትዮጵያ ድማኒ ልዕሊ ዝኾነ ናይ ከዳሚት ተራ ቦታ ትሕዝ ሃገር እያ ወይ ስርዓታት እዩ ጸኒሕዋ ስለዚ ክደናገጹ ዝኽእሉ ወገናት ኣለዉ ዓንቶ ወይ ዳን እንታይ ትብል ነርካ ዕለታዊ ካብ ደቂቕ ንደቂቕ ጸጥታዊ ሓበሬታታት ኣሎ ስርዓታት መንግስታት ሃገራት ሓለፍቲ ጸጥታዊ ፖለቲካዊ ቀጻሊ ናይ ኢንተሊጀንስ ሓበሬታ ነቲ ውሳነታቶም ከእንፍት ዝኽእል ሓበሬታ መጾም እዩ ቁኑዕ ድዩ ጉጉይ ከምቲ ናይ ኣሜሪካ ጀነራል ዝነበረ ኣብ ጉዳይ ኢራቅ ምስኣተው ዝበኸየ ከምዚ መሰለንን ዝብል ዝነበረ ሓለቓ ስታፍ ናይ ኣሜሪካ ከምኡ እውን ናይ ሓሶት ናይ ኢንተሊጀንስ ስራሓት እውን ህሉ ክእል ይኸውን ነቶም ወሰንቲ ወይ ሓለፍቲ ሃገራት ዝቕሽሽ ማለት እዩ ንሱ እውን ኣብ ግምት ኣእቲኻ ማለት እዩ መን እዩ ዋና ናይቲ ፀጥታ መን ዋና ናይቲ ኣጀንዳ ንምባል ስለዚ ክትበር ዝደሊ ዓለማዊ ኣብ ዓለም ዘለዋ ሃገራት ወይ መንግስታት እንተዘየለው ብግቡእ ከም ሃገራት መላት ከም መንግስታት ዓቢ ግቡእ ሓበሬታ የብሎምን ክንብል ኣይንኽእልን ኢና ኣብዛ ሓለፈ ብዙሕ ናይ ልቦም ድዮም ዘይ ናይ ልቦም ኤሮጳዊ ሕብረት ኣሜሪካ ገለ ጽላለ ናይ ኣብይ ኣሕመድ ምስ መጽ ኣብ ጉዳይ ባሕሪ ዶባት ብዙሕ ተባሂሉ ዘይፈልጥ እውን ጉዳይ ውዕል ኣልጀርስ ዓሚ ሳመር እንተሪእናዮ ኣሜሪካ እውን ብሓይሊ ነቲ ተቃዊሞሞ ነይሮም ነቲ ናይ ኣብይ ዝብሎ ዝነበረ ኩሉ ሻዓነ ኣይተኣማመነን እዚ ናይ ልቦም ኣይኮኑን ባህላ እየ ኣብቲ ፀወታ ብድሕሪ መጋረጃ እንታይ ይገብሩ ካልእ እዩ ግን ኣትሊስት ሲ ኦፕንሊ ንቃወሞ ኣለና ልኡላውነት ክኽበር ኣለዎ ግዛታዊ ሓድነት ናይ ሃገራት ክኽበር ኣለዎ ዝብል ዘረባታት ነይሩ ኣብቲ ሰፊሕ ሕብረተሰብ ዓለም ወይ ምድንጋጽ ክፈጥሩ ይኽእሉ እዮም ንሕና ኣብ ትሕቲ ዝኾነ ይኹን ኩነታት ኣብ ተጠቃምነት ባሕሪ ይኹን ካልእ ሓባራዊ ጸጋ ብሓባር ንልማዕ ዝብል ግሉጽ ዝኾነ ተልእኾ ግሉጽ ዝኾነ ዕላማ እዩ ጸኒሕና መሻርክቲ ድስኣናሉ ጉዳይ እዩ ስለዚ ክቕሽሹ ክፍትኑ ክእሉ ኣነ ሕጂ ዘለዎ መድረኽ
بزح ما يزحلفو نزي زبلو زلو هلولو ما يزحلفو خويني يسمعني بزح زود معلو خوينو اي سمعنا نيو بزيكا نايتوم بمدب سب اجندا زخونو لاختم مالتي ሲራክ ኣብ እንታይ ትውስኸላ ከምዚ ዓይነት ዘረባ ክዝረብ ከሎ ብወገን ኢትዮጵያ ኤርትራ ስቕ ኢላ ዕብዳን እዩ ፅላለዩ ዝበዝሐ ኤርትራዊ ከምኡ ዝብል ግን እዚ ከዓ ምናልባት መራሕቲ ኢትዮጵያ ፅሉላት እዮም ገለገለ ኢሉ ኣናኢሱ ዝዛረብ ሰብ ኣሎ I don't buy it ኣነ ከምኡ እቲ ሓሳብ እቲ ኣይቅበሎን እየ ስለምንታይ እቲ ዲፕሎማቲክ ወርልድ ኣብ ገዝኦም ይመፅኡ ንግሆም ምሸት ምሶም ዝዘራረብ ዘሎ እዚ ፊልድ ማርሻል ክንሪኦ ፀናሕና ቅድሚ 2 ሰሙን ኣብ ሞስኮ እዩ ነይሩ ቅድሚ ኣብ ሩዋንዳ እዩ ነይሩ ቅድሚ ኣብ ኡጋንዳ እዩ ነይሩ ቅድሚ ኣብ ሞሮኮ እዩ ነይሩ ቅድሚኡ anywhere in the world ተቐባልነት ዘለዎምን ዘዘራርቦምን እዮም እዚኣ ኣብ ቅድሚ ፓርላማ ድዩ ኣብ ቅድሚ ህዝቢ ዝዛረባ ዘሎ ዘረባ ኣብ ዝኾነ ፕላትፎርም ከምዚኣ ገይሩ እንተተዛሪቡ 60% ولا 70% they have a chance እቲ ዓለም ክሰምዖም ምናልባት ክድግፎም ዘይክእል ናይ ዓለም ሕጊ ጥሒሶም ንኤርትራ ውረርዋ ኣብ ዝብል ከይሕግዞም ይኽእል እዩ ባት ኣብዚ እውን ክርዳእና ክኽእል ኣለዎ ኤርትራ ኣንጻር ኤርትራ ካልእ ዝተገበረ ሓይልታት ቅድሚ ሕጂ ኣይተገበረ ማለት ኣይኮነን ኤርትራ መሰላ ኣይተነፈጋ ማለት ኣይኮነን ኣንጻራ ናይ ምጉዕፃፅ መንገዲ ኣይከዱ ማለት ኣይኮነን ቅድሚ ሕጂ ዝተገበረ ተኮይኑ ክድገመሉን ከጋጥመሉን ዝኽእል ኩነታት የለን ኢልካ ምድምዳም ኣይከውን እዩ ኤርትራ ነዚ ከምዚ ዓይነት ዓንዳሪ ዘረባ we know it's not true ነዚ ነገር ግን ኤርትራ ብኸመይ ክትምክቶ ክትክል ኣለዋ እስከ እንታይ ክግብር ብተኻለ ሕጂ ዘሎ ከም ዘሎ there is some part ናይቲ ሕብረተሰብና ነዚ ነገራት እዚ መልሲ ክወሃበ የብሉን ዕብዳን ስለ ዝኾነ ዝብል ኣሎ So ናትካሪቶ እንታይ ይመስል ኣብዚ ጉዳይ እስከ ክንሰምዕ ጆርጆ ንሕና ታሪክ ክንርኢ ታሪክ ክንውከስ ክንክእል ኣለና ንሕና ኣብ 40ታት 50ታት 60ታት መጀመርያ ኤርትራ ክጎብጣ ከሎ ሃይለ ስላሴ ሓደ ካብቶም ኣዝዮም ሶፊስቲኬትድ ዝኾኑ ሓያላት ዲፕሎማሰኛታት ዝነበርዎ እዩ ነይሩ ብድሕሪኡ ደርጊ ብመንፅር ዓይኒ ክትሪኦ ከለካ ሓያል ነይሩ ካብኡ ናብኡ መለስ ዜናዊ ኣዝዩ ጎሪሕ ኣዝዩ ሻጥር ኣዝዩ ክፉእ ፖለቲከኛ ነይሩ ነዞም ኩሎም ግን ዝሕግዞም ኩነታት ነይሩ እንታይ ነይሩ እቲ ዝሑል ኩናት ትበሃል ድሕሪ እቲ ዝሑል ኩናትካ ኣሜሪካ ናይ ፖሊሲ ብወከልቲ ጌርካ ሃገራት ናይ ምክያድ ትበሃል ፖሊሲ ነይርዎም ንኣፍሪካ ኣብ 4 ከፊሎም ሓንቲ ካብኣተን ኢትዮጵያ ነቲ ከባቢ ክትገዝኣሎም ተለኣኺት ክትኮነሎም ዝብል ፖሊሲ ነይርዎም እሱታት ተሰሪሑሉ ፈሺሉ እዩ እዞም ሕጂ ኣብን ወታደራቱን ምስ በዓል እቶም ቅድሚኦም ዝነበሩ መራሕቲ ናይ ኢትዮጵያ ክትራእዮም ከለካ ክንዲ ፍረ ኣድሪ ኣይኮኑን እዮም ንዓታቶም ኢና ስዒርና ንሕና ዓለም ከዓ ብዓብዩ ካ ትቀይሩ ኣሎ ሕጂ እዚ ሰብኣይ እዚ ወፂኡ ከምዚ ኢሉ ምሽ ኣብ 10 ግዜ እንዲኸም ዝብል ኣብ እኮ ከይተዓደመ ኤሮጳ መፂ ተሰጊጉ ዝመፅእ ዝኸደ ሰብኣይ ነዚኦም ክሰምዖም ዝኽእል ሰብ ኣሎ ኢልካ ትሓስብ ኣብ ዓለም ሎሚ ኣብ ዓለም ክሰምዖም ዝኽእል ነገር የለን ዋላ እንተሰምዕዎም ከዓ ሎሚ ምሳና ክዋጋእ ዝኽእል ሓይሊ ኣብ ቅርን ኣፍሪቃ የለን ዳትስ ዋይ ንሕና ከዓ ነቲ ውግእ ኣቮይድ ንምግባር ፅምዶ ንግበር ንብል ፅምዶ ክንብል ከለና እኮ ንሕና ምስ ትግራይ ምስ ኣምሓራ ጥራይ እኮ ኣይኮነን ብምስ ብምሉእ እቲ ኢትዮጵያ ሓደ መሰረታዊ ለውጢ ዘሎ ካብ ሕጂን ካብ ቅድሚ ሕጂን ሲራክ ኣባ ክውስኸልካ ሓደ ኣፊቱ ከተተሓሓዛ ኣብ ታሪክ ንኣብነት ኣብ 1990 መንውሰድ ህዝባዊ ግንባር ኣብ 1991 ምስኦም ኣይነበርኩን ኣነ እውን ታሪክ ናቶም መፅሓፍ እውን ኣየንበብኩን ግን ግምጋም ናተይ ኣነ ብዙሕ ግዜ በቲ ታሪክ ናይ ኤርትራ ኮንተምፕሌት ይገብር እያ በይነሲ የስተንትን እየ I try to put ኣብቲ ናቶም ወገንሲ ኤርትራ ኣብ 1900 በርቃዊ መጥቃዕቲ ናይ ፈንቅልን ገለን ክገብሩ ከለዉ ኣገለ ክፋል ናይ ርእሶም ሕብረ ሶቪየት ከም ዝወደቀ ይፈልጡ ነይሮም እዮም ስለዚ ሞራላዊ ውድቀት ናይ ሰራዊት ናይ ደርጊ ከም ዘሎ ይፈልጡ ነይሮም ነዚ ተጠቂምካ ምስ ዝነበሮም ሓይሊ ክግበር ዘይክእል ከቢድ ዝኾነ ዓቐበት ብውሕዳት ጀላቡን ኣብ ሰጣሕ ጎልጎልን ናይ ዓመታት መራኽብን ሳተላይትን ዝሓዘ ገጢሞሞ but the calculation was ይፈልጡ ነይሮም እዮም ሞራላዊ ኣብ ሰንኮፍ ከም ዘሎ ደርግ ማለት እዩ ናብ ሕጂ እዚ ታሪክ እዩ ተሰኒዱ እዩ
ብዙሕ ዋጋ ከፊሎም ግን ተኸፊሉሉ ግን ናጽነት ኤርትራ ድማ ውሒሶም ኣብ 2025 exactly the same situation እዩ ዘሎ ክብል ክእል ሓደ ንኣብይ ኣሕመድ መን ከድሑና ይኽእል ክንብል ክንክል ኣለና ኣብይ ኣሕመድ ዘለዎ ሲቹዌሽን ቁጠባዊ ሲቹዌሽን ክኸውን ይኽእል ፖለቲካዊ ሲቹዌሽን ክኸውን ይኽእል ዲፕሎማስያዊ ኩነታት ክኸውን ይኽእል ኩሉ እቲ ኩነታት ንኣብይ ዕድል ክቦ ዝኽእል ኩነታት ኔጌቲቭ እዩ ኔጌቲቭ ክብል ከለኹ ስለምንታይ ከም ዝብል ዘለኹ መጀመርያ let's say ተን ሱፐር ፓወርስ ንውሰድ ኣሜሪካ ክልተ ቢግ ፍሮንት ዘለዎ ኩናት ሒዛ ኣላ ኩናት ናይ ኢራን ብቐሊሉ ክውዳእ ከም ዘይኮነ ንፈልጥ ኢና ስለዚ እዚ ካብ ወሪ ኩናት እዩ እዚ ሓደ ኩናት ናይ ዩክሬን ኣብ ከቢድ መድረኽ በፂሒ ኣሎ ምስ ቻይና ድማ ብሓፂን ተደይተዋግኡ ብኩሉ መንገዲ ኣብ ውግእ እዮም ዘለዉ ስለዚ ድምር ናይ እዚ ኩሉ እንተሪኢኻ ኣሜሪካ ንናይ ኢትዮጵያ ናይ ኣብን ዕንዳራታት ኢንተርቴይን ክትገብር ትኽእል ሸውሃት የብላን ራሽያ እዚ ሎማ ኣብ ኢራን ዝወርድ ዘሎ ኩነታት እውን ንራሽያ ኮምፕሊትሊ ኢንጌጅ ስለ ዝገበርዋ እዮም ሕጂ ከማን ሓደ ሪፖርት ይሰመፀን እየ ኤግዛክትሊ ዘ ሴም ስትራቴጂ ብቀዳማይ ኣብ ራሽያ ዝጥቀምሉ እተን ንኣሽዩ ድሮናት ብስልቲ ኣብቲ ዓዲ ኢኻ ልክ እስራኤል ከኸምያ ገይራ ኣብ ኢራን ድሮናት ኣብ ውሽጢ ዓዲ ኢትያ ነቲ ኤር ዲፈንስ ሲስተም ናይ ኢራን ካብ ቀረባ ሃሪማቶ ጥራይ ዘይኮነስ ብቪድዮ ቀድሒቲ ሞሳድ ኣውሪድዎ ኣሎ እንታይ ማለት እዩ the same strategy was in play ንራሽያ ንኢራን ብዝኾነ ይኹን መንገዲ ንኸይትሕግዛ መጀመርያ ኣብ ከቢድ መድረኽ ክትፀምዳ ኣለካ ድሕሪኡ ነቲ ብኮ ተጠቂምካ ንኢራን ተሃርም ዝመስል ኢል ብወገን ኣሜሪካ እንታይ ማለት እዚ ራሽያ ከተድሕነ ይትኽእል ኒያ ካፓሲቲ የብላን ኣብ ዝዋን እዚ እንተኸኢላ ነፍሰያ ከተድሕን ትኽእል ቻይና ታሪክ የብላን ኣብ ኩናት ኣትያ ዝኾነ ነገር ክትብ ስለዚ ቻይና ምስ ኤርትራ ፅቡቅ ዝምድና ኣለዋ ብፍሉይ ንኢትዮጵያ ደንጊፃ ድማ ክትገብረላ ትኽእል እያ ክንብል ኣይንኽእል ኢና ምክንያቱ ኢትዮጵያ ክላይንት ስቴት ናይ ኣሜሪካ እያ ኻ ስለዚ እዚ ሰለስቲዩ ቫርያብልስ ወሲድካ ሓደ ፓወር ጥራይ ይሰርፍ እስራኤል ነፍሱ ዝኽኣል ኣብ ዓብ ኩናት እዩ ዘሎ ስለዚ ክገብሮ ዝኽእል ፓርታይም ጥራይ ክኸውን ዝኽእል ወይ ንእሽተይ ካፓሲቲ እዩ ስለዚ ጥንቁ ክተርፍ ዝኽእል ዝበሃል እዚ ኢማራት ዝበሃል እዩ ብግምጣሉ ኤርትራ እንታይ ኣሰት ኣለዎ ኩሉ እቲ ከባቢ ዘሎ ፀገም ረዮ ፋኖ ካብ ቅድሚ 2 ዓመት ለማ ፀቢቑ ገቢሉ ኣሎ ህወሓት 2 ዓመት ዕሪፍሎ እቲ ዘሎ ኩነታት ድማ ኣብ ኢትዮጵያ ዝኾነ ይኹን ዕድል ከም ዘይብሉ ይርኢ ኣሎ ሸነ ዝበሃል ንርኢ ኣለና ኩላቶም እዚኦም ሓይልታት እዚኣቶም ልክዕ ከምታ ናይ 91 ዝነበረ ኩነታት ካብኣ ብዝምችእ መንገዲ ዝተቐረበ ኩነታት እዩ ዘሎ ስለዚ እንታይ ማለት እያ ንኤርትራ ብዙሕ ካርድታት ኣለዋ ኣብዚ ኩነታት እዚኣ ክፃወት ተደልያ ማለት እዩ እጅቲ ኤርትራ እንታይ ክትገብር እያ ናተይ ምክሪ ትደሊ ሃገር ኣይመስለንን እቲ ሕቶ ግን ከም መንግስቲ ደረጃሲ ነቲ ኩነታት ሪዮም ኣገይን ንኣቢ ኮንቴይን ጌርና ነቲ ኩነታት ኣመሓላሊፍና ክንቅፅል ኢና ድዩ እቲ ስትራቴጂ ክኸውን ዘሎ ወይስ ኤርትራ ሓደ ሲሪየስ ዝኾነ ሎንግ ተርም ሶሉሽን እያ ክደሊ ዘለዋ ኣብዚ መድረኽ እዚ ምስ ታሪኻዊ መፃፃ ኣዲስ ኣበባ ንክንከይድ ኢና ኢልካ ካብ ኤርትራ ትውስን ከለካ ከቢድ እዩ ነይሩ ኣብ 91 ከመይ ጌርካ ኸ ሓደ ስርዓት ኣብ ከተሙ ተኣትዎ ኣብ ርእሲ ከተማ ናቱ ተኣቱ እሞ ከዓ አንፃር ኩሉ ዓለምን ገለመለን well the same situation is here ምክንያቱ ሳቶም ሉላውነት ናይ ኤርትራ ክንደፍር ኢና ብልሎ ሉላው መሬት ኤርትራ ክወስድ ኢና ብልሎ ስለዚ እቲ ኩነታት እንድሕር ጀሚሩ ኤርትራ እንታይ ክትገብር ዘለዋ ነዊት እንተናዩ ግን ምስቲ ታሪኻዊ ተሓይስካ ክትሪኦ ስለ ዘለኹ እሱና ክንብል ቆፀኒሕና እዚ ሕጂ ሃይለ ስላሴ እስራኤል ኮማንዶ ተሰልጥነሉ ነይራ ኣሜሪካ ብረት ትዕጥቆ ነይራ ክሳብ ኣፍንጭ ዝበፅሕ ዕጥቕ ነይሩ እዩ እሱ ወድቕ ምስ ጀመረ ሶቪየት ሕብረት መፅያ ደርጊ ብቲ ናይ መጀመርያ ኩሉ ዓይነት መሳርሕታት ነይርዎ ናይ ኣሜሪካ ነይርዎ ናይ ራሽያ ነይርዎ ደገፍ ናይ እስራኤል እውን ነይርዎ ንዕኡ ምናልባሽ ሰባት ብዛዕባ ፈንቅል ንዛረብ ኢና ብዙሕ ግዜ ንዕኡ ኣበይና መኪትና ኣብ ናፋ ኣብ ግንባር ናፋ ክንደይ መስዋእቲ ከፊልና መኪድናዮ ብድሕሪ ሰሜናዊ ምብራቅ ሳሕል ሴርናዮ ብድሕሪኡ ናደው እዚ ከምዘይ ትስተ ገይሩ ፈንቅል ወዝ ነገሲ ንናይ መወዳእታ እዩ ነይሩ ስለዚ ታሪክ ሃብታም ዝኾነ ታሪክ ዘለና ህዝቢና ብሓይሊ ሕጂ እውን ደጋጊሞ ክብሎ ዝኽእል ኣይኮነን ዶ እዛ ፍርክሽክሽ ትብል ዘላ ኢትዮጵያ ዝኾነ ይኹን ሓይሊ ክስዕረና ኣይክእልን እዩ ንሕና ግን ብከምኡ ክንከይድ ኣይንደሊና ምክንያቱ ክሳብ መዓስኻ እንዳተዋጋእካ ክንነብር ስለዚ እቲ ፅምዶ ዝበሃል ዘሎ ወይ ከዓ እቲ ዞባውን ኣህጉራውን ምትሕግጋዝ ዝበሃል ዘሎ ሰባት ብግቡእ ክርድእዎ ክእሉ ኣለዎም ተዳናጊፅና ንሕና ንኢትዮጵያ ነድሕን ዝብል ሰብ ኣብ ኤርትራ የለን ሕጂ
ግን በይናይ መልክዕ በትትቁፅሎ በትባዕላቶም ከፍርስዋ ድዮም ከድሕንዋ ድዮም ከድሕንዋ ዝኽእሉ ይመስለኒ ምስቲ ዝፍጠር ስርዓታት ግን ዝምድናታት ተኺልካ ክትሰርሕ ክትክእል ኣለካ ዕረፍቲ ክቡና ድዮም ሻዕብያ ተገሪሖም ደቂሶም ሓዲሮም ኣይፈልጡን እዮም ንሕና ኮ 94 92 ኮ ናይ ሃገራዊ አገልግሎት ኣዋጅ ይውፅእ መንግስቲ ኤርትራ ንሕና ተዛኒና ፌስታ እንዳገበርና ሃለና ምክንያቱ ንመፃእ ንነዊሕ ጠሚቱ እታ ኡንኮ መድሓኒት እንትኸውን እዚኣ ስለዝተባሃለ እዩ ስለዚ ሻዕብያ እመነኒ መንግስቲ ኤርትራ እመነኒ 3-4 ፀወታ ንቅድሚት ከይዱ ኣሎ እዚ ሕጂ እንዳገበርና ሃለና ሕጂ ንሕና ኣብዛ መድረክ እዚኣ ናትና ሓላፍነት እንታይ እዩ ብዝተኻለ መጠን እቲ ፅምዶ ከም ዝሰርሕ እቲ ህዝብታት ካብዚ ትማል ዝረኣና ዝዓቢ ነገር እንታይ ኣሎ ኣብ ደቡብ እቲ ህዝቢ ተራኺቡ ተሓቋቂፉ ዝበልዕ ሰቲ ነይሩ ኣብ ካልእ ክፋላት ከማን ክንሪኦ ኢና ኣብ ዝመፅእ ሒደት መዓልታት ከምኡታት ትኸይድ ኣሎ እዚ ንዓና ቅሳነት እዩ ሰላም እዩ ኣብ ታሕቲ ንታሕቲ ምስ ከድካ ናብ ኢትዮጵያ እንታይ ዓይነት ኩነታት ንመፅእ ንዓታቶም ዝግደፍ እዩ ብዝተኻለ መጠን ግን ብዝወሓደ ግን ነቲ ከባቢና ዘሎ ብኩሉ ሸነኻት ናይቲ ከባቢና ዘሎ ቀሲኑ ምሳና ብሰላም ከም ዝነብር ምግባር እንድሕር ጌርና ቁጠባዊ ዕቤትና ይኹን እዞም ደቅና ዝኾኑ መንደላይ ኣብ ንቡር ሂወት ከም ዝምለሱ ምግባር እዩ ሓደ ነገር ክርሳዕ ዘይብሉ ከዓ ዋላ እውን ሰራዊትና ኣብ ግንባራት ይሃድሉ እምበር ኮፍ ኢሉ ዝሓድር ኣይኮነን ጠመንጃ ሒዙ ፀላ ክጥም ዝሓድር ኣይኮነን እዚ ኩሉ ዲጋታት ዝተሰርሐ ፅርግያታት ዝተሰርሐ እዚ ኩሉ ትሕቲ ቀፅሪ ዝተሰርሐ ሕርሻ ዝተሰርሐ እኮ ሰራዊትና ይሰሪሑ ስለዚ ኣብ ኮፍ ኢልካ ምፅባይ ጥራይ ኣይኮነን ዘሎ ካልእ ክርሳዕ ዘይብሉ ከዓኒ ሓደ ነገር ብቐፃሊ ኤርትራ ክንዘራረብ ከለና ከምኡ ዝበሃል ነገር ኣብ ኢትዮጵያ ሓይሊ ሃልዩ ይትረፍ ዶ ንዓና ንትግራይ ክወግዝ ዝኽእል ሓይሊ ኩሎምን ኣብ ኢትዮጵያ እዚ ትባይታ ዘሎ ኩነታት ስለዚ ንሕና ኪኖ እዚ ዘሎ ዋጭዋጭታ ናይ ደገ በዓል እዚ ጀነራል ትብሎም ዝዛረቦ ከማን ኣይፈልጡን እዮም እንታይ ብልኩም ዘሎ ከማን ዝርድእ ይመስለኒ ምክንያቱ ምስ ኤርትራ ዝኾነ ይኹን ሃገር ከይዱ ዶብ ናይ ኤርትራ ሃቡና ክብል ዓለም ከምኡ እኮ የለን ኣብ ዓለም ኮ መሬትን ባሕርን ኮ ጎቢጥካ ክትወስድ ትኽእል ትኸውን እንድሕር ዓቕምሎካ እንተዘይሎ ግን ሃቡን ኢልካ ኮ ዝህበካ የለን ኢትዮጵያ ጥራይካ ኣይኮነትን 14 ሃገራት ኣለዋ ኣብ ኣፍሪካ ባሕሪ ዘይብለን ስለዚ እዚ ናይ ባሕሪ ገለመልታት እንዳበሉ ዝዛረቦ ናይ ብሓቂ ከማን ኣይመስለኒ ጥራይ ነቲ ዓቕሎም ፀይባቶም ዘላ ነቲ ብኢትዮጵያ ዘሎ ኩነታት ንምህዳእ ሰብ ተኸሰቡ ኢሎም እዮም ስለዚ ብከምኡ ዓይነት መልክዕ ተተረዳእና ዝሓሸ መስለኒ ታንኪ ዳንኤል እንታይ ትውስኸላ ክውስኸላ ዝኽእል ተሎ ምስ ተዲ ምስ ሲራክ ትበሎ ሕጂ ቶታሊ ሰማዕ ሕጂ ኣብቲ ህዝብና ኢና ንዛረብ ዘለና ቀንዲ ነው ኣብ ሰዓት እዚ ሕጂ እቲ ቅሰኑ ኤርትራ ዋላ ናብ ደበለ የብል ዝብዕራይሲ ኤርትራ ድሓን ክትከውን እያ ክትብል ከለካ ሓንሳ እቲ ሃገራውነትና ክንገልፆ ከለና ብርእሰ ተኣማምነት ይግለፅ ሕጂ ንሓንሳት ርእሰ ተኣማምነት ግን ደሰክፎ ሰቡን ኣለዋ ብርእሰ ተኣማንነት ትኸይድ ኢኻ ኣብቲ እሳቶም ክገብርዎ ድኽእሉ ዓለም በፂሓቱ ዘለካ ቴክኖሎጂ እዞም ኩሎም ዋላ ንሕና ምክዳም ንበሎ ብድሕሪኦም ዘለዎ ሓይልታት ገለልካ ሕጂ እቲ ሰብ ኣብ ሻቅሎት ክእትዎ ድኽእል ነገራት ኣሎ ሕጂ እቲ ኢትዮጵያ ክትገብሮ ትኽእል ፀወታ ግን ንበይኖም ዝግደፍ ኣይኮነን ንሕና ንኮ ሃገር ኢና ሕጂ እቲ ሰብሲ ንህዝብና ቅሰን ክንብል ከሎ ወይ ከዓ ጆና ክንብል ከለና ኢትዮጵያ ትበፅሐ የብላ ንምንታይ ድኾን ዘሎ ኢትዮጵያ ሃደሽደሽ ትብል ዘላ ዋጭዋጭ ትግበር ዘሎ ክንብል ከለናስ ብፕሮፓጋንዳ ነብስኻ ተተዓሻሽዋ ወይ ከዓ ንሓንሳት ርእሰ ምትእምማን እውን ከምዚ ትምካሕቲ ክጥዕም ይኽእል እዩ ንሕና ኮ ሻዕብያ ኢና ገለገለ ክትብል ከለካ ሕጂ ሓቂ እንድዩ ግን ሰብካ ሰክፍ ክኽእል እዩ ዝዳ ፈኸራ ጥዕም ዶ ገለካ ገለ ስለዚ ኣነ ከም ዳንኤል ንምንታይ ከም ተቆሰም ክጥራሕ ክዛረብ ድደሊ ማለት እዩ ሓደ ብዓብዩ ሓንሳብ ኮ ንርስዕ ነብሎ ኣለና እምበር ኣብሲ 80ታት ኣብቲ መወዳእታ ይመስለኒ ረሲዐ ኣለኹ ታፍረ ነገራ ኣብተን ደርፍታት ናይ ህዝባዊ ግንባር ዝወፃ ነበራ ቁፅሪ 30 ወይ 35 ገለ እናበሃል መወዳእታ ዝወፃ ነበራ እየ ዝዝክራ ዶንዶሎሚ ወናኒ ዶሽካን ስታሊን ኦርጋን ኮንካሲ ቀደም እኳ ነይደፈሩካ ምስ ተኸላሽንካ እያ ትብል ረሲዐ ኣለኹ ሶሪ ሓዋዊሲ ኣለኹ ትዝክርዎ ኢኹም ብዙሓት ቀደም እኳ ነይደፈሩካ ምስ ተኸላሽንካ እዩ ሕጂ
እዚኣ ቅድሚ ናፅነት ንሰምዓ ከለና ሲ ዋው ስዋ ግንባር ዳ ዝኩሉ ፅዋር ሒዙ ዝግደፎ ኤርፎርስ የብሉ ካልእ የብሉ እኮ እዩ ንሕና ክሳብ ንፈልጦ ከማ ናብቲ ሰዓት እቲ ናይ ሓይሊ ባሕሪ የብሉን ግን በቃ ስታሊን ኦርጋን ስለዝሓሰ ዶሽካ ስለዝሓሰት በቃ ኩሉ ከኣሊ ንብሎ ሕጂ ግን ፋስት ፎርወርድ ንግበር ድሕሪ 35 ዓመት ናይ ኤርትራ እኮ ሃገር እያ ሃገር ብሃገሩ ከዓ እታ ኣብዚ ቀርኒ ኣፍሪቃ ንብሎ ዘለና ኣብዚ ዝንውነው ዘሎ ቀርኒ ኣፍሪቃ ሱዳን ደቡብ ሱዳን ሶማልያ ኢትዮጵያ ታድቀሰነት ሃገር ሙሉእ ግዝኣታ ብሰላም ከተመሓደር ትኽእል ሃገር እያ ማለት እዩ ብሓይሊ ሰራዊት ብዘይ ዝኾነ ነዚ ጀነራል ሕተቶ እቲ ድበርትዐ ሰራዊት እቲ ሓይሊ ዘለዎ ሰራዊት ቅድሚ ሕጂ ወይ ከዓ እቲ ድፍራሕ ሰራዊት ኤርትራ እዩ ሰራዊት ኤርትራ እኳዳ ኢትዮጵያ እዚ ኩሉ ዕግርግር ክመፀም ከሎ ናይ ውሽጦም ቅድድም እንታይ ዘላ ንኤርትራ መን ተሻረኸ እያ ንሕና ኣለናኩም ኣምሓራ ምሳና ኩኑ ኦሮሞ ምሳና ኩኑ ተጋሩ ምሳና ኩኑ ቅድድም እዩ ናይ ኤርትራ በትሪ መን ሓዘ እዩ ሕጂ እዚ ኣብ ከሎ ዝኾነ ኮይኑ ተኻልካ ቅስም ድኽልካ ኦኬ እምበኣር ብሓይሎም ድዮም ተሻሪኾም ድዮም ገለ ብገለ ይድፈሩና ንበሎ ናይ ዓሰብ ገዲፍካ ይውረሩና ከማ ንበሎ ኤርትራ ሃገር ምዃና ኣብ ተዋሓደት ሓንተን ዋላተን ታሪካዊ ፀላእትና እየን ዋላ ባዕልኩም ፍለጡ ድብላና ሃገራት ኣለዋ ኢልና እውን እንተገሚትና ዋላ እሱ እውን ሓቂ ይኮነን ተዋሓደ ኣብዛ ሰዓት ኢና ክንዛረብ ንኽእል ምሽ ከምታ ድብላ ፀናሕኩ ናይ ቻይና ናይ ራሽያ ናይ ገለ ክንብል ከለና ናይ ሎም መዓልቲ ማለት እየ ናይ ፅባሕ ይትፈአኒ ይፈልጥ ናይ ትማልካ የገድስኒ ተዋሓደ ቻይናን መንግስቲ ኤርትራ ፅቡቅ ርክብ ገይርዎ ዘሎ ምስ ቻይናን ምስ ራሽያን ትቐንዲ ዋላ ኤርትራውን ከም ንእሽተይ ሃገር ከላ ንዖም ኣገዳሲ ትኾኖም ማዕድና ደልዮም ካልእ ደልዮም ዘይኮኑ ኣብቲ ሴኪሪቲ ካውንስል ኣብቲ ገለ ኣብቲ ቮት ዝግበረሉ ኣብቲ ናይ ዩናይትድ ኔሽንስ ቮት ዝግበረሉ እዋናት ደልዮም ሃገራት ኣለዋ ኤርትራ ከዓ ኮንሲስተንትሊ ፅቡቅ ትገብር ፀኒሓ ሕጂ ከምቲ ቅድሚ ሕጂ ነበረ ሳንክሽን ድዩ ከምቲ ቀድሽ ነበረ ጎበጣ ክመፅእ ከሎ ዋላ ክልቲአን እንተደይኮይና ዝተዋሓደ ቻይናን ራሽያን ኣብ ጎንና እውን ኣለዋ ካብተን ዓበይቲ ፐርማነንት ሬፕሬዘንታቲቭ ኢልካ ድሕሰበሉ ዘበን ከዓ ኣብ ግምት እቲኻ እዚ ብኢድና ኣይኮነን ግን ንዑ ከም ፀጋእቲ ኢኻ ብዛዕባ ሰራዊት ተኮይኑ ክንዛረብ ፀኒሕና ካብኡ ሓሊፉት ሰራዊት ከዓ ናይ ሓይሉ ናቱ ጥራሕ ተጠቂሙ ደይኮነሲ ሓይሊ ናይ ተጋሩ ናይ ኣምሓሩ ናይ ኦሮሞ ናይ ካልእ ኢትዮጵያውያን ኤርትራ ተተደፊራ እኮ ድሕሪኡ እኮ የለን ድሕሪኡ እኮ ወይ ክነብሩ እዮም ወይ ክንነብር ኢና ኮይ ከምዚ እዚ ፍቀድኒ ዝበሃል እኮ ነገር የለን ማለት እዩ ኣብኡ በፂሕካ ከዓ መን ተመክሮ ዘለዎ ኣብ ውሽጢ መንግስታት ኢትዮጵያ ሲ ክቀያየር ተመክሮ ዘለዎ ካብ ሃይለ ስላሴ ጀሚርካ ክሳብ ደርግ ክሳብ ወያነ ክሳብ ሕጂ እውን መን ተመክሮ ዘለዎ ኤርትራ ተመክሮ እዚ ከዓ ናይ 50 ዓመት ተመክሮ ስቕልካ ካብ ድዕደግ ነገር ኣይኮነን እነን ኣብቲ ትረኻ ኣብቲ ናይ ሚድያ ኢና ንዛረብ ዘለና ሕጂ ዋላ ዝዛረብ ዘለኮ ዓጆጆ ዘሎ ኣብ ሚድያ ዳ እምበር ብካልእ ኣይኮነን ዋላ እዚ ወተሃደር ይኹን ኣብዪ ኣሕመድ ይኹን ዋላ እቲ ናራቲቭ ዘምፅኦ ዘለዉ ኢትዮጵያ ሲ መፍትሕ ናይ ሂወትና ሒዛላ ሕጂ ኣብ ምንታይም ደታለልዎ ነቲ ህዝቢ ትርጉም ዘይብሉ ቃላት እዩ what the hell does it mean መፍትሕ ሂወት ጎሮሮ እንታይ ሃገር በጊዕ ድያ ከምኡ ድበሃል የለን at the end of the day ዶብ ሪል ስቴት እዩ ንብረት እዩ ገዛ እዩ ሕጂ ወይ ክትካረዮ ትኽእል ወይ ከዓ ትውንኖ ዝሽየጥ ተሎ ማለት እዩ ስለዚ ኤርትራ ትሽየጥና ተተባሂሉ ተወዲዩ ምክንካረዶ ፅቡቅ ሕጂ እዚኣ ኣብ 91 ክገብሩዋ ክእሉ ነይሮም ኣብ 97 ክገብሩዋ ክእሉ ነይሮም ኣብ 2000 ክገብሩዋ ክእሉ ነይሮም ሕጂ ክገብራ ክእል ነይሩ ኣብዛ ሰዓት እዚኣ ኸ ነታ ክራይ ንኣብነት ኣብ በቲ ናይ ጅቡቲ ሞ ንውሰዶ ኣብ ዓመት ከቢርና ዶ ገለ መልክብሉ ከለዎ 1 ቢልዮን የውፅእ ነይሮም ኦኬ ናትና ወደብ ከዓ 1 ቢልዮን ይዋግኡ ኢትዮጵያ ከዓ ቁጠባኣ ይዓብሎ ይትኮስ ኣሎ ስርናይ ንሸይጥ ኣለና ኤርላይንና ፕሮፊት ገብር ኣሎ ህዝብና ዓብሎ ክብሉ ከለዎ ኮ ባይ ዘ ወይ ብዙሓት ተለካ ህዝቢ ኮ ቅርሺ እዮም ደዋፅኡና 1 ቢልዮን ወላ ሓንቲ ፀገም የብሉን በቲ ድብልዎ 165 ቢልዮን ትኾን ኢኮኖሚ ኣለና 1 ቢልዮን ኢና ንብል ዘለና ስለዚ ኦፍኮርስ ኣብ ጥዕና ዘለዎ ቦታ ክትካረ ደልየ እዝለኒ እንተኢልካ ሕራይ ክካረ ደልየ ግን ነባሓጎ ኮ ከዓ ዋኒ እዩ ስለዚ ስእልኩም እዮም ተካሪኑ ዘለኹም እኮ ናቶ እዩ ኖ እንደዚኣ ስታስመራ ከማን እኮ ናቶ እያ ንዝበለካ ግን ድሓን ሕጂ ነቕልሎ ማለት እየ 1 ቢልዮን ድያ ነይራ ንዓኹም 2 ቢልዮን ኮይና ኣላ ምክንያቱ ትሪቕ ኣለኻ ኣብ ርእሲኡ ከዓ ምስ ካረን ኣካውንት ወፅእ ዓይነት ተኻራያይ ትመስልኒ ኢኻ ዘለካ ሴኪሪቲ ዲፖዚት እውን ከድሊ 100 ቢልዮን ከልና ኣለና ምክንያቱ ሕማቕ ኣሎ ፅቡቅ ኣሎ የዋፅኣኩም ድያ የዋፅኣናኒ ዋጋ ዕዳጋ ትገብር ማለት እዩ ኣባይላኒ ክትሕዛዝ ዘለካ ሓንቲ እቲ ሪዲክለስ እኳ እንተኾነ እቲ ዘረባ ሓደ እቲ ድርቅና ናቶም
ሓደ ዘል ዓለም ለኻዊ ዲቕ ዝበለ ሓጊ ጥሒስካ ከም ድሌት ከም ዝራብ ኣሎ ሓደ እዚኣ ሓዘለይ ዓለም ድማ ኢንተርቴን ትገብረላ ክሳብ ሕጂ ኣንጻር ቻይና ኣብፃር ሶማሊላንድ ዝገበርዎ ብዙሕ ዲፕሎማስያዊ ሪስፖንስስ ይረኽቡ ነይሮም እዮም ኣንጻር ኤርትራ ዝገብርዎ ዘለዉ ግን የስ ولا حنتي ريسبونس يلن ولا تي بهجراو تلفزيونهم زجبر زلوا كنتات أجي أتعلم زي ما ملاسا إيرترا أوفيشال كتكسم سلزي كعلى دي ويس بدحر مجارجا زلوا دبلوماسيا والشفان سلزي وهابو زلوا يعبي كم زجبر زلوا تبي أنا كسل لنا منا وده والله احترام بيلا نفهم نبأ يختار كمان صنيح أفتح سبيس متينا أبير كادلو سي تنقل نسي بحنسا توردن مالتا يكونن مخنياتو نحادا نغركا وي اسكاليت تقبرو وي كادي اسكاليت تقبرو حادا نغر مسقبركا نغر قدد مالتيو أجي وناوقد تخواتخوا كاد حيلي نما قدي مبار نابكال بس إحنا لنا إلكا بعلخاونكو ما قد تخفت لها أجي إزي ناب كيركا مخصاصو ديو إلا بيت مقبار نتناتات نتناراتي بزد فرد اللوسي وأنا بناتي وكان حجي أبزر دحالة أورم معلتات دقورو دلو أو زبط صحيبها لايه قنو زي إزي كارتا زي مو بزي أب تحتي إيرترا يدلو مالتي قنا أفتاه إيرترا خم إيرترا نقصن زبلكا دحار بعابي هاجرين زبلكا تخوينو مخاقب طبعاً نقلن دسك فكا تخوينوكو إيرترا ون هاجر ياكو صباح نقوكو ما أنت دحنا تايلا دلا يقنزب تلقاحكو تخليها تنخونا كوت شارخ تغليها لازم زغلو حيلتات أب إيد إيرتراتي ها إثيوبيان تخوينم سويم كسكوفو دقبهم كمتي شاتم دبلو يقوطن لتاورد يبتوانت على شم دبلونا نقاقو حلا خافتي مسكل نقاقو كتورك تبس أبزي تحت كدل يورك كاي لذي نعوها مخيت بلام كسكوفو اللوم جن كم إيرتراويان جن أي أدم زسكفنا نجار انت رانيرو سكوفو لزقبا نجار يكونن ببزوح ما قدسات كا كوموتو تخوم باي ذا واي أبزرها بطرحي ما هوتوتن إثيوبيان قدم تدقبر مقور مالتي جن كم قال له قرب زا مانجو ويانن شعبي أنسل إلا مو نعرف نمزمزان نخيل تبلات حساسبة تاني راتها ساعة شتت لا تومي خيدة أخذ دليل مصور أنا وحكي معنا sorry thank you تدي تدي حصر صار بابزا نتبي سيراكم حنسب نتهدن هبنوي أي هبنان كمل سنة خلينا عند دحري تدغسل وحصر يعني من البات انت يا اخي بالدليل تحنتي كنت امامنا لا زلنا كم شعبيات حجاتات كي حازه زي خيد بوليتيكا وحيلي لنا يعبي ناس بيمان بتصقم اب كله اكايدا شعبيات حجاتات له زي حنت خبلا زدلي تحجاتاتنا كما هاجر كم بوليتيكا وحيلي ጭቡጥ ንዝኾነ ነገር ማለት እዩ ስለዚ ዛ ጽላለ ናይ ጂ ምሩኽ እንታይ ደልካዮ ምሩኽ ጀነራል ማለት ክስቆፉ ከማ ንግቦም ግን ከምዛ ዳነት ብላ ዘለኻሲ ምናልባት ጥሩሑ ገረወኛ እንዲ ብዙሕ ድምፂ ዝገብር ናይ ጥሩሑ ገረወኛ መግለፂ ኮይኑ ካብ أزي صلالة نايزيوم غرمكايو مالسي هاجر نمرح لنا خندزي أزي بزح حزب زلو هاجر نمرح لنا الكهمز عينات عجوجو صبغيتا جورجو أنا تا ناتكات مستني strategic thinking كل شيء بيمان بسأجاب بخلو ملك عتات قدياتنا خنفتش كلنا الماني كم نفس وقف زيغا وحلافنت دحنتنا وحسنتنا لمعتنا نمرققاس نقبرو كل عينت فتشه واننت نايتي صمدت نايتي هاجراو غعزونا ازيا قداسي صنعيت مستني كل شيء كي انا متمانا لني مريحنتي تحجاتات حزي خيد ابصوتا ابزي جيم ثيوري كم مرحت شعبيه كيلاتات يلا بتعمي عميق مرداتها بجيم ثيوري كم تا دان زبل غايا ولا ياتاتنا زي فدوا كم تتمكحت زمثل وي ان نزلنا ناي سبات مخصقاس زمثل نغرات اي فقدني بانا كم باهلي جن حنتي امريحنت ايرترا زلو حيلن تايو كابونابو اب كم ذا عينت استراتيجيك او قمرا بتعمي جيم ثيوري تشاني
ስለዚህ ካብኡ ተበጊሶም ኣብ ኩሉ ነገራት ትሕጃታት ኣንቢሮም እዮም ዝኸዱ that's why ድማኒ ካብ ፀወታ ወፃኢ ጌርናዮም ዘለና ነዞም መራሕቲ ኢትዮጵያ ማለት እዩ ሓይሊ ዘለዎም ክመስሉ ካልእ ዘለዎም ክመስሉ ድላዮም ክብሉ ክእሉ እዮም ብርሃኑ ጁላ ድላይ ክብል ይኽእሉ ካልእ ሓንቲ ግን ታ ጆርጆ እውን ትብላ ዘለኻ ንሕና ብቐፃሊ ክንሰርሓላ ዘለና ሕብረተሰብ ህዝቢ ኢትዮጵያ ክርድኦ ዘለዎ ኣብ ልዕሊ ህዝቢ ኤርትራ ዘውረዶ በደል እዩ በደሉ እንተዘይፈለጠ ሓደ ሃገር ታሪኹ ብከምዚ ዓይነት እንተዘይተረድኦ ነቲ ታሪኹ ነቲ ሕማቕ ታሪክ ደግሞ ይግደድ እዩ ደፊሮም ካብ ዝሓለፈ 30 ዓመት ዝተኻየደ ኣብ ልዕሊ ካብ ቁስልኹም ኣይትሕከኹ ተባሂሉ ዝኸደ ጉዕዞ እሞ መመሊሱ ቁስሊ ዝጎድእ ነገራት ዝተኻየደ ተገምጢልካ ንዓና በደልትን ካልእን ክገብረና ዝተባህለ ናሬሽንስ ካልእን ክንየው ናሬሽን ዝወረደ ኣብ ልዕልና ናይ ኩሉ ናይ ህይወት ናይ ዕድል ወፅዓ በደል ዋጋ ዝኸፈልናዮ ብሰንኪ ምርሳዕ ናይ ብዓቢኡ ህዝቢ ኢትዮጵያ እዩ ስለዚ እዚ ሓደ ሕብረተሰብ ሓደ ህዝቢ ከም ዝበደለ ዘይርድኦ እንድሕር ኮይኑ ክደግሞ ናይ ግድን እዩ ስለዚ እዚኣ ብቐፃሊ ክነረድእ እሞ ሓደ ካብቲ ዝዓበየ ንቕሓት ናይ ህዝብታት ድሮስ ኣበኸለኻ ዝበደለካሲ ከም ዝበደለካ እንተደይ ነጊርካዮ እንተደይ ከሲስካዮ ሓዲ ነው ማለት ህዝቢ ኢትዮጵያ ስቂሉ ዝግንፍል ህዝቢ እዩ መርሕነት ናይ ኣቢ ድማ ትርእይዎ ኣለኹም I think ኣይኮነን ናይ ቅድሚ 30 ዓመት ዝነበረ ይኮነ ቅድሚ 3 ዓመት ዝነበረ ከማን ሽግር ኮይኑ ላብታ መርሕነት እትያ ስለዚ ብኻሊ መንገዲ ንኢትዮጵያ ሲ ኣካውንታብሊቲ ንክትገብር ሲ ስለምንታይ ኣካውንታብሊቲ ክንሕዛ ዘይከኣልና ዝሃገር እዚኣ so much damage ሰብ ልዕሊ ህዝቢ ኤርትራ ፈጢራ ክነሳ ስርዓት ድሕሪ ስርዓት እናተኸደ ከሎ ስለምንታይ ነዚ ሃገር እዚኣ ኣብ ብትክክለኛ መንገዲ ክንሕዛ ዘይከኣልና ከምኡ ዘይምግባርና ዶ ክኸውን ነቲ ዝገበርዎ ፀገም ከም ዘየጋጠመ ንነፍሶም ፃጥቃን ገይሮም ኩሉ ግዜ ተመሳሳሊ ገበን ንክገብሩ ፀገም ዘይብሎም ክኸውን ይኽእል እዩ እቲ ዓብይ ረቋሒ ግን ግሉባብ እዩ ጎልበብቲ ስለ ዝረኸቡ እዮም ነቲ ግቡእ ሓጢያት ኣብ ኩሉ ኣብ መድረኻት ናይ ዓለም ይኹን ኩሉ ዓይነት መድረኽ ናይ ሚድያ ናይ ሕጋዊ መጋባያታትን ካልእን ጎልበብቲ ስለ ዝረኸቡ ክንየው ናይ ኢትዮጵያ ጥሙሕ ክንየው ናይ ኢትዮጵያ ኤሊት ድልየት ካልእ ፖለቲካዊ ኣጀንዳ ኣንጻር ህዝቢ ኤርትራ ዝቆመ ስለ ዝፀንሐ እዩ ክጉልብበሎም ሜጋፎን ክኾነሎም ዝፀንሐ ማለት እዩ ሕጂ ዝዓብይ ካልእ ግን እንታይ እዩ ኣብዚ ሕጂ ዘለናዮ ብሓቂ ኣብ ባይታ መፂና እንድሕር ክንዛረብ ከለና ንቕሓት ህዝብታት ኢትዮጵያ ሎሚ ይሓይሽ ካብ ትማሊ መንግስቲ ወያነ አንጻርና ከበግሱ እንከሎ ደቡብ ኣሎ በሎ ገለሎ በሎ ገለበሎ እናበለ 98 ከውፍር እንከሎ ሎሚ ዝወፍር ክንድኡ ሰብ ኣለዎ ድዩ ሎሚ እቲ ንቕሓት እቲ መረዳእታ ኣብ ኢትዮጵያ ኣብ ህዝብታት ኢትዮጵያ ኣብ መንእሰይ ኢትዮጵያ ሎሚ ይሓይሽ ትሚልካ ቀይሕ ባሕርን ገለን ኣምፂካ በቃ بقليل زوفر سب زلو مسيلو أبي خطالع يفتن الله قل له مزلو كوننت كاليو بملئات كيدنا يدينا وحسنت فتيرنا دينا مرداتا فتيرنا دينا أبوم جينا جن لو تلو بحق زلاق زغون نبار نجار كتقبل عند حركين كام موداتا عميق مرداتان فلتاتن نقحتن كم زسرت مقباري زن ما قد سال سرح كويني سمعني بخالي جنزات بلا زلخا أبز مسجن مالسي دحن أب روبا زلو وحجي يوسدو أب جوبو زلو نفاس تباهيلو نايز تخده قعزو دحري ناس إنت إرترامو دحان شركة النخالين بدلات نخو جبرو بدلاتهم نخدقس عدل هيبوم خون خير مساعتها عايزنا الرياء من البات نبتاني في سارسي مسجارنا ولا تمنكسير ترى نزي
بدرجة يكون بهاي السلاسة استفسم قفعي بصبغ دوكومنت ناقبره أب وانو دزارة بلوزلون أكل نايتي شفتنا استراتيجية قبل الإثيوبيا كون كم زغليت ينقرن ما يسمعنا عي مغنياتو عنان بس قديران عي بغربا زبصحن زفلطون سلو زخوني أبكاب كرن زلو دماء عناينا نخيط قدم هدرس أجن كم تزدل لعبتي حزبير ترى أي تفلت إنه تاينا برون تكونتات كتريا غلقة بعلى غردة معد كيف تحتي دفت أمني روجن كم تزدل منقسير تراسي بروموت كجبرو قال أي ترني غاز خامنا البات نتيز نبرة أرداد كالك خون خلي حججن تيز جبر زلو السنة مكابنا تاريخ ولا وين بزقل تفهم قد نتي كونتات نقد 100 ممزع maybe أب إثيوبيا زلو كونتات حسب النحوارم جستغير بوليس كله كم زغل زتم ببزو حلو بزو يرد لغانه من أتي جم مالتيو كابتار استكي وتانا كل جزء أنا كريوز دل نجار على بزيا من البات حنت على لنكنه ساتلايت إيميجز سيلوم زمس واني رابزي زتري وزر لهم كونتات ناي السوداني نغنري أب السودان زي كونتات ناي السودان قرب تسفاز نبرو أب زخدوا لزنبره هجر معنا تزنبره نمغيار بوجن ليبيا حدش متقعت تجمير خمسة لو ينقرالو إمارات دما كل زلو وتسقاتات أجي نتي بالانس نايكوينات نمغيار بزوح يفتن كم زلو يزنقر برقز فرسناتو كم أبيك فرسناتو كم مخانمة تزلو كنتات نابيغوتو كخيد خل تبلو زنا إمارات بهال زلو حيلخه تسفا قريتو كل يلو زخل كنتات الرأيكم دويس كم نابله جنزب مسرقة بين كنتات فخب نابله كقطلو يزخون تبلو أب السودان معناته السودان عناون بغات تلصلوا زلو خويني سمعنا أنا تاب السودان زقبر زلون إيرتراسي بغات تاو كاي بلونجن indirectly إيرتراون أبو involved كوينالا مستنا إيرترا دحنا الدماء زت حاز نقرأ زلو خويني سمعنا كما يتري ولغم مني ترنيا حزوا تارسي دانيال سيراك سيراك خامس لأن سيراك سيراك هكذا إتا أنتو إخبلادي لين وركناي سومالي لاند دلعلكا بسومالي لاند أهجراو حق تحسي مخنياتو مسحان زي لهجر مريت نخوصت تفراري مين أبانا خمو أي بس حنا بكم درجة أي بس حنا جن أبانا هم كزارب كله ولا بعد أمريكا ولا خلو تهجرات لولاونت نهجرات خبر الله بلاين سيري تي بعلتهم إثيوبيا وسيم زاربون يتبع عالم زلو خسائت بفلالنا هنريو هنكرالنا مانم هاجر يرلن مانم أمباسادر يرلن إثيوبيا بمريتنا بحرنا إريترا وخدنا بحرنا خالق قويت عطوسيلا تخيلها زبيلنا كلهم تايم زبلو بسممع خطقهم له خليهم له نحن ونكم إن بحالتنا سوتي توم إثيوبيان زبلون تيناي عالم من قصة زبلون فلالها خلالو إذا نايميجر رشاز قربت إمارات عبي انترست لهم أب السودان أب إثيوبيا بزح انترست لهم حرشة لهم ورق لهم بزح نقرات لهم سيزي سئلهم أيكوتس إنهم زكال دبلغ فتنوهم تزعب تفتنوه زي رابيد فورس جلز بال كسب عنكرو عاتقهم زكال جيرم فتينهم تسعيريسو هجيب ليبيا مسيحة مسيحة لما تك جوبروز خلو مسرت أو نجاري كهلني قلنا تيمان قصنا أي سودان كم جلدوا حدقات تجبره بزم بتنكنش أن أزبال فتنة جوبرو خليان زمان قصنا أي سودان كأب أتكيلو زلو يزمسل سأزي نعنا تي أميج الرشاد تنتاني انتهى نحن رزم فتندلنا نعنا بخميس ألونا نحن هم هاجر متن بخميس ألونا الفيديو I think حساب حجي زلو خناتات السودان أب تنحنا نديريو أكايدا زخي زلو بزح إذا سكف نقرات يرلم بهالاي بحسب particularly Secretary Ronnie Solomon, Don Holley, all the staff of the embassy. ምናልባት ኣብዚኣ ንብላ ዘለና ኣርሲ ቅድሚ ሕጂ እውን ስለተንከፍና ናይ ኢማራት ጉዳይ ሓደ ካብቲ ደሊጀንትሊ ክጥመት ዘሎ ኮይኑ ይስምዓኒ ምክንያቱ ወላ እኳ ኩሉ እቲ ፈተነታቱ ከምቲ ዝደልዮ ይኸደሉ ከምዘየለ ንርኢ ኣለና
ستيل ግን ሓደገኛ ምዃኑ ኣይተርፍን እዩ ስለዚ ናብቲ ኔክስት ቶፒክ ናብ ኤርትራ ገፅና ክምለስ ስለ ዝኾና ምናልባት ዳንኤል እዚኣ ኩነታት እዚኣ እውን ዝያዳ ስኻ ክትገልፃ ትኽእል ኣብዚ ዝሓለፈ ቅንያት ናይ መዓልቲ ናፅነት ብወገን ኣሜሪካ ፅቡቅ ዝኾነ ጌስቸር ይብልዎ ወይ እውን ምልክት ናይ ሰላም ኣርዮም ነይሮም እቲ ዘረባ መግለፂ መንገዲ ፕሬዚደንት ናይ ኣሜሪካ ዶናልድ ትራምፕ ዝተዋሃበን መልእኽቲ ናይ መዓልቲ ናፅነት ይኹን ብመንገዲ ሚኒስትሪ ጉዳያት ወፃኢ ናይ ኣሜሪካ ማርኮ ሩቢዮ ዝተዋሃበ ሓበሬታ ክልቲኡ ምስ ኤርትራ ዘለዎም ሽርክነት ወይ ምስ ኤርትራ ዘለዎም ዝምድና ክሕድስዎ ከም ዝደልዩን ምስ ኤርትራ ዝምድና ክፈጥሩ ከም ዝደልዩን ዘተንብህ ኩነታት ነይሩ ብኸመይ ርኢኻዮ እንታይ እዩ ናትካ እናበባ ኣብዚ ኩነታት ዝዳነየ ሓደ ናይ ብሓቂ ኣወንታውን ድዩ ዋላ መዓልቲ ናፅነት ንዝኾነ ሃገር ሲ ደይከምኡ ባህል ኢልካ ንትሓልፎ ትኽእል ኢኻ ግን ከም ዝበልካ ጀስቸር እዩ ምልክታት እዩ ኣብቲ ፍረ ነገሩ ስፔሻሊ ናይ ፕረዚደንት ትራምፕ ዝበሎ እንኳ ሓጎሰኩም ገለ ጥራሕ ደይኮነሲ ኤርትራ ሲ ኣብተን ኣብ ቀርኒ ኣፍሪቃ ሽርካ ናይ ሰላም መምፅእ ትኸውን ሃገር እያ ኢልና ኢና ንግምት ንስኹም ክንሰርሕ ንደሊ ገለ እያ ትብል ማለት እዩ ፅቡቅ ሕጂ ናይ ሩብዮ ከዓ ተመሳሳሊ ማለት እዩ እዚ ግን እቲ ቀንዲ ፖሊሲ ናይ ትራምፕ ሲ ሓንሳብ ኣሜሪካ ንብል ኮይና እምበር ዝመፀ ፕረዚደንት ናቱ ፖሊሲ ኣለዎ ገሊኡ ብዛዕባ ዞባ ናብ ዝሕደ ቀየር ገለ ክኸውን ይኽእል እዩ ግን ዕድል ኣለዎም ኢንፋክት እቶም ሰበስልጣናት ገሊኦም ካሪር ዲፕሎማት ዝኾኑ ስርሖም እዩ ካልእ ስራሕ የብሎምን ዲፕሎማት እዮም ካብቲ ሓደ ናብቲ ሓደ ዝርዎም ይኽእሉ ገሊኦም ከዓ ፖለቲካል ኣፖይንቲስ ትበሃሉ ኣለዎ እቲ ሰዓረ ሓይሊ ምስ መፀ ዋላ ተመክሮ ናይ ዲፕሎማሲ ዘይብሉ ሰብ ክኸውን ይኽእል ገለ ክኸውን ይኽእል እዚ ሲ ነቲ ናተይቲ ፖሊሲ ከተግብር ክእል እዩ ድብሎም ሰባት ኣዋፊሮም ዝገብረሉ ሕጂ ኣብቲ ናሽናል ሴኪሪቲ ካውንስል ዘሎ እቲ ናይ ዲፕሎማሲ ዓለም ዘሎ ድዋፈረሉ ስለዚ ዝኾነ ማለት እንታይ ማለት ሓድሽ ፕረዚደንት ክመፅእ ከሎ ሲ ሓድሽ ዕድል እዩ ዝበካ ማለት እዩ ሕጂ ኣብዛ ኩነታት እዚኣ ከዓ ንሃለ ዋላ ትራምፕ ካብ ድመፅእ እውን ንሃለ 6 ወርሒ ጥራሕ ትኸውን ዘላ ኣብዛ 6 ወርሒ ካብ ብዙሕ ነገራት ተቀያይሩ ብዙሕ ነገራት መፅዩ ከንዓና ተገድስ ነዚ ዞባና ዝምልከት እሞ ከዓ እዚ ኩሉ ኩነታት እዚ ናይ ሎም መዓልቲ ብግምት እቲኻ ገለ ክበሃል ከሎ ዜሩ እታ ናይ ኢራን ኩነታት ናይ እስራኤልን ብቐሊሉ ብሓንቲ መዓልቲ ገለ መለልካ ጥራሕ ክተናኸፉ ክፀንሑ እዮም ማለት እዩ እቶም ሁቲ ከዓ ክሳብ ስልጣን ዘለው እቲ ናይ ኢራን ዝድግፍ ነገራት ክገብሩ ከም ሓንቲ ክገብርዋ ድኽእሉ ናይ ብሓቂ ከማን ሓያላት ዝገበረቶም ነዚ ቀይሕ ባሕሪ ምዕፃው እያ ተገደደ ምሽጋር መራኸብቲ ከም ድኳለላ ምግባር ዕዳጋ ከም ድኽብር ኢንሹራንስ ከም ድኽብር ምግባር ማለት እዩ ኣሜሪካውያን ከዓ ነዚ ሶም ጥራሕም ቴክኒካል ሲ ሙሉእ ዓለም ከም ኔቪ ኮይኖም ክሕልዎ ከም ፖሊስ ኮይኖም ክሕልዎ ድኽእሉ ከምኡ ዘለዎ ሓይሊ ኣሜሪካ ጥራሕ ኣብዚ እዋን እዚ ዋላ ኣውሮጳ ዋላ ገለ ተገበሩ ኮሚታት ተወዳዲቦም ክገብሮ ድኽእሉ ሓይሊ የለን ማለት እዩ እኳ ዳ እዛ ናይ መወዳእታ ንሕቲ ቅድሚ ወርሒ ድያ ገለ ተገብር ክድብድብዋ ከለዉ ንዓና ኢልና ኮ ኣይኮንናኒ ንዓኹም ኢና ኢሎም ነቶም ኣውሮጳውያን ስዳርጋ ባጭውሎም ነይሮም ምክንያቱ ትቐንዲ ድምልከተኩም ይገለ እንታይ ማለት እዩ ናይ ኣሜሪካ ናይ ፀጥታ ኣብ ቀይሕ ባሕሪ ዘሎ ሕጂ መልሺ ክውስኽ ላ እምበር ድሓን እዚ ባዕሎም ፍለጥ ኢሎም ሸለል ድብልዎ ነገር ኣይኮነን ማለት እዩ እንታይ ከም ዝገብሩ ሕቲ እንታይ ዋላ ንዖም እውን ደደቅስሉ ነገራት ገለ ክመፅእ ገለ ክእል እዩ ሕጂ እዚ ኩሉ ኣብ ግምት እቲኻ ናይ ኣሜሪካ ኣካል ሰላም ናይ ዝቀይሕ ባሕሪ ናይ ኤርትራ ንሪኣ ምባል ከም ኣወንታዊ ተኮይኑ ፅቡቅ ሓደ በለለ ኢኻ ትብል ማለት እዩ ግን ኤሌፋንት እንደሮ ምበሃል ሓርማዝ ኣሎ ኣብቲ ክፍሊ እሱ ከዓ ሳንክሽን ኣለዎ ኤርትራ ሕጂ ንኤርትራ ሓደ ከምዚ ለቨረጅ እንተዳ ሂብዋ ፅቡቅ ተሓበር ንኽእል ኢና ሓደ በለለይ እንዳበልካ ነታ ሳንክሽን ሓላኺት ንሳ እያ ሳብ ቅድሚት ኣምፂኻ ፈደይኮነ ሽምጡ ሰበይቲ ሒዙ ድዋ ዘየለይ ገለ ዝበሃል ነገር ዝሰረባ ኣሎኖ ብጎረረኻ ሒዙ ከመይ ኣለኻ ከመይ ውዒልካ ዝብለካ ክህሉን እዩ ማለት እዩ ግን ከምኡ እዩ ፖለቲካ እንዳተቀራረብካ ትኸይድ ሱዳን ዝኩሉ ዓመታት ላዕልን ታሕትን ክብሉ ፀኒሖም እዚ ኩነታት እናተረጋግአ ከይድ ኣሎ ገለ ሳንክሽን ትወርድ ዘላ መገዲ ኣይትንክ ገይሮማ ድዮም ገይሮማ ትቀራረብ ኣላ መስለኒ ብዙሕ ኢናታቶም ሳንክሽን ከዓ ሕጂ ሓደ ናብኡ ድወስደና ተኮይኑ ካልኣይ ብዛዕባ ናይ ኣሜሪካ ሓይሊ
أبنا رح يكون أمول عالم كم صبوا ذريو دارجا يلنك بحال بتحدى وجن كل جزء نا أمريكا حيل خاطر تكيمون جوربيتو كم مقاش مد كتقامل للدلخة معتي إن فاتنا أمريكا كل جزء دسلان أمريكا مسانا ديكونكم مس جوربيتنا هونكمي هند تغيرك مس باكستان كونكم يلوم علي دراغان قال نورا لزمرات في سبعات نابراشا تصقعوا من تشاينا تصقعوا من نغرات نيرو كل جزء سي سومكا كابتن حيلم نتصلايخا እንዳተባብዑ ንሱ እንዳጻሉ ዝገብርዎ ሓይሎም እዩ ማለት ሕጂ ዝኾነ ኮይኑ ንሕና ኣብ መንጎና ኣብ መንጎ ኢትዮጵያ ዝኩሉ ዓመታት ድሕሪ ናጽነት ዘሎ ቅድሚ ናጽነት ዘሎ ኣሜሪካ ምስ ኢትዮጵያ ዳኣምር ምሳና ኮይኖም ንኢትዮጵያ እዚ ገይሮም ዝበሃለሉ ዘበና ይሓለፈና ኣብ በፂሕና ይንፈልጥኒ ኢና ተወሓደ ግን ኢትዮጵያ ስኒ ንኣሜሪካ ከም በትሪ ከም ቁሽማት መቆሽመድ ክትጥቀመላ ከም ዘይትኽእል ክትገብራ ግን ሓደ ተበግሶ ክወሰደሉ ክስራሓሉ ኣይስራሓሉን ኣይፍተነሉ ማለት ኣይኮነን ግን ሳንክሽን ከምጽ ከለው ናይ ድፊት ብናይ ኢትዮጵያ ይመጽዩ ትላቢና ኢትዮጵያ ትንገለ ብናዳብ ግዜ ወያነ ተዓጻጸፈ ነገራት ነይርዎ ማለት እዩ ኣብዛ ሰዓት እዚኣ ግን አይ ቲንክ ክብደት ናይ አብይ አሕመድ ርዝነት ናይ አብይ አሕመድ ገለ ከምቲ ቅድሚ ሕጂ ናይ ኢትዮጵያ እውን ኣይኮነን ናቱ ፎከስ ኣሎ ናቱ ዓጆጆ ኣሎ ኣብ ሩስያ ኤርትራ ፀብለል ኢላ ስለርወፀት እዚ ዝገበረቶ ዓንተ ወይ ተቆስኮር ምስ ቻይና ምስ ራሻ ገለ ከዓ ሓደ ለቨረጅ ህባይኒ ኤርትራ ዝኾነ ኮይኑ ዋላ ከምዚ ክኸውን ኢልካ ተኣሚንካ ተደይ ትገብረሉ ሲ ናብ ኣወንታዊ ድኸይድ መገድታት ብዙሕ ኣሎ ብግስ ከይበልና ከዓ እዛ ናይ በዚ ኣብ ከይሕራይ ርሑስ ሓድሽ ርሑስ በዓል ናፅነት ኢሎምን ኣለው እቲ ሃዋህው ድሓን መስል ኣሎ እንዳበልካ ከዓ ባንካ ኣብ ሊስታ ካብተን ኤርትራ ቪዛ ካብተን ዘይወሃብ ሃገራት ተባሂላ ግን እቲ መምክንያት ኣቕረብዎ ዘተኣማምን ናይ ወይ ሕፅር ዝበለ ኳታት ትኻልእ እኳ ዓጀብጀዊ ሰብ ዲፖርት ጌርና ሰጉና ክሰድ ከለናስ ኤርትራ ይተቀበልኛ ዝብል ካብኦም ኣይኮነን ካብ ካልኦት ሃገራት እውን ኣይተቀበልኛ እዚ ከም ፖሊሲ እዩ ብዙሕ ወሳዲ ኮነ ግን ብከምኡ ሕጂ ከም መጻልእ ተደሪኻ ያጽብቕ ግን ላዕልን ታሕትን ከም ዘለዎን ምግማት ማለት እዩ ዝኾነ ኮይኑ ከም ኤርትራዊ ግን ስፔሻሊ ኣነ ከም ኣሜሪካዊ ኤርትራዊ ከም ኣብዛ ዓዲ ንቕመጥ ብዙሕ ተኽእሎታት እቲ ሓይሊ ናይ ኣሜሪካ ናይ መንግስቲ ኣሜሪካ ሲ ኣብቲ ኤግዜኪቲቭ ብራንች ጥራሕ ኣይኮነን ኣብቲ ፈፃሚ ኣካል ጥራሕ ኣይኮነን ኣብቲ ዋይት ሃውስ ጥራሕ ኣይኮነን ኣብ ኮንግረስን እውን እዩ ኣብታት ብዙሕ ተሓልፍ መብዛሕትኡ ከዓ ናይ ከማና ከም ንኣሽቱ ሃገራት ገለ ከዓ ብዙሕ እውን ከም ዓብ ኣርእስቲ ኮይኑ ዘይኮነ ንሓንሳብ ኣብ መንጎ ዳርጋ ከምቲ ሓርማሲ ነቲ ሳዕሪ መዓስ እንታ ከም ዝገብሩ ከም ዘለውን ኣይፈልጥን ኢና ዳንኤል ኣባ ምንታይ ንሓዳፊቱ ፅቡቅ ጌርካ ክትገብራ ክትምልሳ how come ኤርትራ ከምዚ ዓይነት ብድሆ ዘጋጥማ ብተደጋጋሚ ክንሪኦ ከለና ኣብ ታሪክና ኣሜሪካ ክትፀልኣና ኣይትፈትወናን እያ ዊጋሪድ ኣይትፈትወናን እያ ክትምል ክእል ኢና ብመሰረት ቀደም ኣብ ሓደ ናይ ናቶም ክላሲፋይድ ዲክላሲፋይድ ዝኾነ ሓበሬታ ዝወፀ ኤርትራ ኣይተገድሶም እያ ነይራ ክንዲ ምንታይ መንግስቲ ኤርትራ ክልምኖም ክኢሉ ጅቡቲ ብኢድና ኣለና ሱዳን ከም ድሌትና ክንገብሮ ንኽእል ስዑድያ ቢድና ኣሎ ግብፂ ቢድና ኣሎ የመን እውን ቢድና ነይሩ ስለዚ ኤርትራ ኤክስፐንደብል ብኢትዮጵያ ጌርና ክንቋፀራ ይሕሸና ካብ ምስ መንግስቲ ኤርትራ ዲል ክንገብር ንኽእል ዝብል ስትራቴጂካዊ ውሳነ ወሲዶም ነይሮም እዚ ሕጂ መንግስቲ ኤርትራ ዝገበረ እንተገበረ ክቕይሮ ይክእልኒ ነይሩ this is clear but today ኣሜሪካ ኩሉ እቲ ስትራቴጂካዊ ኣቀማምጣናት ኣብቲ ቦታ እቲ የለን የመን ናብ ኢራን ከይድ ኣሎ so they don't have any power ኣብ የመን ማለት እዩ ብዓብዩ እቲ መንገዲ ክንዲ ምንታይ ከቢድዎም ከም ዝነበረ ክሳብ ኣብዚ ቀረባ ንሪኦ ነና ቀይሕ ባሕሪ ተሓፂዩ ነይሩ ኣብ ግብፂ ማዕረቲ ዘለዎም ሓይሊ ቻይና ኣትያቶ ኣላቦ ስለዚ ክልተ ሓያላት ሃገራት እሞኻ ኣብ ዓብዪ ምትፍናን ዘለዋ ፊት ንፊት ኣለዋ ቻይና ድማ ሞር ኢንቨስት ትገብር ኣላ ኣብቲ ፖርት ኣትሊስት ኣብዚ ቀረባ ዝወፅእ ዘሎ ሓበሬታ ጅቡቲ ክልትየን ኣለዋ ግን ሞር ቻይና ኢንቨስት ትገብር ዘላ እውን ስለዚ ንቀንዲ ኣገዳሲ ቦታ ናይ በዓል ሰብመሪን ቦታታት ኣዳልያ ከም ዘላ ዝንገር ዘሎ ንኣሜሪካ ድማ ዝወርድ ስጋት ፈጥረላ ኣሎ ኣብ ጅቡቲ እውን እንትኾነ ስለዚ ኣብ ሱዳን ኣብ መንጎ ራሽያን ሱዳንን ኣብ መንጎ ራሽያን ኣሜሪካን ዝተገበረ ወጥሪ እዩ ነዛ ሱዳን ሕጂ ወሪዳቶ ዘላ ውሪድዋ ዘሎ ምናልባት ባክግራውንድ ስቶሪ ብዙሕ ግዜ ኣብ ስካቨር ገይረ ነይራነ ክሊር ዋርኒንግ ሂቦሞም ነይሮም ኢፍ ዩ ዱ ዊዝ ራሽያ ኮንሲኮንስ ኣለዎ ኢሉ ኣምባሳደር ጠቂስዎም ነይሩ ኣብ ክልተ ወርሒ እቲ ኮይና ጀሚሩ ስለዚ
እቲ ኩነታት ክሳብ ሕጂ ድማ ኣሜሪካ ብዘተኣማምን መንገዲ ቦታ ይሓዘትና ኣላ ኩሉ እዚ እንታይ እዩ ዝነግረካ ኤርትራ ሌቨሬጅ ክህልዋ እዩ ዝግባእ ተዲኻኒ ምናልባት እቲ ሌቨሬጅ እድላት ክፍጠር ከሎ ኣመና ንርሑቕ ዝጥምት መንግስቲ እናሃለዎ ከሎ ነቶም ዊንዶውስ ኦፍ ኦፖርቹኒቲ ክኽፈቱ ከለዉ ግን ኣግሬሲቭሊ ናብኦም ገፅና ዘይምኻት ዘሎ ኮይኑ ይስምዓኒ ኣነ ናተይ ፐርሰናል ኦፒንየን እዚ መንግስቲ ኤርትራ ስትሮንግ ኢጎል ዘሎ ኮይኑ ይስምዓኒ ኣነ ኢጎል ኣለዎ ኣብ መንግስቲ ኤርትራ ከም ናይ ካልኦት ክንብርካኽ ዝደሊ ክልምን ዝደሊ ክተዓፃፀፍ ዝደሊ ዘይኮነሲ ማዕረይ ኮንካ ዲስካስ ግበረና ኣብ ትሕቲኻ ኮይነ ግን ኣይዘራረበካኒ እዚ ዓይነቱ ፖሊሲ ኣቀማምጣ ዘሎ ኮይኑ ይስምዓኒ ኤንድ ኣብ ዘመነ ዶናልድ ትራምፕ ድማ ኣሚን ብጀካ ቻይናን ራሽያን ኩሎም እዮም ዝምብርካኽሉ ዘለው This is very clear. I mean, ብፍላይ ናይ ኤሮጳ መራሕቲ ክትሪኦም ከለኻ ገሊኦም ፍሉይ ጊፍቲ ሒዞም እዮም ዝመፁ ገሊኦም ናይ ኣባሓጉ በር ሰርቲፊኬት ናይ ጀርመን ኣብ ዝቐረባ ናይ ኣባሓጉ ዶናልድ ትራምፕ ቦርድ ሰርቲፊኬት ናቱስ ከም ህያብ ሒዙሉ መፅዩ ናይ ዩኬ ካብ ንግስቲ ዝተፃሓፈ ፍልይቲ ደብዳቤ ናይ ዕድመ ሒዙሉ መፅዩ ኤቭሪባዲ is bringing ልክዕ ከምዚ ሰብኣ ሰገል ናብ የሱስ ክኸዱ ከለዉ ገለ ሒዞምሉ ዝኸዱ ዝነበረ ከምኡ እዩ ዘሎ ቆልዓ እንድሕር ኮይኑ ብናይ ቆልዓ መንገዲ ክፍትንን ክትክል ኣለካ ሲሪየስ ተኮይኑ ብናይ ሲሪየስ መንገዲ what I want to say is maybe we have to change something. At some point, Eritrasi, eti na Washington akaida abgumiti tiqa, we have to devote resources. Maybe if it is necessary, lobby can gabr zagadida nanto koino rabhana, kndera kiska kndera trakbiu. Sanctions ke lelna khlalo. Full stop. Eritra goal nata ka America rad. Ita itdal galayt dal. Gada ke lelna khlalo. misal ta haska khadmal salka bzaha sabatalo. Rwanda, Kenya galamale lom Eritra zawada دروا. كينيان رواندا كاب سويفت حنت معالت انت علي خيو إيو أبحاد عمد كتباناتهم كان كل أبحاد عمد يزبلكا سرفايف كغبري كولونيوم إيرتراغن كندزا عينت سقام تشكي ما تخيد الله that's why أبي إيرترا بزو نقر شقر زرية كغلا زيكل سلازي نزل مغيار إيرترا كند منتاي كتبقايا اللوا منتاي كتقبر تغل منقس انتاي كتقبر غل هزبخ انتاي كغبري يقولوا مغنياتو أبزا حلفنا مانيل بيدا مريم عبديما بمنقد ህዝቢ ዝግበር ዘለውን ብዙሕ ስራሕ ከም ዘለውን ብዙሕ ኣስተዋጽኦ ክገብር ከም ዝኽእልን ተስፋ ዝህብ ኩነታት ንሪኢና ግን ኪኑ ናብ ሴኔተርስ ብምድዋል ድዩ ናብ ሬፕሬዘንታቲቭስ ብምድዋል ድዩ ብሶም ኮንታክት ምግባር ድዩ ኣብዚ ኩነታት እዚ ክግበር ዝኽእል ኩነታት እውን ኣሎ ግን ኪኑ እውን ሪሶርስ ጌርና ሎቢ ምግባር ከዘይግበረሉ ማእስካር ዓለም ሙሉእ ብኸምኡ ትኸይድ ተላ ዋይ ኖት ንሕና ከምኡ ዘይንፍትን ንረብሓና ናው ቀፅል ኣለካ ባ እወ ክሕፅራ ምእንቲ ኮይንዋ ሓልኩም ብናተይ ትምኒት እትር ሓይሊ ናይ ኣሜሪካ ሲ ኣብ ክንዲ ብቂምታ ወይ ከም ዝንዮም ዝገበሩና ወይ ከዓ ኣብዛ ዓለም ሲ ፍትሒ ክህሉስ ከምዛ ዓይነት ወይ ከዓ ናይ ሓደ ጎናዊ ሓይሊ ክህሉ የብሉን ገለ ምባል እሱ ስንራታ ንግዳፎ ኣብዚ ዓንቶ ክንብሎ ዓንቶ ክንብሎ ባዕልና ግን ፕራግማቲክ ንኹን ዝተህሉ ኩነታት ኣብታ ሰዓት ኣብታ ብዕራይ ኣብታ ዕርፊ ገለ ክትብል ከለካ እቲ ካልእ ስምዒታዊ ነገር ክስ እንደለዎ ማለት እዩ ኣነ ሕጂ ከም ካብ ስምዒት ዘይብሉ ናይ ኣሜሪካ ፖሊሲ ኢና እምበር ንኣሜሪካ ይኮና ንብል ዘለና ከም ባህሊ ከም ስልጣነ ከም ሓይሊ ይኮናን ናይ ኣሜሪካ ናይ ወፃኢ ጉዳይ ፖሊሲ ብሕልፊ ብሕልፊ ከዓ ማእከላይ ምብራቕን ቅርና ኣፍሪቃን ንዓና ዝምልከትን ይተደገድሰና ማለት እዩ ሕጂ ኒውትራል ኮንካ ክትሪኦ ከለካ እዚ በትሪ ናይ ኣሜሪካ ኣብ ክንዳ ፀላእትና ንጥቀመሉ ሲ እንታይ ኸኢልና ንሕና ንጥቀመሉ እሱ ከዓ ደይርከብ ተኮይንካ ተገደድካ ኒውትራላይዝ ንገብሮ ዝበሃለሉ ከም ፖሊስ እንተዳሪእካዮ ናብኡ ገፅካ ትኸዶ መገድታት ኣሎ እዚ ከም ትብሎ ፀናሕካ እዚ ትራምፕ ከዓ ከም ፕረዚደንት ሓደ ዜሮ ዜሮስ እቲ ኤርትራ ትደልዮን ንሱ ትደልዮን ክቃዶ ምስ ዝጅምር ጥራሕ እያ ለቨሬጅ ደላ እምበር በበይኑ ተኮይኑ ትምኒትካ እኮ ዋላ ሓንቲ ዘራኸቡን የብልካን ማለት እዩ ግን ዘራኸብ ኣለወን ይኽብል ደልየ ሓደ ትራምፕ ኣብታ ፕረዚደንት ናሱ ከምቲ ዝረኣየና ከምቲ ድብሎ ባዕሉ ማለት እዩ ሰላማዊ ዓለምሲ ኣብ ክንዲ በድኸርካዮ ውግእሲ በድኸርካዮ ወይ ውግእ ነበረ ሰላም ክኾነሉ ወይ ከዓ ውግእ ዘይብሉ ኮይና ክትሓልፈሉ ይደሊ ማለት እዩ ሕጂ ኣብ ከምኡ ኩነታት ከሎ ኬርካ ውግእ ኣይትኮንካ እንተተኳተኹ ከምቲ ቅድሚ ሕጂ ዝገብርዎ ነበሩ ነቲ ደሎ ከመይ ጌርካ ሓዊ ተጥፋኣሉ እዩ ማለት እዩ ሕጂ ኤርትራ ከም ለቨሬጅ ዘለዋ ሉክ ኣብ ዝቐርና ኣፍሪቃ ኖ ምስ ኢትዮጵያ ሲ ዋላ ኣብ ሱዳን ዘሎ ሽግር ዋላ ኣብ ካልእ ዋላ ደቡብ ሱዳን ዘሎ ገለ ዘሎ ኤርትራ ምስ ኩሎም ከተራኽበሎም ትኽእል መተዓረቂት ክትከውን ትኽእል ብዓብዩ ከዓ መረጋጌጥ ክትከውን ትኽእል ሓይሊ እያ
እዚያስ አንጻርኩም ትኾነሉ መገድታስ የለን ምባል ሓደ ካልእ of course እቱ ናይ ቅድሚ ሕጂ ዓመታት ተገበረ ጌጋታት ምፅብፃብ ገለ ከድሊ ይኸውን ኣይድሊ ኣነ ብዙሕ እኳ ደድሊ ነገር ኣይኮነን ግን እቲ ፖሊስ እቲ ኣትሊስት ብደገ ንሰዶ መልእኽቲ ኣሜሪካ ሰይጣንያ 80 ዓመት ከዓና መርዝ ስትያትና ተወድአ ባእተ ኮይኑ ተቃረበካ ነገር እውን የለን ኣብዛ ሰዓት እዚኣ ናተይ ስምኒተይ ከምቲ ፕሬዚደንት ኢሳያስ ቻይና ከይዱ ራሽያ ከይዱ ዓዲ ጣልያን ከይዱ ስዑዲ ከይዱ ገለ ድረኣናዮ ኣሜሪካ መፂውን ምስ ትራምፕ ትረኸበሉ መገድት ነትመፅእ ብጣዕሚ ፅቡቕ ነይሩ ነዚ ዓጀውጀዋትን ነዚ ምርግጋር እውን ሰጥመ ኣበሎ ኤርትራ ካብዛ ሰዓት እዚኣ ምስቲ ሃገራዊ ቻርተር ናድተሓዝ ንብሎ ዘለና ፅምዶ ንተሓዞ ንብል ዘለና ሰላማውን ምርግጋእን ዞባውን ክትገብር ትኽእል ኤርትራ እያ ኢልካ ንኤርትራ ተቕርበሉ መገድታት ኣሎ ሕጂ እዚ እቶም ኣብ ኣሜሪካ ንቕመጥ ዜጋታት ዲና ድምልከተና እቶም ዲፕሎማትስ ኣብ ዩናይትድ ኔሽንስ ጀሚርካ ካብ በዓል ኣምባሳደር ሶፊያ ተስፋ ማርያም ጀሚርካ እቶም በዓል ቻርጅ ዲ ኣፌርስ በዓል ብርሃን ገብረ ሂወት ዘሎ ኤርትራን ኤምባሲ ሚኒስትሪ ፎሬን ኣፌርስ ሚኒስትር ዑስማን ሳልሕ ብዓብዩ መንግስቲ ኤርትራ ሲ ፖሊሲ ናተይ ኣቀራርባ ኣፕሮች ናትና ከምዚ ክኸውን ኣለዎ ክእለት ናይ በዓል የማነ ገብረኣብን ገለን ተወሳሲኽዎ እዚ ንብሎ ዘለና ኣተገባብሩ እንገሊዮን ጠፍኦም ኣይኮነን ግን ቶም ፖሊሲ ሲ ኣብ ከም ትረኻ ዋላ ብዛ ናይ ሕጂ ናና ብዙሕ ደስ ኣይበለና ናይ ፕሬዚደንት ኢሳያስ ኣብቲ ስታድየም ዝገበሮ መደረ ናብዚ ድወስድ ዘይኮነስ ናብቲ ሓደ ወገን ድወስድ እዩ ስለዚ ሜይቢ ድሓን እሱታ ሸተት ሸለል ድበሃል ኸውን ብውሽጢ ድግበር እዩ ትቐንዲ ገዳሲ ብውሽጢ ድግበር ከዓ ከም ፅምፅምታ ዳኢና እምበር ብዙሕ ፕሩፍ የብለይን ድሓን ድኾነ ምርኻብን ድሓን ድኾነ ካብቲ ቅድሚ ሕጂ ድሓን ድኾነ መገድታት ዝኽየደሉ ምዃኑ ከዓ ይስማዕ ኣሎ እሞ ስለዚ ዓብዩ እዚ በትሪ ከም ዘይስምዒታውያን ኮይና ከም ኣብ ሓፂር እዋን ዝቕየረሉ መገድታት እንተሪእና ፅቡቅ ግን መወዳእታ ነዚ ኩሉ ድበልክዎ ከይተፍርስ ዳ እምበር ናይ ኤርትራ መፃኢ ኩነታት ይኹን ናይ ዞባና ምስ ኣሜሪካ ድገበርካዮ ርክብን ዘይርክብን በኣ ትውሰን ግን ኣይኮይነት ኮይና ይትፈልጥ ድሕሪ ሕጂ እውን ኣይከውን እንተገበርናዮ ግን ንጥቕምና እንተገበርናዮ ግን ንኤርትራ ሓይሊ ድውስኸላ እምበር ካልእ ኣይኮነን እዚ ክበሃል ከለካ ዲፕሎማሲ ቀሊል ኣይኮነን ከምቲ ዓንተ ክብሎ ፅናሕኮ ንኢትዮጵያ ናይ ላዕሊ እንቋቑሖ ክተውርድ ናይ ትሽትሽካ ድወድቀካ ተኮይኑ ንኣሜሪካ ክትገብር ቻይና ተኸስራ ትኾንካ ንራሽያ ተኸስራ ትኾንካ ከዓ ዋጋ ዕዳጋ ጌርካ ትገብሮ ነገር ከዓ ምዃኑ ቀሊል ኣይኮነን ሓዲኡ ምረፅ ኣይኮነን ገለ ኣይኮነን ክብል እየ ደልዮ ሞ ተንኪዩ ያ ብጣዕሚ ፅቡቕ እታ ኣርስቲ ኩልኹም ትንክፍ ከተብልዋ ፅቡቕ እዩ ሓደ ሓደ ድማ ኣሎ እቲ ምናልባት ካብ ናይ ዳንኤል ፖለቲካሊ ፅቡቕ ዝኾነ ዘረባ እዩ ኢሞሽንስ ብዙሕ ኣይሕግዘካን እዩ ስለምንታይ እዩ ኣሜሪካ ቀደም በዲላትና እቲ ናይ ቀደምሲ ደለ ምኾነ ምባልና ነርና ሕጂ ትብድለና ዘላ እዩ ዝሕመና ዘሎ ምክንያቱ እቲ ቀደም ዝገበሩና ናፅነትና ዝነፈጉና ገጅፍ ቃልሲ ከቢድ ቃልሲ ንክንገብር ዝገበሩና ንሱ ነፍሱ ዝኻለ ቃንዛ ክነሱ right now ነቲ ጉዕዞ ምዕባለና ድማ ዓንቂፎም ዝሕዙ እቲ ዝሕዝነካ ክፋል ናይ ኣሜሪካ እንታይ እዩ ንዓኻ ሓንቲ እግርኻን ሓንቲ ኢድካን ኣሲሮም ካሲ ንዓ ተባእሰኒ እዮም ዝብሉኻ it's exactly what they do ንኢራን ን40 ዓመት እገዳ ገይሮማ ቴክኖሎጂ ንኸይትገዝእ ንኸይትጥቀም ናታ ኢንዳስትሪ ንኸይተማዕብል every possible conceivable ነገር ዝኾነ ኩሉ ዓፅዮም ይዳለውኻ ነይሮም ንኩናት ስለዚ እቲ ዘይፍትሓውነት ተዛሪብካ ክውዳእ ዝኽእል ኣይኮነን but at the end of the day wala ሰለስተ ዓይነት መጽሓፍቲ ናይ ሽግርካን ተጽሒፍካ ነቲ ዘሎ ሲቹዌሽን ክቕይሮ ይኽእል ኣይክእልን እዩ ስለዚ right now ኣብ ወላ ኣብዝናተይ ቻነል ክሪኦ ከለኹ ምስ ኣሜሪካ ዲፕሎማሲ ንግበር ክትብል ከለኻ ኣዚፍ ኣንቲ ኤርትራ ዝጉስጎስ ዘሎ ኮይኑ ዝርድኦ ሰብ ኣሎ እዚ ኻ እንታይ ዝፈጥረልካ ኣብቲ ቃንዛ ምንባር ወላ ምስ ትግራይ ንገብሮ ዘለና ዝምድና ምስ ህወሓት ዝግበር ዘሎ ዝምድና ህወሓት እኮ ምንጭ ናይ ሽግርና ሓደ ህወሓት እኮ ሓደ ካብቲ ዝኹሉ እገዳ ንብሎ ዘለና መበገሲ ናቱ ሲ ነይሩ but things change ግዜ ክቀያየር ከሎ መድረክ ክቀያየር ከሎ ነገራት ይቀያየሩ እዮም እቶም ሽዑ ዝገብሩ ዝነበሩ ህወሓት ኣካል መድረክ እዮም ነይሮም ሎሚ ዘሎ ህወሓት ካልኦት እዮም ሎሚ ንህወሓትን ኤርትራን ሓደ ዓይነት ስጋት እዩ ዘለዎም ሓደ ዓይነት ዕድል ድማ እዩ ዘለዎም ስለዚ እቲ መንግስቲ ኤርትራ ፍሌክሲብል ምዃኑ እኮ ንሪኦ ኣለና
دونالد ترامب سي تمالي زبال عقمان ذكر سب كم زي كونن فلتينا يكونن قدمي 30 عامات فدريشن امريكا بدلتنا دونالد ترامب اي مصحف ام بيبو قال فقالي امين دونالد ترامب ابكم يلا نفلطينا هي از دراما كوين every day of drama يزلو نالوات ماركو روبيو خا too much on his plate انتهينا مالتي كل زي امريكا كتقبر لنا تدخل كم زي اللي نفلتينا بت ناي نورمال قطبا خوينا كنعب نفسنا كنعب حنكيل حيزاتنا الله سلازي تا حيزاتنا زلانا مفراس كل زكال كجبر كم زلو قبوليو مخنياتو نزين دحر سجيرنا نابتنيكسن خذ زلنا نابنت ناب قطبا وقسكاسخن كاين دلنا اتمنقسي حسرتات كم زلو نفلتينا حسرتات دما كابيد متحاده كليرلي از سويفت زبحال بزع اسارينا تمنقسي السو خوينو تريفو جن مس امريكا زلنا كونتا دمارينا ኤርትራ ካብ 24 ወይ 23 24 ናብ 25 ክልመጽእ ከለና ወርስ ዲፍረንት እንታይ ጽቡቕ ክኸውን እንታይ ፍሉይ ክኸውን እቲ ብመኸተ ዝኽየድ ዘሎ መንገዲ ስንኻ ነኺስካ ዝኽየድ ዘሎ መንገዲ ንሱ ጥራይ ድዩ ናብ ጽቡቕ ክወስድ ዝለ ወይስ ሓድሽ ክንቅይር ክንክእል ኣለና እዚ ጅም ዝና ኣትዎ ዘለና ምናልባት ቴድሮስ ናባኻዩ እንታይ እቲ መንግስቲ ኤርትራ ካብቲ ደገ ዘሎ ህዝቢ ዝጽበ እንታይ ይጽበ ካብቲ ኣብ ደገ ዘሎ ህዝቢ ነትንሱ ዘሎ ዝጽበየ ዘሎ ንኽንገብረሉ ኸ እንታይ ዕድላት ከፊትሉ ኣሎ ነቲ ሰብ ልክዕ ከምቲ ኣብ ካልእ ዓለም ዘሎ ንዓመፃ ኣሚን ኣብይ ኣሕመድ ለንቀነስ ክልምን ይቀኒ ዘሎ ንዑ ወላ ንዓይን ተጸሊእኩምኒ ኣብቲ ዓድኹም ስርሑ ክብል ይቀኒ ዘሎ ዝኣምኖ ሲኢሉ ዳ እምበር ኣብዚኣ ክፋል እዚኣ ጥራይ ድፈትወ ኢለዮም ያነብቲ ናተይ ኦድዮንስ ካልእ ኩሉ ሓሶቱን ገለመሊውን ኣይፈትወን ያነ ግን ንዑ መፂኹም ስርሑ ኣብ ምባል ግን he is inviting and the same kind of spirit publicity ካብ ኤርትራ እንታይ ክንጽበ ንኽእል ወይ እውን እስከ ብዛዕባ እዚ ናብኡ ክንከይድ ኣብ መወዳእታ ኩሉ ግዜ በትናይ ናብ ኤርትራ ክንገብሮ ንኽእል ብኡ ክንውድእ ስለ ዝደሊ ብጣዕሚ ጽቡቕ ምናልባት ሓደ ብዚኣ ናይ ምስ ኣሜሪካ ዝህልወና ኩሉ ሻዕ እዚ ሓደ ከምዚ ኩነታትና ነቐፌታዊ ገምጋም ክንገብረሉ እንታይ ይሓይሽ ክንብል ዜጋዊ ጽምደት እዩ ንሕና በዓል ቤታውነት ኣለና ሕጂ ብዙሕ ሰብ ኣነ ክርዳኣ ዘለዎ ኮይኑ ይስማዓኒ ወይ ክቕበላ ወይ ገለሲ ብኩሉ መልክዓት ንሕና ንዓድና ዘርብሕ ኢና ንደሊ ዘለና እዚኣ ቀዳመይቲ ዓንቶ በይጥንቅፍ ስለ ዘበልካያ ገለ ክንብል ከለናስ ከምዚ ንነቅፍ ዘለና ወይ ካልእ ዝስምዖም ኣሎ ኖ ኩልና ከማና ጽምደት ምስ ብዛዕባ ጽምዶ ንዛረብ ኣለና ኣብ ጉዳይ ሃገርና ከማና ዝጽምበት የለን ኤርትራ ዓብ ትዕድልታ ዜጋታታ ኣብ ቃንዛኣን ራህዋን ጽሙድ ህዝቢ ኣለዋ ጽሙዳት ኢና ዓድና ኣብ ዘይንፈልጣ ኩነታት ኣብዚ ዝተወልደ ሰብ ኣብ ሓደ ዝኾነ ሽወደን ሎሚ እንተትሪእዎ ኣብ ፈቆዶ ዩኒቨርሲቲታት ኣብ ፈቆዶ ኣብያተ ትምህርቲ ሃይ ስኩልስ ከም ባንዴራ ኤርትራ ኣንበልቢላትሉ ዝቐነየት ናይ ድሕሪ ናጽነት ውራያትና ኣብ ፈቆዶ ናይ ግራጁዌሽን ሴርሞኒስ ዘሎ ባንዴራ ኤርትራ ከም ሕጂ ኣንበልቢላ ይትፈልጥኒ ስለዚ እዚ መንፈስ እዚ ካብቲ ንኤርትራ ቀጻልነታ ዘውሕዝ ጽምደት እዩ እዚኣ ጽምዶ ብኻልእ መልክዓ እውን ክንሪኣ ማለት እዩ እቲ ካልእ ንሕና ኣብ ትሕቲ ዝኾነ ይኹን ኩነታት ከም ህዝባዊ ግንባር ከም መንግስቲ ኤርትራ ምስ ኩሉ በደላት ናይ ታሪኻዊ በደላት ናይ ኣሜሪካ ፕራግማቲካሊ ንዝምድና ክፉት ይጸኒሑ ንሕና ምናልባት ቃንዛና ክንዝክሮ የብልናን ክንነቕፎም የብልናን ክዝረብ የብሉን ማለት ኣይኮነን ኣነ ሕጂ ናይ ቤተሰብ ዕላል እንድዩ ብናተይ መረዳእታ ማለት እዩ ኩሉ ሻዕ እዚ ጽሙዳት ኢና ጸኒሕና ምስ ኣሜሪካ ፕራግማቲካሊ ብኽፉት መንፈስ ዘዝመፀ ስርዓት ኣብ ኣሜሪካ ትስፉ ኣተሓሕዛ ጌርካ ብሓባር ንኽንሰርሕ ኤርትራ ኣብ ትሕቲ ዝኾነ ይኹን ኩነታት ኣንጻር ረብሓ ኣሜሪካ ቆይማ ይትፈልጥን እያ ኤርትራ ግን ነብሰ ሕድርቲ እያ ኣብ ነብሳ ሓዲራ ናታ መደብ ዘለዋ እቲ ዘዋፅእ መንገዲ ድማ ብርእሰ ምርኮሳ ዋና ደስትኒ ናትካ ዕድልካ ናይ ምዃን ጥሙሕን ድሌትን ኣለዋ ስለምንታይ ካልኦት ድማ ብኻልእ መንገዲ ምዕባለን ልምዓትን ዝረጋገፅ ተትኸውን ናብ ካልእ ምኸድና ነርና ዝኾነ ማለት እዩ ጎቦ ደሊኻ መፀግዒ ደሊኻ ምተኸደ ነይሩ
سلازي تحنتي كنسمر الله نخيل كوين يسمع النبزي نحنا كل شعب براغماتيكالي منجست إرترا براغماتيكالي كسرح نحنا أنصار ربحكم ما يكونن أبتحت زخون يكون كناتات حيلن عبيتن صلوان أمريكا تنايسو يفلتني بإرترا إرترا سي رياليستيكالي تردوا يا حيلن صلوان أمريكا بعلم كورس حجي نادى خمي خيدالو اتي عنتو بيدا نزل جلس كايو كاب ناب يونيبولاريتي نخيدالنا مالتي إذا حدش كون نت أبسل الفاني علم فترالو نحنا نزين نقول له شو لنا نصنع لنا أنت أيو عينايت زلا غزخنا السلال فاني علم إذا ما كم إرترا من بابون كالن يدلينا جن مس أمريكا كل شعب ناي مزمات ناي مسرح أخبيرو مخا بدرجانا بعقمنا مالتي بتمكحت كمان إيجونا يكون رياليزم كون نتاوس لم تايكالو تبع أفريقيا رابكال ربحاتاتن شيطان أبينا يكون تاتالوا بحق بزحلفة 8 عمد 100 عمد دحري مزرزار مجزاتي نا أفريقيا انتهي كوين على أفريقيا معراب أفريقيا قال أفريقيا جينا نأجزو نإمانسيبيشن زكالس زلو نبواتهاوي قطباوي معبالة زكالس زلو حبرة سباتنا أفريقيا له هاونا قربتي أبزن كنبها لنا خيلنا سلازن احنا حراخ مكونا يكالنا أفريقيا جينا تهمشا تواسينا زلا قطبا كونتيننتيا سلازن زي أقداسيو نحنا انتينا هنكونا بزي قداميتي إذا نزارب الله كله عن توي نحنا مس هاجرنا زهلونا صمدت حيال كخونا له اب كل ملك بزياتو حايش كم زيات خون منقص كم زي انت جبره كم زي بوليس ما حشي إلنا علاتاوي كنحسب راشنالي مالتي كنحسب اقداسي تزعب ايه ازي تصقانا ايرترا يزي كخون كل شعب مفتاش مالتي انا نسخان نفتاتش منقصنا خمزدو حايشنا مدباتو خنردا كنفتن حسابات كنا معبل كنصمت صمدو ወይ ምጽማድ ኣብ ጉዳይና engaged ምዃን ኣብ ጉዳይና ኣብ ልምዓትና ኣብ መደባትና ኣብ ጸጥታና ትዝዓበየ ኣርእስቲ ኮይኑ ይስምዓኒ እዚ ቀጻቲ ጥምረት ናትና ኣገዳሲ እዩ ምትእሳር ምስ ሃገርና ኣገዳሲ እዩ ቅርበት እንድሕራሎ ንኹሉ ካልእ መበገሲ ዝኸውን ኣብዚ ሕጂ ንኣትዎ ዘለና ንነዊሕ እዋን ምናልባት ዓንተ ወይ እንታይ ኢልካስ أبي أحمد تنكف أبي الكائنير كاتا قربتي كنا أدلو زخيل نعمة ولا نعيس لنا عدكم سرحو أنت أتخونا أبي كسر كان زرع أخوص كمرسل لنا أملون دي خوينو وزلو قداي زي إمام كوينو مالسي تروحوا تعرف بهالسلوز غونا جن نحنا أبز زحلف أنا تراي بنتفت كابز سرح كله زحلفة أو واي بي اف تي من سياد جنبار ننوح كسرح كلنا حدا عابي كسال نسرح له زنبرا رستحجون دسرح له زلو موياون كتباون أبركتون حاجر زبالي economic and professional contribution to nation building زي أخم عبن جورجون ما قصالي تسرح له تماغوت له تقصقص له رستيا أنا قدامي we need to be focused كم حبرة سب بتعمل focused هنكون كنكيلها لنا حجي قربتي حانسع دشجرنا نعي قرب كيش وندم سألك ولا مزي قداي صمدو تلاعيلو أبوه ندحريت كن ملس لومي بزح تجاهيدو له أم بستقلبان كالين زر أيانا قبراوي أبايتا حداي عنتو بي بساي انتايد بالنيروس وسيت صمدو سلامي بالنيرو سلازي ازي مهوتات فليت الكان أبكال مخاد أبزي أرستنا مخاد بوزحات أم محبراو ميديا ناي تيك توك قدايات كوينوم حبرتسب قدايات دقوبرو ناسبات هلو كبرتات أبزا حلف 10 عامتات زرقنايو أب هايمانوت أتي 5 زراب أب بهلا أتي 5 زراب أب أعليت وغن بهيرات أتي 5 زراب كاب أرست زوز نجارات إزي أوت أوف فوكس يتقبرنا نحنا دروناتات هاي ندلينينا زخونة أرستي زخونة قداي برتعي كنزاروبولو نخيلنا بإرترا بوليتيكاو قطباوي ستاو زخونة أرستي كنزاروبولو نخيلنا مدرخات نايزة دمال لنا نهلا حدا نزاروبولو زلنا مدرخ زتي
فيستيفالاتنا حجي مسالو او مدرخ زتي لعلوت حلفتنا يمسيوم ارترا خيتكاسي زغونه سبدا انبو كيتكا صنيحكا نمني خمو زي تركب اب ارترا هل ترجع ترخبو حلافي اب عدها له خيتكا ترخبو بريزيدنت قال عبد الله كخيتكا ترخبو سباتينا كنزارب نخيلنا سلامتا ارترا تزبلص نغرات ناي زيغنت هاجر سلازغونت سلازي ازي كاب ناي دورونا تحساسبا بفلاي أرستاتنا زت أمازوز سبات وقيد ما ولا حنت قمنا جرزي بلوم نسم كجوزنا يبلوم حنت تمسح حدا يمسح جلمله أوت أوف فوكس يقولون هذي نحنا نلمعتنا ندحنتنا نسقطنا أوت أوف فوكس كنكونين نخيلنا أتوكرو تقدم أي تدم سال كباب بيلكا صبو غيركا كتب سلا حدا كابتي أنا أبز ميديا أن داي تو داي سلا زلنا كريو قلغو حدا كابتي politikan ሕብረተሰብና consume ዝገብሮ ስለምታዩ because enough ni economic topics ኣይንፈጥርን ኢና ዘለና ኣዲኻኒ እዚ ሕጂ ኣብ ኤርትራ ይግበር የለን ኣይብልኒ ኣነ there's plenty of things ኣብ ኤርትራ ዝስራሕ ዘሎ ግን እንታይ እዩ ሰባት ብነፍሶም ኣለዎም ናይ ደቂ ሰባት behavior human behavior እንድሕር ፈሊጥካ ዝኾነ ነገር ክርያ ከሎ እንታይ ኣላ ኣብ ኣነ ዓይ ዝብል እዚ ኻ ሰይጣናዊ ወይ ሕማቅ ስለ ዝኾነ ወይ ስሱዕ ስለ ዝኾነ ይኮነ human behavior ይብሎ እዚ ስለዚ ዝኾነ ነገር ክትሰርሕ ከለኻ ነቲ ሰብከ እንታይ ረብሓ ኣለዎ ኢልካ ንዕኡ ትትንክፍ ስቶሪ እንተኮይና ጥራይ ክሰምዓ ዝኽእል ብኻልእ ኣዘራርባ እንታይ ማለት እዩ ኤርትራ ክንዲ ምንታይ ብዙሕ ነገር ትሰርሓላ ኣብ ዲያስፖራ ዘሎ ህዝቢ የድልያ እዩ ብዝኾነ ይኹን መለክዒ ዝደገ ዘሎ ሰብ ኣየድልያን እዩ ዝብለኒ ሰብ ነቲ ሃገር ዘይሓልየላ ጥራይ ኮይኑ ይስምዓና ኣነ ሓደ ዜጋ ናይቲ ሃገር እዩ ሓደ ኣካል ናይ ሕብረተሰብ ስለ ዝኾነ የድልያ እዩ ብኣካል የድልያ እዩ ሰብ ከም ሰብ የድልያ እዩ ካልኣይ ኣብ ደገ ምህላው ብዙሕ ኣድቫንቴጅስ ኣለዎ ምክንያቱ ፎር ኤግዛምፕል እዚ ኩሉ ቴዲ ትገብሮ ዘለካ ካልኦት ዝገብርዎ ዘለዉ ፍሉያት ዲፕሎማትስ ኤርትራ ክሰድድ ካብ ኤርትራ ክንደይ ገንዘብ እዩ ትወስደላ እዚ ኣብ ደገ ዝተቐመጠ ወርቂ ዝኾነ እዩ ዘለዎ ኤርትራ እቲ ሕቶ ዘሎ ግን እቲ ሓደ ካብቲ ኣብ ዘይተደልየ ድራማ ዘንብሮ ዘሎ ነቲ ህዝቢ ካብ ድራማ ንኸነውፅኦ እንታይ ዓይነት ስራሕ ንሰርሕ ኣለና እዩ ትሕቶ ካብ ድራማ ክወፅእ ዝተኮይኑ ሰብ ኮንስትራክቲቭ ኣብ ኤርትራ ዘሎ ሰብ ኣብ ድራማ ይነብርን እዩ ዘሎ ዋይ እቲ መንግስቲ ብዝፈጠሮ መንገዲ ናይ ድራማ ቦታ የብሉ ኣሚን ኣብቲ ሰራዊት ናይ ኢትዮጵያ እንተሪኻዮም ኩሉ ግዜ ኣብ ድራማ እዮም ዘለዎ ሰው ብጀካ እቲ ኩና እንተዘየለ ድራማ እዩ ህይወቶም ምክንያቱ ትስዕስዕ ገለመለ ኣብ ቲክቶክ ተውርድ ከመይ እቲ ህይወት ይርዮ ያነ ብዙሕ ቪድዮታት ናቶም ሓንሳብ እናሰኸሩ ገለመለ ይመፅእ ናቶም ፖሊሲስ ኣብ ኤርትራ ዘሎ ሰራዊት ምናልባት ኣመና ኣብ ስራሕ ተፀሚዱ ስለ ዘሎ ኣነ እውን ንእሽተይ ክፋል ስለ ዝርኦ ዝነበርኩ ንካልእ ድራማታት ግዜ የብሉን ኣብ ደገ ዘሎ መንእሰይ ካብዚ ዘሎ ድራማ ወፅዩ ኣብ ኤርትራ ኢንቮልቭድ ክኸውን እንተኮይኑ ኦፕን ዲ ኦፖርቹኒቲ እድላት ክፈተሉ ኩሉ ሰብ ክኸይድ ኣይኮነን ኣብ ድራማ ዝነብር ክህሉ ብሕጂ ካብ ካልኦት ሕብረተሰብ ስለ ዝኾነ ንሕና እውን ብዙሕ መንእሰይ ግን ትረስት ሚ ኤርትራዊ ኤርትራ ክትዓቢ ይደሊ እዩ ኣብ ደገ ዘሎ ድማ ይርድኦ እዩ ኩሉ ሰብ ንኤርትራ መስዋዕቲ ክገብረላ ይደሊ ግን ኣብ ኤሮፓ ይነብር ከም ዘለካ ክትርዳእሉ ክትክእል ኣለካ ልክዕ ምስቲ ኣብ ኤርትራ ዘሎ ከቲቱ ኣብ ግንባራት ዘሎ ከመይ ይኮን ሪያሊቲ ናቱ ነዚ ነገራት እዚ ብትክክል መንገዲ ክንርድኦ ንክእል ኣለና ማይ ሪያሊቲ ኢዝ ዳት ኣይ ሃቭ ብዙሕ ኦፖርቹኒቲ ኣለና ኣብዚ ኩሉ ዓይነት ኦፖርቹኒቲ ኣለኒ ካብዚ ኦፖርቹኒቲ ዘለኒ ግን ወላ እውን ካብኡ ዘይጥዕም ከሎ ኣብ ኤርትራ ገለ ነገር እንተገይረ ትርጉም እዩ ዝበኒ ንዓይ ረብሓ ኣይኮነን ዝበኒ ትርጉም ይበኒ ንዓይ እቲ ሚኒንግ ዝበካ ነገር ድማ ብዙሕ ክሰርሓሉ ኢኻ ትደሊ ብዙሕ ክትዋስኣሉ ኢኻ ትደሊ እምበር ሓደ ሰብ መብዛሕትኡ ሰብ ማለት እዩ ኣብ ኤርትራ ገዛ ስለ ዝገበረ ካብ ኤሮፓ ሓፊሉ ክኸይድ እዩ ኣይብልኒ እየ መብዛሕትኡ ሰብ ቅድሚ ሕጂ እውን ከምኡ ስለ ዝነበረ ገድዩ ጠቕሊሉ ክኸይድ ዝኽእል ኣሎ ኣነ በዛ ነብሰይ ዝነገረኩም ኤርትራ ኢንተርነት ናታ ምስ ናይ ስዊስ ተወዳደር ተኮይኑ ፅባሕ ከይደሉ ኾነ ምክንያቱ ኣብ ስዊስ ምህላወይ ንስራሕይ ኣገዳሲ ይኮነን ኣብዛ ዓዲ ኢንተርነት ስለ ዘሎ ጥራይ ዘሎ ኾነ ደደይ ስታርሊንክ ወይ ናይ ቻይና መፅዩ ባዕለይ ገዜ ኣብ ገዛ ኢንተርነት ከምዛ ናይ ሕጂ ኣብዛ ዘላትን ስፒድ እንድሕር ረኺበ ኣይ ኣም ጎን እንታይ ማለት እዩ ንዓይ ንረብሓይ እውን ኤርትራ ይምቻኣኒ ናይ ክንደይ ሰብ ኣለካ ከምዚ ከማይ ክኸይድ ዝኽእል ግን እቲ ኩነታት ስለዘይተገብረሉ ክኸይድ ዘይከኣለ ካልኦት ኣለዉ ስራሕካ ኣብ ኣሜሪካ ተኮይኑ ገለ መለ ንዓኻ ናተይ ስራሕ ግን ኣብ ስዊስ ምህላው ኣገዳስነት የብሉ ኢንተርነትን ልችን እንተለዎ ኮይኑ ልቹ ፀሓይ ስለ ዘሎ ኣይ ሃቭ ኖ ፕሮብለም ምክንያቱ ሶላር ብዘሎ ገዝየ ልቹ ክገብር ክእለ ዲ ኦንሊ ፕሮብለም ኢዝ ኦንሊ ታነ ዝፅበያ እቲ ስታርሊንክ ዝበሃል እዚ ካብ ሰማይ ዝመፅእ ኢንተርነት ኣምፅኦም
I don't care الشعب يوم كقبرون ورحي I can afford that معناته مسرعي سلتعاز نعو قبر غلي فمن ده رجع بيرتراخ نبرت غلي قا انتي ده مالتي we need to talk about opportunities بيرتراخ which we have plenty أجابنا عدلات كوي كونن كذا لنا سلازي إذا نقرأت زمن سيرتراك كزارب خلاله انتايس كقبرون نتي دجزلو سب نبيرتراخ أدف كم زبل أدف قبل كله ده ما عترب هاي زلت مكسير ما عترب حلو هذا سبني إيرتراك خيط كله جنزب كتفيو قال خ جبري سلازي إيرترا نزي عدل زي كانوا تيناي ورك دنان قال بلن ريا أكتيف لك الشرح له كتكلالو that day زي أمس جبرت يا إيرترا بقطبة لعلقت كي تخل زبل ابنت ناتيوان بس هذا ما مستي بس من سيات ساتفوس كان زري انتهي جبر له نكرنا السما معي مالسي حدا مالسي دحري تمليسين عخان زخونه قال لي ايد ليننيو نسمنا آسي زحلفنايو تمكرو حنيقو حزنا صنح تصابائي علماوي زوباو خنتات انتي منبرو نقولنا بحال زخدنا يقعزو سلا زخونه مغلاص ايد ليوني معنا منغسي إيرترا ابتزدليو درجه نخين حنبب زغبرنا خالق صميدو حزنا صنح نغراتي زتردادينا لنا أبزت مال استجابرنا بريسيدنت مدرون أبي قصو ينفت كم زلوا تردينا له نزي كل شيء نزات زارب الله زلخة ناكم من مبسحيو حدا نحنا كم بوليسي لعلو وركن لعلو المازن أبي إرترا سبي خبور دكتورين أي هزباو جنبر قدامنت سبي ذهب كم باتا هجراو دحنت كم وحسنت لمعت دكتورين نتناصرت امنت اب سب زقومي سبي وساني يدبل سب دما وساننا سب دماني ملو قالسنا سقابلو مزلو ناي مخته غعزونا وساننا سب ترغاغيسي سبي وساني that's why نحنا اوشتي هاغراوي السرارعه انت لاي مواقراوي السرارعه رابعي جنبار وانت باهيلنا اوشت زناي لمعتن مختن تواغيرنا زلنا أجدا سنة إرتراو زيغا أبقدام كم نتي علامات رأي كم زي تغمكا رأي ديكونا بعلو كبر زيغا سلزخونة سخونة إرتراوي غاب إرترازو ولد سب زيغا إرترايو إذا كلنا من تايد ما أبت دكتوريني سب وسانو سلزخونة سب سلزيغا دسكا كلنا زيغا تات إرترا أبقدام زلنا كم مغسلتا ويكم أكلن أمثال نايتي أبير ترازولو حزبي ناتو غيرنا هنا نرأس لذي أبزي أخلنا بحد لنا كم كالاي كم غوانا خمجلة أيريونيو بوليسي منغستي إرترا علامة منغستي إرترا فلسفنا حزباو جنباراب نايسب قدايب نايزيغا قداي مالتي كابزني نيو نحنا نحدا درمس زخونة هجراوي ناي هنسات بروجيكت ناي لمعاتنا يكون طبعا بروجيكت خندالو زلنا خوينو زمنتي صوصي حبريتا بروجرامات قالي ابزح حج مدرخ يبلين انا انتاي جن I feel the منفس ينبوبو له تدسمعوا نغرات يراين له ينبوبو له قرب تاي دسمعوا إرترا اب حدا نبلمعت اتوكلنا خنزارب كلنا اب هاجراو ناي هنصت سرح أتوكلنا خنزارب إنكلنا أبازيو درماساو زخونة هجراونا يهنسات بروجكت نساقاقر زلنا خويني سمعني أبحثير جزي تصبق انتايو عنتو انتاي الكان يركم نالوات إزي استراتيجيك ولدو قدلي كل مالتي أوشتي هجراو قالسن أبكالن زنبري أزي استراتيجيك ولدوي بتصبق أبي إرترا مسكول زجات أمنا ناي حبرت من سينا ناي كابهاجر ناي مومسا ناي كال بواننت أبهاجراو سمعت بأفلتو بخالة إرتراوي أبزخون يونيفرسيتي ناي عالم كيدو شاينا يخيت إميريت يخيت غريك يمسا أبكال توداديرو إكسل زجبرلو كنتات تفتيرلو حدا تمنفساوي كنتاتيو تناي أمرو قمناي state of mind إرتراوي حدا أزيو ابن خورنا عن هجراو هنساتيو
እዚ ተሃኒፁ ዘሎ ነገራት ብጣዕሚ እዚ ወለዶ ሕጂ ተፈጢሩ ዘሎ ለምክነ እዞም ቆልዑ ትሪእዎን ተለኹም እንግሊዝ ከዛረባ ከለዋ ብኤርትራ እዞም እንግሊዛውያን ዶ ካልእ ዶ ገለ ከዛርብዎን እንከለዉ ኣጠቃላላይ ኣብ ዝተፈላለየ ናይ መጎተ ኩነታት ናይ ዘተ ኩነታት ከኣትውን ከለዉ ሓደ ኣዝዩ ድልዱል ሕብረተሰብ ተፈጢሩ ኣሎ እዚ ንዓና ፅቡቅ እዩ ሓይሊ እዩ ስለዚ ኣነ ተቐዳመይቲ let's be focused ትመልእኽቲ ትመንፈስ ነንብቦ ነዘን ትብለን ዘለኻ ምናልባት ስታርሊንክ ገሌልካ ኣነ እኳ ሻባይት ሊንክ ገለ ዝበሃል ክትውርወርያ ሳተላይት ኮይኑ ይስማዓኒ ዘሎ ናትና ክህልወና እዩ ዝመፅእ ድሓን ሒደት እዋናት ከም ፕሮፌት ሲውሰዶ ስለዚ ንዕና ድልዋት ንኹን ፎከስ ንኹን እቲ መንሰይ ክመሃር ኣለዎ ሞያ ከጥሪ ኣለዎ ቀደም ተባሂሉ እዩ ስደት ወፂእካ ኣለካ ፀገም ኣይኮነን ኢሉ እዩ ወዲ ፈርቂ ባዕሉ ተመሃር ተዋሕደ $40,000 ኣዋህሊልካ ዓድኻ ዝጥንክፈካ ድማ የለን ዓድኻ ኢሉ ኩለን እተን ቦክስስ ቼክ ዝገበርዎም መሊኦም እዮም ስጅቲ ብወገን ዲያስፖራ ዘሎ there is no question ብወገን ኤርትራ ዘሎ እቲ ቦክስስ ናቱ ቼክ ገብር ዘለዎ ኣብዛ ኤርትራውን ኣብኡ በፅዩ ዘሎ ሶሪ ክልተ ተፍቂድኩም ላይ ኣብ መንጎ ኣትየኩም እምበር ተዲ ከይረሳዕክዋ ከለኹ እየ ደለ ሲራክ ከዓ ክትውስኸለ ኢኻ ምስ ምንታይ ከተሓዛ ዓንቲ ወይቲ ብሲምፕል ኣዘራርባ ጆርጆ ታይሉና ኣብዪ ኣሕመድ ዋላ ንዓይ ፅልእኒ ንዑ ጥራሕ ዓድኹም ይናውፍሩ መሓይሹ ገለ ማለት እያ ሕጂ I'm saying this in front of everyone ናይ ብሓቂኻ ካብ ልበይ ደኣምኖ ጥራሕ ደይኮነ ብኣካል ዝኸድክወይ ኣብ ኤርትራ እውን ንሳ እያ ዘላ ድሓን ዋላ ካልእ ቃላት ኣይንጥቀም ዋላ ንዓና ፅልኡና ዓድኹም ንዑ ዝብል እንዲ ዘሎ እሱ ደይኮነ እንተ ሓቂ وهم دايكون كنا هذا بسيح مسيح let me give you an example الفي of course لبو دهابو الفي بهم حلفش عوارح سمعيه كم زخ تقبر لك تسقد له مالك تسلي له مالك كلمه معات عجوجو دانيال كم زي تقبرني يردو كم سلو خونه دي واز ما سلو خونه ديم بزح تباهيل but here's the bottom line مخنياتو ابكندناي قالات نقول له like by plain language كنتكم لمنتهي سيراك سقال على مسلكا ኣብ ሓደ ኦኬዥን ሲ ሲራክ ምሳይ ስለ ዝነበረ ማለት እዩ እቶም መራሕትና ብዙሓት ነበሩ ወይ ማለት እዩ ሕጂ እኮ ፊልና ሻ እንዳሰተናሲ ኣብ ከሎ ከዓ ኣይ ቲንክ ተፈርመኒ ኢኻ ተተጋግር ሲራክ ስኻ ኢኻ ዳንኤልካ ካብዞም ኣብ ኮሪኹሞ ነበሩ እዩ ኢሉ ገለ ፋሊጥኒ ምስ ሓደ ሓደ ሕጂ ሰላም ገለ ክንበሃል ከለና ገለ ኣነ ካብኡ ከለኹ እዋ ሕጂስ መን ዶ ተኽብራ ገዲፍዎ ኢልኩም ኢለ እዮም ሕጂ anyway ብድሕሪኡ መቸም ዝቐፀለ ኦፊሻል ንዓይ ተባህለቲ ቱር ዝግበር ነይሩ እቲ ትብሎ ዘለና ንምምላስ ማለት እዩ ኣብ ምንታይ ትወፍር ዘሎ ኣብ ምንታይ ተዓቕሚ ዘሎ ኣብ ምንታይ ተስፋ ዘሎ ከድካ ርኣዩን ዳንኤል ኣርእይዎ ከም ድላይካ ሕተት ኣብ ክንዲ ናይ ፕሮፓጋንዳ መልክዕ ከምዚ ኢኹም ትብሉ ከምዚ እዮም ትበሃልካ ድላይካ ኢንፋክት ምእንቲ ክፈኽሰካ ሲ ነቶም تزارون تللي ولا صراحة ديوم ولا هجراو قال كله ديم بينهم في قبل كمان دللا كساب كنت تدفعين يورو دخلنا غينو أو ترمس جور خامس وزحت أبزم مرحتي راخد جميل حاجة دارجا ناي بريك ناي آيس كوين ناي سراك زرار بمالتي أو دانيال أبزم أخرجهم من نوركم قاله أو أي تخور الحجة أنت مخرج دا قريفنا عندنا قال شعوركم نجار كاتات مالتي شعو بزيادة سرعة زربا متى تخيل التمقوى مكوينس أولوني ناتو زربا مالتي حجي كحصر لكم نمشاتات هاي تخون دله مقوام حدا رخا خيت قدفو دفير خزار بخلي من استرات تخونو ناي زوبا ما حضر تخونو ناي حالف تهقدف تخونو جنرال تخونو اب كندي كاولو من هنا كيتقاوم ناخذ سبكم يمثلن الدصبه اي ثينك قال زنبع نغير الله اوف كورس ابرسنا سالنا يسال نيرو كاباي جميركا وزع عامتات كابتي درس دي كاف سيراك دي فلينا حدا نغير كون يري كابتن مش تعدل اللو دي فلينا كوي قن اب حدش معرف بصيحنا لنا حج خناتا تغير الله تبل كلا خاسي نتي بعين خاطريو زي حج دبلو دلو خاسي بعيني در اخور يكون بعينهم در اخم ونغير نخلاتنا مالتي نعو اب عيننا خلص كم زي اللي غيركا دزربكا اللومو حجي بزح نغراتن بزح عدلاتن بزح نغر كله خليو اب رسيو مو كم خونت خوينت بالشع مالتي سبك عدمت خوينو كمتي كنو مخادي انا وزن كي تقرب بهلان حج كمان كم ياسبال الله
مهم تخوين دا أبي دلت investment أبي دلت opportunity أبي دلت تصاوعيت أبي دلت check list أبي الله نعونا يعدخمنا investment conference قبر دبل النار قال كم دبها لي إلا النقر in fact نعاي كم ملأخت تعد الله كده حوات كاتر نفتقينه تسفاد الله هاجر كم دلاتكم نقرم اتخبر دلوا حساب دلوا كلد دلوا إزي يخبر دلوا conference يخبر دلوا investment board يخبر دلوا إزي يخبر دلوا دبل أنهم إذا أنه فرس إزي أيقونة قال لك دانيال كوم يبلنا نحن يلو منقستي ديو نخال وكيلو ولا ندب وكيلو كوم يبلنا كبلن دل نباي يحدث جن أنا يتبعي لكم أنا خم تجاره إذا حجي كمزي سلا تفاتخا سلا قال أدينا ذدي أبالك دفع كونكو قال كونكو اتخبر دلوا خنك أومز جبأنا خن العلوز جبأنا رستات أبوت له نعوخا كوفي الكاش هندسة تخا تزارر بلو وين دلنا حجي انت يقبل دلي facts on the ground سي أبيد كادلو ورق سي كم استيقظ صريمو ورقاو عدل لنا قد محمش عامتكم من يريبلني يدلو قد مع 10 عامتكم من يريبلني يدلو حجهم اللي هنا نبللنا أنا طرح ديكون كو بزحت كيدوم دقبروا وي روسي خمس تدد بلو كيدو سي كم زي privilege أكون أنس كم زي حدا فلي نجر ترخيبو قال تتركبت عدل تطقم الله خور خلي جن زقونا سب كرخ بزغ العدل درجع عينتي زخا أبوتو خم دلو I think أنا وحلكم ده أمبر سكين سيراك بس خلي جندل اللهم بحساس لنا برنا بزخونه سيراك نقرا من قد خات هايس كات من لسات غل حنت عتولاتني كل هات كون قلت من لسوايهم بوجن من سيرترا انتايك جبري قبريو تصبي تبهلنا لنا كنت بينا بوجن التهزبي انتايك جبر له وتبلنا عبنت كم حبرة السب مزراب كل جزء قليل انديو كم قلة سبات كنزارب لنا زوم سبات أبدأ جزلو أبزي كان اللي جشين 400 سبات يريولو بخما يكدالو يقولون نسبح نقو نزيز نعت وزلنا ويمكن أتوان دل زلنا مدرسي سبات بكما يكدالو ولو مدى عينت بالدلاوات 3 سنة بتاعت نفسه وكفسب بزمن قد تتداليها لنفسها خطاكم تغل لسدرها خطاكم تغل لحبرة السب خطاكم تغل لهاجر خطاكم تغل بخما يكدالو تنقل في الله شراك أب profession يكون أب business بزح تمكرو زلكا سك بزحات ناشتون سلزلو بخما يكدالو يقولوا تمن ساعات وين تزبع بتجزلو يا نالباش بزا ناي دانيال خجمبر حلفتي حزبه قنبار بنيرم حج بقلا ملكا لاليو الى زول كواس حيقوم ان فاكت ايس بريكر نيرا تعلان ما جمرت نيرا بزعبا مودة تحجبتي ناي وفرن جان خيد لنا إذا صمدون بلوز لنا كون عوي تي مدلاوات مخنياتو سي السلام كي هالوكو investment تتكبر بتاع مشكاري حجي بهم ملكع تاريخاون نتي خبابينا نتي زوبانا زلو السلام كم زخون تحرقيركا نتي ناي investment بحال حدا عابي زلا نقدميتيو يعني توي بزعواز ناي متقعدتات إيران إسرائيل كنزارب كلنا إنشرانس كهلو زخل صلوا تقيسنا نيرنا إنشرانس كخبر كله تي investment كمان كسر حيك إلينيو سلازي أبز حالة في حياة لعمتات تحت أرضي مودات بزح سرعة تسريحي أقول قلت مودات بزح تسريحي جورجوس بالنركز ناي إنترنت من الباش دخمز بلا حدا خبت دخمز بلا خفالات سيزرلو قدمي يقول إلكتريك is very important ناب investment تنا إلكتريك لومي أب زحاشة هونتات بزحلو من الباش الكلها ناب investment أقداسي حايل سبي بتزامات خرّا خلو أبيرترا حجي زحاشة زمع بلا زسلت أنا حايل سوالو حجي نتخاب دكز خي تباهله I think بزح كذي سوال in fact أنا انتهز بالنسوات مع السنان خيد أبزخوني هو إيرترا خيد كهت قبر تخيلها بفلاي مش إكسبورت تحاز نجارات متداخلين أنت زي اللي تا حجخ قبران خل نجار أنت عن توي اوكي سيراك ابا خلها ملسا ابزخونه سب غيرو كيدو كي تدلين عينا من بزحات يوم تعفو لي انت هاو دو اي ستارت ابزقره بحج كاب كندا حدث نير تراخيد
يدللو انتاي كقبر حشاني لون سلازي وريز مالت تسب كل سفلت كيرنا نوصدو ازي قات جايد لاين سدلت بل وريز ستيبس حدا سب كابزن دقه خير كاب دقه خيرو ابير تراين بس قبر تدليو ابيو ينبس قبر مالت لسي اندستالاك خاف دليو مريت مني كبو ابي يزركب نزيس بين يخات خدو سلازي تزبسي تري لوك قبراي كلني مخنياتو ابيزنس لو ابو خان داستالا انتونيرو جردين تنير كدستنجس كود بيزي ابوخا ولا حنت انت دينيرو ولا حنت انت ديت فلت كوين كان سخاونا بزي مسيخا بروفيشناتيخا نرس كوين كاري غاتسر زلغا الكتريشن كوين كاري غاتسر زلغا ولا يبر تسرح لغا جراوند انفورميشن يبل كان مثلا باستات ونركب هنا بركان اذا اي وانا انفست سبعه دي كالك قبر دلغو وير دو اي ستارت كابيك بقس بيني تجمر نزبلسي انتي كقبرو قولو تمبقس كما يمثل ኢንቨስትመንት ሕጊ ኣብ ኩሉ ዓለም ሕደ እዩ ሓደ እቲ ፍልጠት ክህልወካ ኣለዎ ንኣብነት እዛ ናይ ከብቲ ምፍራይ ዝበልካ ዓበ ፍልጠት እዩ ከምኡ ፍልጠት እንተለካ ሓደ ሱ ወሳኒ እዩ ካልኣይ እቲ ካፒታል ክህልወካ ክእል ኣሎ ኣብዛ ዘለናያ መድረክ ኣብ ኤርትራ እቲ ብናትካ ገንዘብካ ክሰርሕ ትኽእል ምክንያቱ እቲ ባንካታትና ጌና ኣብቲ ናይ ከለቅሕ ዝኽእል ደረጃታት ኣይበፅሐን ኣሎ ሳልሳይ ድሕሪ ብድሕሪኡ ዘድልየካ ምናልባሽ ናይ ከብቲ ምፍራይ እንተኮይኑ ኣብ ሚኒስትሪ ሕርሻ ክትከይድ ኣለካ you have to invest ጊዜን ገንዘብን ቅድሚ እቲ ኢንቨስትመንትካ ምግባርካ ኬትካ ክትዘራርብ ክትክእል ኣለካ ሽዑ ከምዚ ክገብር ደልየ ትብሎም I'm sure ብዙሕ ናይ ምትሕብባራት ክህሉ ክእል እዩ ብፍላይ ኣብዚ ሕጂ ዘለናዮ ብዓብዩ ግን ከምቲ ኣብ ቅንያት በዓል ናፅነት ፕሬዚደንት ዝበሎ እቲ ምቅራባት ተወዲኡ ሎ ዝመፅእ ዘሎ 6 ወርሒ ከዓ ከነብድ ኢና ኢሎም ኣለዉ ስለዚ ኩስዓይት ሰብ ክገብሮ ዘለዎ እንታይ እዩ ሓደ ኢንቨስትመንት ክትገብረሉ ትደሊ ኤርያ ተፅንዖ ኣብዚ ከለካ ክጅምሮ ትኽእልካ ካልኣይ እንተዳ በይንካ ዘይግበር ኮይኑ ምስኻ ተሓባቢሮም ክሰርሑ ዝኽእሉ ሰባት ተናዲ ሳልሳይ ተተኻኢሉ እቲ ዘድልየካ ገንዘብ ምክንያቱ መዓት ብድሆታት ስለዘሎ ገንዘብ ንምስታት ብዝተኻለ መጠን ኣሰጋጊርካ የፅንሕ ንኤርትራ ብዝተፈላለየ መገዲ ወሰዶ ትኽእልካ እዚታት ጌርካ ፀኒሕካ እቲ ሽዑ እቲ ባይታ ምስ ተበለ ክተብልካ ኣነ ብቐረባ ፍልጦ እየ እቲ ናይ ኢንቨስትመንት ኮድ ናይ ኤርትራ እቲ ናይ ላይሰንስ ሕግታት ናይ ኤርትራ እቲ ኩነታት መፂኡ ቆፂዎ እምበር ምችው እዩ ንኩሉ ነገራት ምችው እዩ ኣቑሑ ደሊ ትኾንካ ንኢንቨስትመንት እቲ ዝኽፈል ቀረፃት ዳርጋ ስማዊ እዩ 2% ከለቢል እዩ ስለዚ እቲ ባይታ ተነፂፉ ኣሎ እቲ ንኣሽቱ ዝተረፋ ኣለዋ ኢንተርነት ኣብ ዘለናዮ ዘመን it's very important ምስ ኢንቨስትመንት ብፍላይ ምስ ናይ ሰደት ክሰርሕ ተኾንካ it's very important እሱታት ገና ይተዋደደና ኣሎ ካልእ ዝዓበየ ድኻም ዘሎ እቲ ናይ ባንኪንግ ሲስተም እዩ ምክንያቱ እኩል ካፒታል ስለዘየለ ኣብኡ ቅድሚ ዝኾነ ይኹን ኢንቨስትመንት ምግባርካ እሱታት ብኸመይ ናይ ከብሎክ ክትክትል ኣለካ ስለዚ ብሓፂሩ እቲ ናተይ መደምድምታ ክበፅሕ ተኮይነ ዝፅምዶ ሓደ ኣፍ ደገ ናቱ እዩ ነቲ ፅባሕ ክመፅእ ዝኽእል ንግድን ወፍርን ብዘይ ሰላም ክህሉ ስለዘይክእል ንዕኡ እዩ ናህና ብልጫ ናህና ረብሓ ካብዚ ፅምዶ ብዓብዩ እሲ ድሕነት ኣይኮነን ድሕነት ናይ ሃገር ኣይኮነን ወይ ናይ ኣብይ እሶም ፅእ ዝኽእል ሓይልታት እሱታት ኣይኮነን ኣብኡ ከርክበና ኣይክእልን እዩ ክቐርበና ከማን ኣይክእልን እዩ እታ ናህና ቀንዲ ድሌት እንታይ ሰላምን ርግኣትን ኣብ ከምቲ ሃገርና ዘሎ ውሽጢ ሃገርና ዘሎ ኣብቲ ከባቢ ፈጢርካ ነቲ ወፍርን ንግድን ምኻድ እዩ ምክንያቱ ፅባሕ ኢንቨስት ዝገብር ሰብ እኮ ዕዳጋ እውን ከድልየ እዩ ኣብቲ ከባቢካ ዘሎ ዕዳጋ ንሕና ሓደ ካብቶም ዘዋሓድና ህዝቢ ኢና ሱዳን ካባና ዕርዮም በዝሑ ኢትዮጵያ ካባና ብ10 ዕፅፊ በዝሑ ስለዚ እሱታት እዩ እቲ ቀንዲ ኣገዳሲ ንምባል እዩ ይቐንደለይ دام تبو اوكي حجي ناي مودة حتويا بتدروس كجمر إرترا بحمشت عمت أبتبق درجة كتلون دحر دلينا يا حج كجبرو زلوهم تبلوم تايوم حجي إرترا كتجبرو زلوا 5 years from now إرترا بتبق درجة بتي حلاك نبل دحر غينا لومك كجبرو زلوهم 3 سنوات بتاعت نفس وقفكم 3 سنوات بتاعت دالو ምናልባት ዝደጋገም ክህሉ ይኽእል ግን
እንታይ ክግበር ይኽእል ኣባ ምናልባት ቴድሮስን ዳንኤልን ካውስካ ኣቢልኩም ሰባት ከ እንታይ ክገብርሎም ንነብሶም ንክዳለው ታሲራግ ዝመለሳ እንታይ ክገብርሎም ካ ምስ ኣተሓሕዘ ብረብልዋ ማለት እዩ ብጣዕሚ ፅቡቕቲ ፅቡቕ ዕላል ብሓፈሻ ፅቡቕቲ ሕቶ እያ ሓደ ምናልባት ከም ዜጋታት መጀመርያ እንታይ ክንገብር ኣለና እትብል ብዙሕ ስለ ዝተዛረብና ኣነ ሓንቲ መትከላዊት ሓረግ ኣላ ኣገዳሲት ኮይና ትስማዓኒ ምናልባት ከምዚ ማንትራ ኮይና ከይትስማዓና እንታይ እትብል ሓፋሽ ይንቃሕ ይወደብ ይተዓጠቕ ንሕና ዕጥቂ ብፍልጠትን ብዓቕምን ብብቕዓትን ኢና ንዛረብ ዘለና ንሕና ኣብ ደገ ማሕበረኮማትና ክነሕይል ክንክእል ኣለና ኣብ ካልእ ኣጋጣሚ እንሻላ ክንዛረበሉ ብዛዕባ ኣብ ኮሚኒቲ ኣብ ደገ ኣብ ዳያስፖራ ዘሎ ብድሆታት ማሕበራዊ ካልእ ብድሆታት ኣብ ስድራ ቤታትና ዘሎ ፀገማት ቪሳቪ ዘለና ዓበይቲ ፀጋታትን ዕድላትን ማለት እዩ ስለዚ ከምዚ ሕጂ እዋን ኣብዚ ንነብረሉ ዘለና መዋእል ምስ ብዙሕ ብድሆታት ኣብ ግዳም ኤርትራዊ ዓቕሚ ከም ሕጂ ኣይተዋህለለን ኣብ ሽወደን ዓመታዊ ክንደይ መንእሰያት ኣብ ዩኒቨርሲቲታት ሽወደን ኤንሮል ገብሩ ኣለዉ ኣዝዩ ዓብ ቁፅሪ ስጋብ 1000 ሰብ መንእሰይ ኣብ ዩኒቨርሲቲታት ሽወደን ኤርትራዊ መንእሰይ ኤንሮል ይገብር ኣሎ ይኣቱ ኣሎ ብኡ መንፅር ድማ ይምረቕ ኣሎ እዚ ዓቕሚ እዚ እዚ ፀጋ እዚ ኤርትራዊ ክንገብሮ ክንክእል ኣለና ብትውልዲ ብመቦቀል ኤርትራዊ ኮይኑ ብረብሓን ኣበርክቶን ነቲ ኮሚኒቲ ኣብ ዘሎ ከም ዘርብሕ ክኸውን ኣለዎ ኣብ ልምዓትን ህንፀትን ሃገር ድማ ከም ዝውዕል ክንገብሮ ኣለና እዚ ክነኽትቶ ክንክእል ኣለና ማለት እዩ ነዚ ንምግባር ድማኒ ውዳበና ብዓይነት ክነሕይሎ ክንክእል ኣለና ብንቕሓት ክነሕይሎ ክንክእል ኣለና ብሓፈሻዊ ከምኡ ንብል ኢና ቀፃሊ ማሕበረኮማትና ነዚ ስትራቴጂካሊ ርእየን ክሰርሓሉ ክኽእል ኣለወን ብዙሕ ተሰሪሑ እዩ እዚ ዘይበሃል ኣብ ደገ ዝሰርሕ ፀንሐ ወላ ሓንቲ ብዘይ ዝኾነ ሞሳ ከበርክታ ፀንሐ ኣዴታት ኣቦታትን ካልኦት እዚ ስለ ዘይበሃል እዚ ዓቕሚ እዚ ኤሊቬት ክንገብሮ ኣለና ብብቕዓት ብኳሊቲ ክነሕይሎ ክንክእል ኣለና እዚኣ እታ ሓንቲ ካልአይቲ ነፍሲ ወከፍ ዜጋ ንኣብነት ኣብያተ ፅሕፈታትና ኤምባሲታትና ናብኡ ዝኾነ ሃገራዊ መንፈስ ሃለኻ ድልየት ሃለኻ ሃገርካ ክትከይድ መወዳእታ ሲምፕሊ ምምሕዳራዊ ናይ ወረቐት ናይ ቆንስላዊ ጉዳያት ናይ ካልእ ክተሳልጦ ዘለካ ነገራት ኣሎ ቅረብ ረሓቕ ገዛኻ ኬትካ ነዚ ዓይነት ነገራት ክትምልሶ ኣለካ ቀሊል ናይ ወረቐት መንነት የብልካን ፍጠሮ ሕጂ ግበሮ እቱ ወዲቑሎ ሕድሶ ክልተ ኸሚቲ የብልካን ግበሮ ቀሊል ማለት እዩ በዚኣ ኻታ ትጅምር ማለት እዩ ሲምፕሊ እዚአን እንድሕር ጀሚርካ ሽዑኡ እቲ ጉዕዞ ክትከይዶ ምስ ጀመርካ ባዕሉ እቲ መንገዲ ክሕብረካ እዩ እቲ ካልእ እታ ዝበልካዮ ዓንቶ ጆርጆ ናይ ንኣብነት ከውፍር ደሊ ኣነ ከመይ ክኸይድ ኣለኒ ኣበይ ክኸይድ ዘለኒ ኣነ ክገርመካ ብሚኒስትሪታት ደረጃን ካልእን ዘሎ መፅናዕታዊ ወረቃቅትን ፅሑፋትን ዓመታዊ ፀብፃባትን እዚ ዘይበሃል ዓበይቲ ለምክ ነብሻ ባይት ናይ ሚኒስትሪ ሕርሻ ናይ ገለ ኒውስሌተር ዚያ ናይ ገለ ርኢ ነይረ ኣዝዩ ወላ ኣብ ኮሌጃትና ዝቐርብ ኣዝዩ ብዙሕ መፅናዕታዊ ፅሑፋት ኣሎ በቶም ተምሃሮ ነዚ ግን ኣክሰሰብል ኣይኮነን ዌብሳይትስ ድዩ ሻባይት ድዩ ካልእ ድዩ ኤምባሲታትና ናተን ናይ ሳይበር ህላወ ኣሕይለን ኣብኡ ክቐርብ ክኽእል ኣለዎ እዚ ስትራቴጂክ ስራሕ እዩ መታን ተሓበሬታ ክህሉ ኣለዎ መታን ንስኻ ክትመርፅ እዘን ትብለን ዘለኻሲ ኣገባብ ናይ ኢንቨስትመንት ከመይና ክንከይድ ዘለና ገለ ኤምባሲታትና ሕይል ዝበለ ዌብሳይትስ ክህልዎን ይኽእል እዩ ሓበሬታ ክህልዎን ብኣጠቓላሊ ፅቡቕ ሕጂ ናብ ዲጂታላይዜሽን ንሰግር ኣለና ብዙሕ ቆንስላዊ ጉዳያት ተደሊኹም ብከምዚ ተመዝገቡ ከምዚ ዝብል ነገራት ኣብ መስርሕ እዩ ዘሎ እዚ ክሕይል ክኽእል ኣለዎ መታን ኣክሰሰብል ክኸውን ሓበሬታ መታን ንስኻ ክትፈልጥ ካብ ርሑቕ ጀሚርካሲ እንታይ ከም ዘሎ ትፈልጥ እንታይ ብድሆታት ከም ዝፅበየካ ከማን ሕጂሲ ፅባሕ ከምዛ ትብላ ዘለኻ ኩሉ
تداليو تواديدو أي سن حكاني أكل نايت موجودات كتكون على لك بس إنه أمره جميركا بمنفس أبز تواددلنا مخدنا نيرنا سودا سقم يلنوكا جن مزي كله زحلفنا يو بدهوتات مزلنا عدلاتن بوتنشال ناي هاجرن نحنا أكل نايتي موجودات أبز توادد من ناس إسرائيل يكونس اتخوادد ندليون أكلوا خلنا خنصرحو خدليناي أبا خلقا تدرس تي أكلنا مودات كنبل كلنا مستوى دلكات كيت كلها كبوريو أكلنا مودات مخان قديت هذا يكونسي بالحيو سبح قرات كله كتقبر ده الشكا مستوى قرات مت لذي again كل زيوم نقرازياتهم كم حوس قديت هذا يكونسي attractive points زيوم أتوم مجمريا زخدو ريسك اللوام جن advantage كاللوام كل نجار أنت منقستون أكيد داس تراكز أو تخلالو نسبات ملما أنا اللي كان يلومي تعدل كود دوليو سبعة لي إيرترا مريت على الواحد تلو أتقالو تدلعي تاجريا ولا نزي جايز بلاكا لذي سقى نتنجرتي كم زي نسبة إيرترا بجا خون اللو جلاي كون اللومي نعان السقى نزي عدل تتقوم الليو سقى أنت دي تقيم قالو trust me عدل مستخفتك جبت عوامات يوم كاتياو على عدلاتهم كمتيهم investors متيهم كاتياو سلازي بوانو انت مخاد لما نقصير تراس لا تحلت رايدي كونه لنفسها ونربحها سلو زلو غيرنا كنشط لنا قتل هجي مغنياتو كم زكو زعما مسوات رايز كبر ولا حجي كابز قمر كابز زربا ايرترا وسي كاسي انس تشاينا خيده اندونيسيا خيده ابكال كوفري عند حريلكا ابتبايتا عدلن بدهوتاتنا له انت يا خبل دل زلخو ابايتا زلو كوننت مردا ناي قنقا باريار ناي باهل باريار ناي بزح نغرات اب حدش حبرتسب كيت كخسرح توفرك تحسب كلخ حجي انتايو كم قديتا تراي مالتي ديكونه كم مرداتا سب تواديدلو اندحر نو ابزيل بچاكا اتيوم انديوم كال سريحم زوصو حجي بزح غزي نعنا نخالق كبابن حبرتسباتن وي عدتات نصبيو اب عدنا كمو خونا لو وديومنا ديصنحو إلكا تصبيو نغرات الله لا كما بزخونه نجار كوفري حدش تمرت غمهاري حدش سراحك حزي اختبل كلخا جريس تايم الله ازيا فليتكاس كتاتوا اخذ كيلا لك سلازي اوشتي حمشت عامتات بزي زلو قمنا ناي هاجر انا درما سرح زلو خويني سمعني كمزات بلا زلخا كنقدادم كناتو راشنالي اصنعنا خنكيد فيزيبيليتي ستاديز يدليو أكل نايت موجودات يدبلا أنا تميل كان نزليل كات خدو نجارات أيقونن بوزح سفتينو حجة 5 دينار وجلز بنونو كوننت كترد على لك أبي نايس أن إحنا خدبلت على لك حجون كدو أنت خنا أنت يالو عدلات بدهوتاتنا بايتا مسارحيتات إنترنت إلكتريك سرقيا تقولنا تبلو نجارات حرشة خميدر أنت هالكاس سرقيا لوديو كم يجرو دخونا نجارات زلو أكلوا مخانوف أصنعكا كتأتو خدكيلا لك بعابيو دماني قدامنت ناي هاجر أبي ناي investment sectors هاجر استراتيجيكالو خوف كتوفر ديليكالو نعون ترديكا بربحا خمو علو زدلو غيني يسمعني أزيو تعم علاليو thank you دانك الله كل تناخفو تديات خون دلامو أبسلس خط غلان كم تفهلت مالتي هذا دقونا نجار كجمرت خوينو حدش نجار تأتو خلقها you know تي ناي how change لو تخمي كم دمت أصلا كل سبب فلت أشارت الله جمرت له نتم جمرت رسعقوا مالو نتم رسعقوا مالو ده حال مودات أخذت ودي تم دات ولا قايله سعسك الله خامي جمرت له نعمري أم دات ولا ده حر داس دم ولا ده حركة موداتها كتارة تورس أني حمافتاس كيد مسولو كم زي أخبله خلو موسيقى تودهم كارلو ده حان كنا فتخليت قايله أصلا دوركبو قرطة ما مينا مالو مالتي جي أبزد لنا يو ناي ده حان أبزد نزح مش تعمس بتمجمري أنا نرياد لنا مالتي أجيب زيك العالم نتهم أبتا تشارت إنوفيتورز يم دبها سب آيفون تايو خيبة لخلو رجاجي رم آيفون عنده ينزين تاي هو مع بقى نصرح مجمري الرجاجة they don't care they do it
ሕጂ ኣብዘን መፅእ ዓመታት ብዛዕባ ቁጠባ ብዛዕባ ገለ ንብል ኣለና ግን ኤርትራ ብዙሕ ደይ ፀጋታት ኣሎ ብዙሕ ነቲ ተሰርሓሉ ልዕሊ ክሰርሓሉ ዘለካ ነገር ኣሎ ግን ብዙሕ ዝጎደለ ነገር ኣሎ ሕጂ እቶም ንዓ ስራሕ ንዓ ሸቅል ንስኻ ምስ ጣዕምካልና ንሕና ክንገብር ከምኡ ይኮነን ንጥዕም ዘሎ ዋላ ትኸውን ቁርቢ እትው ኢልካ ፀኒሕካ እቶም ቀዳም ወዳእቱ እዮም ድዕወትሉ ኢልካ እሱን ኣቦቱ ኣሎ ግን እቲ ግደ ሓቂ እንታይ ድኾን ዘሎ ኣብዚ ንመፅእ 5 ዓመት መን እዩ ኣገዳሲ ለውጢ ከምፃልና ኣብ ድኾነ ማለት እዩ እቶም ዋላ ምሕምባስ ደይክእልዎ ከለዉ ጥቅር ኢሎም ድኣቱ እቶም ሽዑር ክበሉ መጀመርያ እዚኣ ክገብር ድሕሪኣ ከዓ ክሪኣ ኢሎም ኣወንታዊ ፖዚቲቪቲ ምስ ኤልያስ ኣማረ ንዛረብ ከለና ሓደ መዓልቲ ኤሪ ፖዚቲቪቲ ኢሉ ሓንቲ ኮይን ገይርዋ ኣሎ ስለዚ ንዕየ ክሬዲት ክቦ ኤቭሪ ታይም ኤሪ ፖዚቲቪቲ ኣወንታውነት ፖዚቲቭ ኣተሓሳስባ ኮይኑ ግን ምስ ኤርትራውነት ትተሓዝ ማለት እዩ ምስቲ ዝኩሉ ሃገራውነት ንብሎ ማለት እዩ ሕጂ እቶም ካልኦት ዋላ እቶም በታ ቻርት እቲኣሲ እቶም ኢኖቬተርስ ኩሉ ግዜ እቶም ቀዳሞት እቶም ሰጎምቲ እቶም ፈለምቲ 2 ካብ 3 ከሚት እዮም ኣብ ሓደ ሕብረተሰብ ብድሕሪኡ early adapters ወይ ከዓ ንዕኦም ርዮም ዝስዕቡ ኣለዉ ሓደ 15 ከሚት ገለ ብድሕሪኡ እቶም early majority ዝበሃሉ ሓደ 35 ከሚት ንዕኦም ርዮም ዳኣቱ ካልእ 35 ከሚት ሕጂ ነቶም ካልኦት ንግደፎም ክመፅእ እዩ ዝኾነ ነገር ድመወቕ ብጀመርቲ ሕጂ ኣብ እንታይ ድብል ኣለኹ ኣብ ድኾነ ኣተኩራና ሕጂ ናብቶም ፈለምቲ ይኹን ፈለምቲ ኣበይ ርኢኻ ዳንኤል ዝኩሉ ኢንቨስትመንት መዓት ኮመንት ክትሪኢኹም ሕጂ ከምዚ እዝን ከይተቐረበ እዚ ከይተቐረበ ኖ ኣነ ጥራሕ ዲደ ይፈልጦ ኩሉ ሰብ ፈልጦ ሕጂ ብዛዕባ ኣብቲ ናይ ቁረብ ምስ ቁጠባ ክነተሓዘተ ኮይና እሞ ኢንተርነት የለን እሞ ናይ ባንክታት ገንዘብ ምትሕልላፍን ገለን ፀገም ክኸውን ዲጂታል ባንኪን የለን ካልእ ነገር የለን ወይ ዝኩሉ ሳንክሽን ተተሓዘ ናይ ስዊፍት ተተሓዘ ገለ ኣሎ ሕጊ ንዑ ድጠቅም ነቲ ኢንቨስትመንት ዝኸውን ማለት እየ ኣገባቡ ኢንቨስትመንት ቦርድ ድዩ ዋላ ዲስፒት ገብር ከለካ ዲ ገለ ሃውሲን ናይ ሽግር ናይ ገዛ ናይ ቸሜንቶ ናይ ምስራሕ ናይ ኢንፍራስትራክቸር ናይ ትራንስፖርት ናይ ማኪና ናይ ገለ there you go ዘኪርያ ድሓን የተጋጎምቶም ቁፅርታት ከይጋገ ክበር ፀኒሐ ሕጂ እዚኦም ቶም 2.5% ከሚቲ 2% ከመፅያ እንደገና ንሶም እሶም እዮም ቀየርትና እሶም እዮም ደድሊና ዘለዉ እሶም እዮም ተወፈይትና ምውፋይካ ኣይኮነን እሶም እዮም ዕውታት ክኾኑ ግን ኣበይ ኣሎ ኢሉ ዝሓትት ኣይኮነን ኣውል ፊገር ኣውት ኢሉ ዝሓትት እዩ እዚ ኩሉ የለን ግን ጎ ፊገር ኣውት ፅቡቅ ዘሎ ከምዘየሎ ድፈልጥ መንግስቲ ክንብል ከለና ሚኒስትርታት ማለትና ኢና ዶኳትርና ማለትና ኢና መምሃራና ማለትና ኢና ባንከርስ ማለትና ኢና ምስኦም ከድካ መጀመርያ ትፈትሖ ነገራት ብዙሕ ክህሉ እዩ ፅቡቅ ዘሎ ኣብ ሓድሽ ምዕራፍ ቀዳምነት ኣብ ሴኪሪቲ ዝፀንሐ ሃገር ሕጂ ቀዳምነት ኣብ ምዕባለ ትኸደሉ መገድታት ክመፅእ ከሎ ኣገዳሲ ክኸውን ማለት እዩ ኤኒዌይ ከመልና እውን ንበፅሕ ኣለና ምስታ ፅምዶና ከይንርሳዕ ብሕፅር ዝበለ ፅምዶ ንመን ወሊዳ ንሰላም ትምፃልና ኣላ ሰላም እንታይ ክትወልድ እያ ናይ ምዕባለ ክንሓስብ ትገብረና እያ ምዕባለ እንታይ ክወልድ እዩ ስራሕ ክትፈጥር እዩ ስራሕ ገዳሲ ክትህብትም ገለ ይኮነን ስራሕ ክትፈጥር ኢኻ ማለት ኢምፓክት ክገብር እየ ትብል ፀኒሕካ ፅልዋ ክትገብር ፅልዋኻ ከላ ኣይኮነን ስራሕ እዩ ንምንታይ እዩ ስራሕ ድኾን ዘሎ ስራሕ እንተ ደኣ ከተስርሖም ተኽኢልካ ኤርትራውያን ንኣሽቱ ካብ ዓዶም ኣይወፅን እዮም ማለት እዩ ኣይስደዱን እዮም ማለት እዩ ኣብ ዓዶም ክወልዱ እዮም ማለት እዩ እቶም ድወልድዎም ካብ ኤርትራውያን እዮም ክወልዱ ማለት እዩ ሕጂ ተደይወሊዶም ከ ስደት ጠፍእ ኣሎ ማለት እዩ ሕጂ ሓደን ቀንድን ፀገምና ስራሕ ስለዘየለ ዕድላ ስለዘየለ ስደት ኣሎ ማለት እዩ ብዙሕ ምስ ጂኦፖለቲክስን ገለም ከነተሓዘ ንኽእል ኢና ግን ነዚኣ ትምፃእ ተኾንካ ሰላም ክትመፅእ ኣለዋ ዳስ ዋይ እዚ ናይ ፅምዶ ነገር ከምዚ ኮንቪኒየንስ ኣይኮነን እሳ ተደየላ እቲ ሰላም የለ እቲ ምዕባል የለ እቲ ስራሕ የለ ስራሕ ውትድርና ጥራሕ ይኸውን ሃገራዊ ኣገልግሎት ጥራሕ ይኸውን ማለት እዩ ነዚኣ ድሕጉዝና ኣወንታዊ ሓሳብ ዘለዎም ኤነርጂ ዘለዎም ክእለት ዘለዎም መዓት ኤርትራውያን ኣለዉ እዚ ኤሪትራ ኔክስት ንብሎ ዘለና ፕሮጀክት ምሳኻ እውን ንዛረበሉ ኣለና ካልእ ንገብሩ እውን ኣለና ኣብይ ኣለኹም ቶም ኢኖቬተርስ ንምባል እዩ ኣብኡ እውን ብዙሓት ተኣትዉ ኣለዉ ግን ኣነ ቀልጢፈ 5 ደቂቃ ትወስደለይና ካብቶም 2.5% ካብኣቶም ድዩ ዋላ ካብቶም ኣብይ ኣሎ ኢሉ ንሓትት ድዩ ወይ ከዓ መወዳእታ ክመፅእ እዩ ዝስዳሓን ከነርክበሉ ኢና ድበሃል ስለዚ ሓደ በለለይ ማለት እዩ ኢኖቬተርስ የድልዩና ካልኣይቲ እንታይ ተድልየና ኣላ ድሕሪ 5 ዓመት ክትብለኒ ከለካ ኣነ እንድዒ ናይ ሲራክ እምበር እናተይ ዕድሚ 5 ዓመት ክውስኽ እዩ ሕጂ
أبزا ساعات زي إرترا 35 عامت غير الله 4 عامت ياخد قبر مالتي شعو أبزا ساعات زي أب معلتنا صنت تولد قلعة كسب 35 تدا غيرو 700 حزب إرترا من أسيو 700 نتي دحر 5 عامت كا 800 حزب إرترا من أسو قوني 800 እቶም ልዕሊ 65 ኣብዛ ዓመት ኣብ ዘለናዮ 300 እዮም 500 እዮም ደሆኑ ናትና ከምኡ እዩ ናይ ኢትዮጵያ ከምኡ እዩ ናይ ሱዳን ከምኡ እዩ ናይ ኩለን ቀርና ኣብ ናይ ሳልሳይ ዓለም ዘለዋ ከምኡ እዩ ብሕልፊ ከዓ ናይ እዘን ሳብ ሰሃራን ኣፍሪቃ ንብለን ሃገራት ማለት እዩ ትሕቲ 18 ዕድሚኦም ሲ እዚኦም ሕጂ ኣብዛ ሚልዮንም እዚኣ ተወለዱ ማለት እዩ ዳርጋ ዩቱብ ካብኦም ዓቢ ገሊኦም ሕጂ እሶም 50 ናይ ኣፍሪቃ 50 ናይ ዞባና እዚ እንታይ ማለት እዩ በዓል ኣብይ ኣሕመድ ድርድኦም ንሕና ይርዳእና ዘሎ عصب دو قال له دخت بالكلخة نتي أبي أحمد ود 48 عامتي which means تحت أبي أحمد 800 هزوي تبي خب أبي أحمد الناس أبي أحمد كبزنات نقوى صلاة الحرع قرقري توليد 27 توليد حجي هيدا 53 يورو عناكو 50 غيركم انا 50 يكون يورو تاريخ تبي قال مله تودع معلتنا صنه تولد باي ذا واي ودع 10 عامات نبره معلتنا صنه ولا حنتي منقص هاي لما ذكر ولد يكون حج انتاي دلعله ذلخ مسلك ازي اب قمت انت تيخايو حدش ولدو حدش حيلي حدش تحساسبا دقيمكا دقاقيمكا تنقروا لك كمالتي محصارا عند الفتوى قال ده ابنت قال الله بعل واطاسي سمعكم ما تفلطوا خنيكم وحج كسقر مزيو جي مسقرس انو حدقا بذا وات اجر كتوات يخلا نزا وحش زك تبللك يا الوا رايلو واتو غيروات الا وحش كا قدش وادي تقتل ترى انت خوين دا تطو دي بزو حج الوا او انت مسلكه تات وات خلا تخيل هلا بدحري اخذ وات خلا تمصاله لازم يا تكيب جوين ما مسكر يلا حج انت يا قبل دلي ولدو لا تغيره اذن عنا دقدسنا نتد مص ولدو يقدسو مالت ايكون نحنا ناي فيسبوك جنريشن خون ناي تيك توك جنريشن الو ناي كاله تكنولوجي جنريشن الو ناي اي اي تكنولوجي خمصنا مالت حدش تحساس بحجي بوليتيكا ناديو ابتي از كله كم تحز نغبره ناراتيف ناي ايرترا كغير مخانو اب قمت متا مالت ازي خلت بللي تاسال سيتقاتو نتن كلت وانت تحزيا مالت زي ابز مصل 5 عام دفنتلي اذن اي قدلو ولدو أفت مودة معرفو إن بسحة إن تسجّر له دخلوا دل عمتاتي مالتي ما يقدروا ولا ده أجي روتا سخمان تركيبه ملو اليوم 8 خاطويم اليوم 8 تحمشن كونيام قال حجي إذا بسلام تفانيو نتبد ما تصدلو نزوار ساي ولده قد أبيلو أمين جامر هلي قال جن كوني مالتي فتينا صار ما تحمش عام سخوني صلاتنا زيا حمش عامت نبلا زلنا نحنا سنكلكلنا إيرترا خريق لا يملس بيدلو مخنيات نعم صبيدلو أبزياسي قال الله دي سياسي حزوام دلو ويبدحري تكادلو أي مثلا قال حجي نفتاو نسألان برها تتكون اللوا زي مسرح اللوا قال اللوا بالدباوي بتكالاو مقدخا كساقاقري حجي أبزا ساعتي أنا زي أخي الساقاقرا دخل أب ديجيتال كوينا أب دقذ لنا كويني ديكونا أب هزواقم بارد رحيم قال ودبا حزب إرترا أي فترن ولا تفتر دلي قال يبلنان ولا تدللي ولا ديدلي أجهز باقوم بار حلافنا تالو مالتي تدليهم قبورو ويلو نخالو قرفو اللي كونان ننبسو وديبو ودباتاتو حليو قبائتاتو جيرو كساقا قرنا خل قال اسرح يولون مالتي زعبا كما جيركات هبتم كما جيركا اسرح تفترون كان ايكونا كما جيركا هاجر تدحنيا مالتي حجي زين نمطقلال تي كقبر يدبل دم جيجو سبسيبون كل خبات انت لا تبقيسو تي إيرترا ولدو حلف يقصل يعبي حدش نجار متص الحمد لله دفلت ترا خوينو ابزا مسغارنا اتولا عمتات تراغيرنا اتخال اتخما غيرنا نحن معبل كما غيرنا نقله ديفيدندي زي انت لو اخا قال لي سوسي ولا حنت وصيت نايس راح كايش مالتي سو بتصبو دلو الريبوزيتيفيتي سؤال كان مهوتات يكون انا نايب حقي زي إيرتراسي انتري تقاقي ناس اب ايدا دلا ورقه بايات حل كونه نكتب لعلو دلو ماكل دلو تحت دلو كل سبدلي والله نزي ادي دلي صلاه رحي مالتي لذي اي ثينك بزياخ كون hopefully the best 5 years ابي افرخ وانا
So thank you. Yes. ሲራክ መዛዘመ ግባረላ ዳርጋ ነዊሕ ሒዘኩም ኣለኹ ብጣዕሚ ነዊሕ እዋን ሒዘኩም ኣለኹ ክንዛዝም ብዛዕባ እዚኣ ኣርእስቲ እዚኣ ኦኬ ኢንፋክት ሓፃሪ ክገብር እዚ ሕጂ ንዕልሎ ዘለና ሳብ 91 ድሕሪ ናፅነት ተመሳሳሊ ዘረባ ነይሩ ካብ ሽዑ ዝተምሃርኳ ሓንቲ ነገር ተላ እንታይ ሕጂ እውን ከምኣ ኮይና ትረኣየኒ እቲ ቀንዲ ወሳኒ ድልውነት ናይ ሰባት እዩ እዚ ወፃኢ ዘሎ ሰብሲ ዓደይ ካኣቱ እየ ክብል እንድሕር ክኢሉ እቲ ካልእ ፀገማት ኣይኮኑን ስለዚ ሰባት ነብሶም የዳልዉ ነብሶም ይቐርቡ እቲ ካልእ ኩሉ ድሓን እዩ ስለዚ እታ ቀንዲ ክብላ ደሊ ሰለስተ ዘይኮነ ሓንቲ ሰብ እቲ ውልቀ ሰብ ባዕሉ ወይ ስድራ ቤት ኮይኖም ንኽኸይድ እየ ኣብ ዓደይ ኣትየ ክሰርሕ እንተኢሎም ተተዳልዮም ካልእ ኩሉ ክምለስ እዩ ይቐኒየለይ Thank you everybody ናይ በሓቂ ኣገዳሲ ምኽሪ ከም ዝነበረ ቴድሮስ ውስኸሉ ኣሎ ዶ ወላ በቃ anyway ናነዊሕ ኮንቨርሴሽን ነይሩ ብዙሕ ኣርስታት ተንኪፍና ኢና ርግፀኛ እየ ንብዙሕ ሰብ ክምህር ዝኽእልን ከነቓሕ ዝኽእልን ከም ዝኾነ ካብ ልቢ እየ ዘመስግነኩም ኩሉ ኣብ ዙርያ ፅምዶ እዩ ነይሩ እቲ ፅምዶ ግን ኪኑ እቲ ካሽ ተራ ቃል ገለመለ ዝግበር ዘሎ ኪኑ ብኩሉ መንገዲ ክንሪኦ ኢና ፈቲና ትርጉም ናቱ ድማ ክሳዕ ክንደይ ከም ዝኾነ ኣብ ነፍሲ ወከፍ ክፋል ናይቲ ዘረባናትና እታ ፅምዶ ተኣቱ ነይራ ተሪኹማ ምክንያቱ ኩሉ እቲ ዝግበር ዘሎ ምስ ኩሉ ዘተሓሕዞ ነጥቢ ስለ ዘለዎ እቲ ፅምዶ ዝበሃል ኣብዚ እዋን እዚ ፅምዶ ኣድላይ ድያ የድላይን ኢልካ ምዝራብ እውን ኣይ ቲንክ ሓሊፉ እቲ ሞመንተም ንምሕላው ዳ እምበር ኣድላይነት ከም ዘለዎ ካብ መዓልቲ ናብ መዓልቲ ናብ ጉልሒ ዝኸይድ ዘሎ እቲ ሪስኪ ዝመፅእ ዘሎ ንሪኦ ኣለና እቲ በነፊትስ ካብኡ ዝመፅእ ዘሎ ድማ ንሪኦ ስለ ዘለና የቐኒየለይ ክብለኩም ይደሊ ንኩልኩም ኣነ ነዞም ኣጋየሸይ ድማ መፋነዊት ደርፊ ክደልየ ብዝቐረባ ምስ ረኸብኩ ከብል እየ ማለት እዩ እቶም ኣጋይሽ ግን የቐኒየለይ ካብ ልቢ ክብል ይደሊ Okay, let me find something for them. كهون كمان يكون واي اساس دلاتني مثلا أنا ندارو زرقو حد أنا يبل سيكت لخون أنا يبل أنا الكاخالو أنا يبل أنا الكاخالو ورصيكالو أنا يبل أنا غتالو أنا يبل أنا مول حامط أنا يبل أتحقول منو دوز بلا أتحقول متكالو أنا والده زي سكر حتوري بلهم ودي الرهانة أنا يبل أنا دلاي سناي أنا يا زيت بلانتا زي بحالي بدك أموش تنبحو تغناني أنا انت الكهتر تقام اللو مش لوسخة سنف كويلو أنا يبل بزن كمن بسا أنا انت الكه يبلون أبسا أنا يبل أنت حالدني أنا يبل كلنا أتكعب أنا يبل كلنا أتكعب أنا يبل أنت حالدني أنا يبل حالنتك يعبي أنا تلك يبلون أبسا أنا يبل وزن كمن بسا أنا تلك سيكون نتعنا زنق فتحي زقنعك خمقنا أنا يبل أنت الخصصنا ويتقد لي أنت قوي طفنا أنا تلك أيكون نتعنا زنق فتحي زقنعك خمقنا أنا يبل أنت الخصصنا أنت إريتراوي سبب مرهاوي يبلون أبس قوزن كمان لسا تفالين كان بخاب برد مفراسة سعر كايهم بخاب وشتين قدر
كعبي أنا بتحقق أنت حدا للبي كلنا كعبي يقولون أبسح واسل كمان بسح أنت إريتراوي سببا مرحاوي يقولون أبسح واسل كمان بسح أنا تلك سيكون متعنان زنق فتحي زقنعك خمقنان أنا يبل أنت نقصصنا ويتقدي أنت قويت فلان أنا تلك سيكون متعنان زنق فتحي زقنعك خمقنان أنا يبل أنت نقصصنا أنت إريتراوي سبب مرهاوي يبلون أبسا قوزهم كمان بسا مع سخوين وزا تفرين كان بخاب برد مفرازة سعير كايون بخاب وشتغل بدك حقنات كعبي أنا بتحقق أنت حدا للبي كلنا كعبي يقولون أبسا